ካድና ዘለኹም ኣሕዋት፣ ምሳና ሓቢርኩም ንኣምላኽ ክተምልኹ ኣብ ዘለኹም ቦታ ኮይንኩም ሓደ ክንጽሊ፣ ንእግዚኣብሔር ስሙ ክነዕብዮ። ኣምላኽ መስግን፣ እግዚኣብሔር እንደገና ናይ ሎማዓንቲ ስለ ዝገበረና፣ እስከ ስለ ምሕረቱ ስለ ረድኤቱ ሓደ ኮይና ንእግዚኣብሔር ክነመስግና ኢና። ቃል እግዚኣብሔር ክዛረብ ከሎ እንታይ ይብል? እቲ ዘኽብረንስ የመስግነኒ ኢሉ። ካልእ ጽሑፍ ድማ እቲ ንኽብረይ ደከምኩ ህዝበይ ምስጋናይ ከዘንቲ ይብለና። እና ሓቢርና ክነመስግን ኢና ኣምላኽ መስገን። ኣብ ዘለኹም ኮንኩም ኩሉ ነገር ኣተንሽንኩም ነገርኩም ኩሉ ሕጂ ወንዝፍ ኣቢልኩም እዛ ሰዓት እዚኣ ንእግዚኣብሔር ነምልኸላ ግዜ ክትከውን መታን ብሓደ ኮይና ንእግዚኣብሔር ክነመስግን ኢና ኣምላኽ መስገን። ድምፅና ይሰማዕ። እስከ ተመስገን ንበሎ ንጎይታ። ቃል እግዚኣብሔር ክዛረብ ከሎ፣ "እቲ ሓፍተ ቆቑራ ዘለኺ ተንስኢ፣ ድምፅኺ ኣስምዐኒ።" ኣምላኽ መስገን። እስከ ተመስገን ዝብል ድምፂ ኣብ ምስጋና ሓይሊ ኣሎ። ኣምላኽ መስገን። ከተጎረብርም ከለኻ ነገርካ ኢኻ ባዕልኻ እንደገና ትኣስሮ። ንኣምላኽ ተመስግን ከለኻ ግና ብምስጋና ዝፈርስ ነገር ኣሎ እሞ ጎይታ ተመስገን ክንብሎ ኢና። እስከ ክንባርኾ ኢና። ነመስግነካ ኣለና ንብሎ ኢና ኣምላኽ መስገን። ነዚ ኣብ ቆሎሴ እውን እንታይ ይብለና ቃል ኣምላኽ? ስለ ኩሉ ነገር ይብለና ኣመስግን። ብስም የሱስ እግዚኣብሔር ኣቦ ኣመስግንዎ። ስለ ፍርቁ ይበለን፣ ስለ ገሊኡ ገሊኡ ይበለን፣ ስለ ኩሉ ነገር ጎይታ ስለ ዝሃብካና ዕድል፣ ስለ ዝሃብካና ግዜ፣ ስለ ሰዓት እዚ ተመስገን ኮይና ብሓደ ኮይና ነመስግኖ። እንዲ ለሃራባ ሃለሮባ ግለሃራባ ናስ እንዲ ሊለሃራባ ነግላናሽ ኤሌ ለሃላቦስ። ተመስገን እግዚኣብሔር ቅዱስ። ሊናና ማከላ ሮሃባ ግለሃላ ሮባ ሃላ ሮባ ግላናስ እንዲ ለሃላ ሮሃ ነግሃናስ እንዲ ለሃላ ሮማስ። ሊናና ማከላ ሮባ ግላሃ ነግላሃናስ እንዲ ለሃ ሮባ ነግሃናሽ ኤላ ሮማና ማሲክ ሊለሃ ሮባ ነግላለቦስ። እንዲ ኔናና ማሴ መንፈስ ቅዱስ ንባርኸካ ኣለና፣ ንዕብየካ ኣለና፣ ንውድሰካ ኣለና። እግዚኣብሔር ቅዱስ ዘለኣለማዊ ኢኻ እግዚኣብሔር፣ ስልጡን ኢኻ እግዚኣብሔር ቅዱስ። ነገስታት ሸይም፣ ነገስታት ከዓ ተውርድ፣ ከምዚ ጌርካዮ ዝብለካ የለን። ሰዓታት ይሓልፍ፣ ሰዓታት ይካእ፣ ደቃይቕ ይሓልፍ፣ ደቃይቕ ድማ ይትካእ፣ ኣዋርሕ ይሓልፍ፣ ኣዋርሕ ድማ ይትካእ፣ ዓመታት ይሓልፍ። ንስኻ ግን ኣብ ዝፋንካ፣ ኣብ ዝፋንካ ኣለኻ። መንግስትኻ እውን ዘለኣለማዊት መንግስቲ እያ። ተመስገን በሎ ንእግዚኣብሔር፣ ኣመስግንዎ ንእግዚኣብሔር። ሊናና ማካላ ሮሃባ ግላብሮስ እንዴናና ሼ ሊናና ማሴ እንዴ ለሃ ሮባ ሃላ ሮባ ሃነግላናስ እንዴ ለሃ ሮባ ሃነግለለሎስ ማያ ካላ ሮባ ሃላ ሮባ ግላናስ እንዴ ላላ ሃነግላናሽ ኤ ለሃ ሮማና ማሴ። ሃሌሉያ። መንፈስ ቅዱስ ንባርኸካ ኣለና። ጎይታ የሱስ ንባርኸካ ኣለና። ኣቦ እግዚኣብሔር ቅዱስ ንባርኸካ ኣለና። እግዚኣብሔር ተመስገን። ኣቦናን ኣምላኽናን ተመስገን። ጎይታናን ተመስገን። ክብሪ ንበካ ኣለና። ኣመስግኖ ንእግዚኣብሔር። ስለ ኩሉ ነገር ኣመስግኖ። ደቂስና ብምትንሳእና ዓቢ ነገር እዩ ኣምላኽ መስገን። ተመስገን በሎ። ቃል እግዚኣብሔር ክዛረብ ከሎሲ፣ ናቡከደነጾር ወዱ ኣብ ዳንኤል ምዕራፍ 5 23 ዘሎ ሓሳብ ነቲ ናይ እግዚኣብሔር ኣቑሑት መጺኡ ክሰትየሉ ምስ ጀመረስ፣ ሽዑ ኢድ እግዚኣብሔር መጺኡ ክጽሕፍ ምስ ጀመረስ፣ እታ ጽሕፍቲ እንታይ እያ ትብል? ትርጉም ምስ ሃባስ እንታይ ኢሉ ዳንኤል ተርጊምሉ? ነቲ ንኹሉ መገድኻ ኣብ ኢዱ ዝሓዘን ንስንፋስካ ድማ ኣብ ኢዱ ዝሓዘንሲ ኣየኽበርካይን ኢሉ ኣምላኽ መስገን። ንሕና ግና ከነኽብሮ ኢና ኣምላኽ መስገን። እግዚኣብሔር ዓቢ ኢኻ፣ ቅዱስ ኢኻ፣ ዘለኣለማዊ ኢኻ፣ ከማኻ ዝበለ ኣምላኽ የለ። ስልጡን ኢኻ እግዚኣብሔር መስገን። ሓደ ግዜ ዳዊት ከምዚ ኢልዎ ንእግዚኣብሔር፣ ወእግዚኣብሔር ኢልዎ፣ ንስኻ ብሩኽ ኢኻ ኢልዎ ኣምላኽ መስገን። እስከ ባርኽዎ፣ ወእግዚኣብሔር ንስኻ ጻድቕ ኢኻ፣ ወእግዚኣብሔር ንስኻ ብሩኽ ኢኻ፣ ወእግዚኣብሔር ንስኻ ዓቢ ኢኻ። እግዚኣብሔር ስልጡን እዩ፣ ማንም ከ ኣይንዕቕን ይብለና ኣምላኽ መስገን። እግዚኣብሔር ዓቢ እዩ፣ ስልጡን እዩ፣ ዘለኣለማዊ እዩ። ኣመስግኖ ንእግዚኣብሔር። ሊናና ማካራ ሃባ ላሳክላ ሃናግላ ራባሽ ዲል ሃራባ ሃለረበ ሃነግሃናሽ። ተመስገን እግዚኣብሔር። እግዚኣብሔር ስልጡን ኢኻ፣ ዓቢ ኢኻ፣ ዘለኣለማዊ ኢኻ። ከመኻ ዝመስል ኣምላኽ የለ። ከመኻ ዝመስል ንጉስ የለ። ንስኻ ንጉስ ነገስታት፣ ኣምላኽ ኣማልኽቲ፣ ጎይታ ጎይቶት፣ በይንኻ ስልጡን፣ በይንኻ ዓቢ፣ በይንኻ ዘለኣለማዊ ቅዱስ ኣቦና ተመስገን። እግዚኣብሔር ካብ ነገስታት ንዓኻ ዝመስል የለን፣ ካብ ደቂ ሰባት ንዓኻ ዝመስል የለን፣ ካብ መላእኽቲ እውን እግዚኣብሔር ቅዱስ ንዓኻ ዝመስል የለን። ንስኻ ፈጣሪ ኢኻ፣ ንኩልና ካልእ ግና ኩሉ ፍጡር እዩ እግዚኣብሔር። ተመስገን። ነባርኸካ ኣለና፣ ነዕብየካ ኣለና። ምሕረትካ እናሓሰብና ነዕብየካ ኣለና። ስልጣንካ እናሓሰብና ነዕብየካ ኣለና። ክእለትካ እናሓሰብና ነዕብየካ ኣለና። ኣመስግኖ ንእግዚኣብሔር። ተመስገን በሎ። ቃል እግዚኣብሔር ክዛረብ ከሎ ትንፋስ ዘሎ ኩሉ ንእግዚኣብሔር የመስግኖ እዩ ዝብለና ኣምላኽ መስገን። ሌናና ማሴ እንዴ ለሃ ሮባ ሃላ ሮባ ና ማሴ ክሌ ለሃ ሮባ ሃላ ቦስ እንዴ ለሃ ሮባ ሃላ ሮማ ጋል ናሸ ክሌ ናና ሞሴ ሊና ማሴ ኬ ለሃ ሮባ ሃላ ራባስ ሌናና ሞሴ ላና ማክለር ሃንጋናስ፣ ሌላ ሃንጋናሽ፣ ኤሌና ሃንጋና ሞሴ፣ ሌኔና ናማሴ፣ ኤና ማካላ ሮሃናሞስ። ተመስገን መንፈስ ቅዱስ። የስ ሎርድ፣ ንባረኸካ ኣለና፣ ንዕብየካ ኣለና፣ ንውድሰካ ኣለና። የስ እግዚኣብሔር ቅዱስ፣ ዘለዓለማዊ ኣምላኽ፣ ንጉስ ነገስታት፣ ኣምላኽ ኣማልኽቲ፣ ዝመስለካ ዘየለ፣ ዓቢ ዝኾንካ እግዚኣብሔር፣ ስልጡን ዝኾንካ እግዚኣብሔር፣ ተመስገን። ንባርኸካ ኣለና፣ ስምካ ነዕብየልና። ወእግዚኣብሔር ንስኻ ብሩኽ ኢኻ። ወእግዚኣብሔር ንስኻ ዘለዓለማዊ ኢኻ። ወእግዚኣብሔር ንስኻ ዓቢ ኢኻ። ወእግዚኣብሔር ንስኻ ስልጡን ኢኻ። ወእግዚኣብሔር ንዓኻ ዝመስለካ የለን። Thank you Lord። ነመስግነካ ኣለና። ስምካ ነዕብዮ፣ ስምካ ንውድሶ። እግዚኣብሔር ቅዱስ፣ የስ፣ እቶም ምዉታት ኣይመስግኑኻን እዮም። ናብ ሲኦል ዝኸዱ እውን ኣይባርኹኻን። ንሕና ግና እወ፣ እቲ ህያው ከምዚ ሎሚ ዝገብሮ ዘሎ እግዚኣብሔር ነመስግነካ ኣለና። ህይወት ዘለዎ፣ ትንፋስ ዘለዎ እግዚኣብሔር ንዓኻ የመስግነካ እዩ። ኩሉ ትንፋስ ዘለዎ ንእግዚኣብሔር የመስግኖ ኢሉና ቃል ኣምላኽ። እስኪ ኣመስግኖ፣ እግዚኣብሔር ይመስገን። ድምፅኹም ይሰማዕ እግዚኣብሔር። ተመስገን በሎ። ራማና ሴኬ ሌላ ራባ ላብሮሃና ግልሃላ ለቦስ። ሊና ናማ ካለ ራሃ መግሃናሽ ኤ ሌላ ለቦስ። እንዴና ናሃ ናማሴ። ሌና ናሃ ላብሮሃ መግሃላ ለቦሴ። ሌና ናማሴ። ላና ማካ። ሌኒና ናሞሴ። ላና ማሴ። ሊና ማካ ሃላ ሩሃ ማሴ። ተመስገን። ክብሪ ንበካ ኣለና እግዚኣብሔር። ኣፍልጦ ንበካ ኣለና፣ ዕቤት ንበካ ኣለና፣ መጎስ ንበካ ኣለና እግዚኣብሔር። ምኽንያት ምንባርና ንስኻ ኢኻ። ሎማዓንቲ ክንንቀሳቐስ ዝገበርካና ንስኻ ኢኻ። ዝሓለኻና ንስኻ ኢኻ እግዚኣብሔር። ህይወትና ኣብ ኢድካ እዩ ዘሎ፣ ትንፋስና እውን ኣብ ኢድካ እዩ ዘላ። ንኹሉ መገድና እውን ዝሓዝካዮ ንስኻ ኢኻ እሞ እግዚኣብሔር፣ ክብሪ ንበካ ኣለና እግዚኣብሔር። ሊና ናሃና ቦሴ፣ ራማ ሴኬ ላባሃና ማያ፣ ሊና ናሞስ፣ ዲኒና ናሃናማ፣ ሌና ናሞ ራባ፣ ሌኒና ሃነጋሃና ማሴ፣ ሊላ ቦ ራማ ግልሃና ግልሃና ሞሴ፣ ሌና ናሞ ሼከ ኢላ ለሃቦስ። ሌላ ረሃባ ሌላ ረሃማ ግልሃላ ሌና ናማስ ኤላ ረሃ ንግሃናስ እንዴ ለንግሃናሽ ኤሌ ንግሃናሽ ኤሌ ንግሃለሎስ ሬሚና ናማሴ እንዴ ለሃማካ ሌና ናሞሴ። ተመስገን መንፈስ ቅዱስ፣ ተመስገን እግዚኣብሔር፣ ተመስገን ዘለዓለማዊ ኣምላኽ፣ ተመስገን ንጉስ ነገስታት፣ ተመስገን ጎይታ ጎይተት፣ ተመስገን ኣቦና። ስምካ ንባርኸልና፣ ስምካ ንዕብየልና። ሊና ሃና ማሃራ ንግሃለሎስ፣ ዲና ንግሃለሎስ፣ ሬና ናሞሴ፣ ሌላ ሃሉ ረሃባ ንግሃለሎስ፣ ራሃማ ግሃ ንግሃና ሼሄን ሃለሎስ። ሌና ናሃለ ብርሃ መግሃና ናሞሴ፣ ሌና ናሞሴ፣ ሌና ናሞሴ። ኣምላኽ መስገን። ካብ መጽሓፍ ቅዱስ ሓደ ቃል ከንብብ እሞ ኣብ ዳንኤል ምዕራፍ 5:22 ዘሎ እናተረዳእና ድማ ንእግዚኣብሔር ብኡ ከነመስግኖ ኢና። ዳንኤል ምዕራፍ 5:22። እቲ ንጉስ ምስ ዓበየ ወይ ድማ ንኣምላኽ ርእሱ ምስ ኣልዓለሉ ዝኾኑ ነገራት ዳንኤል ከምዚ ኢልዎ፣ ነቲ ጎይታ ሰማይ ምድሪ ንርእስኻ ኣልዓልካሉ፣ ነጥሑ ቤቱ ድማ ኣብ ቅድሚኻ ኣምጽኦ እሞ፣ ንስኻን መኳንንትኻን ኣንስትኻን ዕቁባትካን ወይኒ ሰቲኹምሉ። ነቶም ዘይርእዩን ዘይሰምዑን ዘይፈልጡን ኣማልኽቲ ብሩርን ወርቅን ኣስራዝን ሓጺንን ዕንጨይትን እምንን ወደስካ እምበር፣ ነቶም ዘይርእዩ፣ ዘይሰምዑ፣ ዘይፈልጡ ኣማልኽቲ ብሩርን ወርቅን ኣስራዝን ሓጺንን ዕንጨይትን እምንን ወደስካ እምበር፣ ነቲ ንስትንፋስካን ንኹሉ መገድኻን ኣብ ኢዱ ዝሓዘ ኣምላኽ ኣየኽበርካዮን። እዚ ንጉስ እንታይ እዩ ገይሩን? ንእግዚኣብሔር ከኽብሮ ዝግብኦ፣ ንኹሉ እስትንፋስን ንመገዱ ናብ ኢዱ ዝሓዘ ኣምላኽ ከኽብሮ ዝግብኦ ሲ፣ ነቶም ዘይጠቕሙ ብሩርን ዕንጨይትን ወርቅን፣ ነቶም ኣማልኽቲ ዝበሃሉ ጣኦታት ንዖም ክውድስ ጀሚሩ ማለት እዩ። ንሕና ግና እግዚኣብሔር ይመስገን፣ ነቲ ንጉስ ነገስታት፣ ኣምላኽ ኣማልኽቲ፣ ዘሎን ዝነበረን ህያው ዝኾነ፣ ኣለኹ ዝበለ እግዚኣብሔር ንዑ ኢና ንምልኽ። ኣምላኽ መስገን፣ ንዑ ኢና ከዓ ንውድስ። ጎይታ ነመስግነካ ኣለና፣ ነትረዳእና። ንስኻ ዓቢ ኢኻ፣ ንስኻ ዘለኣለማዊ ኢኻ፣ ንስኻ ቅዱስ ኢኻ። ኩሉ መገድና ኣብ ኢድካ ዝሓዝካ፣ እስትንፋስና ድማ ኣብ ኢድካ ዝሓዝካ ንስኻ ኢኻ እሞ ተመስገን ኮይና ንእግዚኣብሔር። እንዴ ልሃራ ባሃ ክልሃና ማስ ተመስገን ኣባ። ሌኔና ናክልሃሮሃ ንግሃናስ እንዴ ንግሃናሽ ኤ ንግሃለሎስ። ሌና ናምሃሮሃ ንግሃናሽ ኤ ንግሃናሽ ኤ ንግሃናሽ ኤ ንግሃለሎስ። ሬነ ንግሃልሃ ንግሃናስ እንዴ ንግሃናሽ ኤ ንግሃለሎስ። እንዴና ናማሴ ሌና ሃልሮሃ መግሃለ ባሃ ንግሃለሎስ። ሌና ናማሴ እንዴ ናሃና ማሴ። ንኹሉ መገድና ኣብ ኢድካ ዝሓዝካ ንስኻ ኢኻ እግዚኣብሔር። እስትንፋስና ድማ ኣብ ኢድካ ዝሓዝካ ንስኻ ኢኻ። ኣቦ ነመስግነካ ኣለና፣ ነዕብየካ ኣለና፣ ንውድሰካ ኣለና፣ ንባርኸካ ኣለና። ንጉስ ነገስታት፣ ኣምላኽ ኣማልኽቲ። ሊና ናማሴ እንዴ ልሃሮሃ ባግልሃላቦስ። ሌላ ሃብራሃ ባግልሃላ ብራሃ ባግሃና ግሃናሞስ። እንዴ ልሃብራሃ ባግልሃላ ብራማና ሸክል ሂልሃለሎስ። ሌና ነግሃናሞስ። እንዴ ልሃብራሃ መግሃለሎስ። ጎይታ ተመስገን። ኣቦ ተመስገን። ንጉስ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ዘላለማዊ ኢኻ እግዚኣብሔር፣ ንጉስ ኢኻ እግዚኣብሔር። ሌናና ሞሴ ነመስግነካ ኣለና፣ ንባርኸካ ኣለና። ሌናና ማሴ፣ ሌናና ማሴ፣ ለሃና ግልሃላ ብሩሃባ ግልሃላ ሃና ግልሃላ ለሎስ፣ ሌኔናና ሞሴ፣ ሎራማ ማካላሃና ማስ፣ እንዴ ለሂላ ሃላ ሃላ ግሃና ሞስ ሬሄና ሃላ ለሎስ፣ ሌናና ማካላሃ ረሃባ ግልሃና ሸሌና ሃላ ለሎስ፣ እንዴ ለሃ ረሃና ግሃና ሞሴ። ማማ ካላ ሬኔ ናና ሞሴ፣ እንዴ ለሄላ ረሃባ ሃላ ብርሃማ ግሃና ሞሴ፣ እንዴ ለሃላ ሃና ግሃና ሸሌ ሃና ሸሌ ለሃና ሞስ፣ ሬና ናማሴ ክል ሄላ ሃላ ለሎስ፣ ራማ ማሴ፣ እንዴ ለሃ ራማ ካላ ሃና ማስ፣ እንዴ ለሃ ረሃማ ግሃና ሸሌ ሃላ ለሎስ፣ ራማ ማሃላ ብርሃና ሃላ ለሎስ፣ እንዴ ኔና ናሞሴ፣ ሌና ናሞሴ፣ ለሃና ማሃላ ብርሃና ሃላ ለሎስ፣ ሌና ናማሴ፣ ሌና ሃና ሸሌ ሃላ ለሎስ፣ ማካላ ሬና ናሎስ። የስ፣ የስ ሎርድ፣ ተመስገን። ኣቦና ተመስገን። ንጉስ ነገስታት፣ ኣምላኽ ኣማልኽቲ፣ በይንኻ ስልጡን፣ በይንኻ ዓቢ፣ በይንኻ ዘለኣለማዊ፣ በይንኻ ሓያል፣ በይንኻ ድላይካ ትገብር፣ ነገስታት ትሸይም፣ ነገስታት ድማ ተውርድ፣ ኩሉ ብኢድካ ዝኾነ እግዚኣብሔር ተመስገን። ጎይታ ነመስግነካ ኣለና። ምእታውና ምውጻእና ናብ ኢድካ ዝኾነ፣ የስ፣ መገድና ኣብ ኢድካ ዝኾነ፣ ትንፋስና እውን ከይተረፈ ኢድካ ዝኾነ እግዚኣብሔር፣ የስ፣ ንስኻ ኢኻ ነንመዓልቲ ተንብረናን ተእትወናን ተውጸናን ዘለኻ እግዚኣብሔር። ተመስገን እግዚኣብሔር ቅዱስ፣ ነመስግነካ ኣለና፣ ንባርኸካ ኣለና እግዚኣብሔር፣ ስለ ኩሉ ምሕረትካ ተመስገን። ጎይታ ተመስገን፣ ነመስግነካ እግዚኣብሔር። የስ ሎርድ ተመስገን፣ ኣቦና ተመስገን፣ ክብሪ ንህበካ ኣለና። ኣሜን የሱስ፣ ተመስገን ወዲ ኣምላኽ፣ ተመስገን የሱስ፣ ተመስገን መንፈስ ቅዱስ፣ ክብሪ ንዓኻ ይኹን። ኣሜን። እግዚኣብሔር ስሙ ዝተባረኸ ይኹን። ሕጂ ድማ ካብ ቃል እግዚኣብሔር ከነንብብ እሞ ብኑማ ክንጽሊ ኢና። ኣብ መዝሙር ዳዊት 91 ቃል እግዚኣብሔር ክዛረብ ከሎ ከም ዝብለና፣ ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። ካብ መጻወድያ ሃዳናይ ካብቲ ዘጥፍእ ፌራ ከናግፈካ እዩ እሞ ብግልግልጊኡ ከጎልጉበካ፣ ኣብ ትሕቲ ኣኽናፉ ከኣ መጸግዒ ትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስንባደ ለይቲ፣ ካብቲ ብመዓልቲ ዝብሮ ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ ጸጋምካ እውን እልፊ ክወድቁ እዮም። ኣባኻ ግን ኣይክበጽሕን እዩ። ብዒንትኻ ጥራይ ክትጥምቶ፣ ረሲኣን ዝረኸቡ መስጣኦም ክትርኢ ኢኻ። ጎይታ ንስኻ መዕቆቢ ኢልካ ኢኻ እሞ፣ ንልዑል መጸግዒ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልወካ፣ መላእኽቱ ክእዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ፣ ኣብ ልዕሊ ኣእዳዎም ክጸሩኻ እዮም። ኣብ ልዕሊ ኣንበሳን ተመን ክትከይድ፣ ሽልን ኣንበሳን ከብድን ክትረግጽ ኢኻ። ኣጥቢቑ ስለ ዘፍቅረኒ ከናግፎ፣ ንስመይ ስለ ዘፍቅሮ ኸኣ ከልዕሎ እየ። ክጽውዓኒ ኣነ እውን ክምልሰሉ፣ ብጸበባ ምስ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ ምድሓነይ እውን ክርኢ እየ እናበለ ይዛረብ። ኣምላኽ ይመስገን። ኣብዚ ነገር እዚ እንታይ እየ ክንጽሊ ደልየ ዘለኹ? እስከ መለኮታዊ ሓለዋ ክኸውን ክንጽሊ ኢና። ኣምላኽ ይመስገን። ኣብ ኩሉ ምእታውና ምውጻእና ናይ እግዚኣብሔር ኢድ ክትቅድም፣ ዲቫይን ፕሮቴክሽን ክትከውን፣ ከምታ ሕያዊት ኢድ እግዚኣብሔር ኣብ በዓል ነህምያ ዝነበረት፣ ከምታ ሕያዊት ኢድ እግዚኣብሔር ኣብ በዓል እዝራ ዝነበረት እሞ ካብ ኩሎም ጽላእቶም ዝሓለዎ፣ ካብ ኩሉ ሕማም ዝሕልወና፣ ካብ ኩሉ ምእታውና ምውጻእና ዝርከብ ሲ እሞ ጎይታየ ምልክት ኣብ ህይወትና ይኹን፣ ምልክት ደሓን ኣብ ህይወትና ይኹን፣ ምልክት ሰላም ኣብ ህይወትና ይኹን፣ ዲቫይን ፕሮቴክሽን ይኹን ኣለና ክንጽሊ ኢና። ኣምላኽ ይመስገን። ኣብ ደቅና መለኮታዊ ሓለዋ ይኹን፣ ኣብ ሃገርና መለኮታዊ ሓለዋ ይኹን፣ ኣብ ህዝብና መለኮታዊ ሓለዋ ይኹን፣ ኣብ ደቅና መለኮታዊ ሓለዋ ይኹን፣ ኣብ ህይወትና መለኮታዊ ሓለዋ ይኹን። ምእታውና ምእታውና ትርከብ ንስኻ ኢኻ እሞ እግዚኣብሔር። ካብቲ ብቐትሪ ዝውርወር ፍላጻ፣ በይቲ ድማ ዘባድም ሕማም፣ ካብ ጸልማት፣ ካብ ምኽሪ እኩያት ሰባት፣ ካብ ምኽሪ ኣጋንንቲ፣ ካብ ምኽሪ ጠንቆልትን ትሕሉ ንስኻ ኢኻ እሞ እግዚኣብሔር። ከምቲ ንደቂ እስራኤል ክትሕልዎም ክትደሊ ከለኻ፣ ኣብ ልዳቶም ደም ዘቐመጥካ ግዜ፣ ደም ምስ ኣቐመጡ እሞ እግዚኣብሔር፣ እቲ መልኣኽ ሞት ይሕለፍ ዝሓደግካ ሎም መዓንቲ፣ ኣብ ህይወትና ማ እዚ ደም እዚ ንጽውዓልና ሎም መዓንቲ፣ መለኮታዊ ሓለዋ ይኹን፣ መለኮታዊ ሓለዋ ኣብ ህይወተይ ይኹን። ጸልዩ ቅዱሳን፣ መለኮታዊ ሓለዋ እንዳልኩም ጸልዩ፣ ዲቫይን ፕሮቴክሽን እንዳልኩም ጸልዩ። ዝሕልወካ እግዚኣብሔር እዩ። እግዚኣብሔር እዩ ዝሕሉ። ነገራት ስለ ዝመልአ፣ ኩነታት ስለ ዝሃለወካ ኣይኮነን ዝሕልወካ። ዝሕልወካ እግዚኣብሔር እዩ። እቲ ኣምላኽ ጥንቲ መንበሪኻ እዩ። እተን ዘለኣለማውያን ቀላጽል ድማ ኣብ ታሕቲ ኣለዋ። ንጸላኢ ካብ ቅድሜኻ ሰጓ፣ ኣጥፍእ ድማ በለ ይብለና ቃል እግዚኣብሔር። ወይሽሩን እቲ ንረድኤት ካብ ሰማያት ኣብ ደመናታት ተወጥሐ ኣምላኽ ዝመስሎ የለን። ሓላዊኻ እግዚኣብሔር እዩ። ቃል እግዚኣብሔር ክዛረብ ከሎ ከም ዝብል፣ ሓላዊኻ ድማ ኣይድቅስን ኣይተኻስን ይብለና እግዚኣብሔር። ዝሕልወና እግዚኣብሔር እዩ። ቃል እግዚኣብሔር ኣብ ሓደ ስፍራ ድማ ከምዚ ኢሉ ኣሎ፣ እግዚኣብሔር ንኸተማ ተዘይሓልይዋ ሓለውቲ ንኸንቱ ይሕልዉ ይብለና ቃል እግዚኣብሔር። እስኪ እግዚኣብሔር ንስኻ ኢኻ ትሕልወና እሞ ሓለዋኻ ኣብ ልዕልና ይብዛሕ እንዳልና ንጽሊ ኢና። ሊናሃና ማሴ መላእኽትኻ ኣብ ዙርያና ይለቐቑና፣ ናይ ሓለዋ መላእኽቲ ይለቐቑ። ቤትና መላእኽትኻ ይእተዉ፣ ኣብ ቤትና ኣብ ሃገርና መላእኽትኻ ይሕለፉ በሎ። ኣብ ደቅና መላእኽትኻ ዲቫይን ፕሮቴክሽን ይኹን እንዳልና ንጸሊ። መለኮታዊ ሓለዋ ይኹን እንዳልና ንጸሊ። ሊናሃማሴ ኬላሃራባባስ ሌናሃና ማሃራሃ ማግሃለ ለቦሴ። እግዚኣብሔር ንቤት ተዘይሃነጽዋስ ሃነጽቲ ንኸንቱ ይሃንጹ ብለና ቃል እግዚኣብሔር። እግዚኣብሔር ንቤት ተዘይሓልይዋ ድማ ሓለውቲ ንኸንቱ እንታይ ይገብሩ? ይሕልዉ። ስለዚ ዝሕሉ መን እዩ? እግዚኣብሔር እዩ። ወይሽሩን ኢልዎ። እቲ ንረድኤት ካብ ሰማያት ኣብ ደመናታት ተውጥሕ ኣምላኽ ዝመስሎ ኢለ። እቲ ኣምላኽ ጥንቲ እንታይ እዩ? መንበሪኻ ኢሉ። እተን ዘላለም ኣቃጽማ ኣብ ታሕቲ ኣለዋ ኢሉ። ንጸላኢ ካብ ቅድሜኻ ሰጎጎ ኢሉ ኣምላኽ መስገን። የስ ኣጥፍ ድማ በለ ብለና። እግዚኣብሔር ትሕለወና ንስኻ ኢኻ እሞ ኣብ ህይወትና መለኮታዊ ሓለዋ ይኾን። በዚ ሕማም ካይቀርበና፣ ኣብ ጉባኤና ካይቀርብ፣ ኣብ ደቅና ካይቀርብ፣ ኣብ ኣሕዋትና ካይቀርብ፣ ኣብ ቤተሰብና ካይቀርብ መለኮታዊ ሓለዋ ክኸውን እግዚኣብሔር። ካብ ክፉእ ዘበለ ትሕልወና ንስኻ ኢኻ እሞ ኣብ ጥቓና 1000 ኣብ የማና 1000 ክወድቅ ከሎ ንስኻ ግና ክትሕልወና እግዚኣብሔር። ሓላዊና ንስኻ ኢኻ እሞ እግዚኣብሔር። ሎሚ እውን ሓለዋ ካብ ህይወትና ይብዛሕ እናልኩም ጸሊ። ሊና ሃና መሃለ ረሃነ ሃለ ለለቦስ። ጸሊ ቅዱሳን፣ ዲቫይን ፕሮቴክሽን ይኹን በሎ። እንዴ ለሄለ ሃረ ሃበ ሃነ ሃነ ሃለ ለለቦስ። ሬ መሄነ ሃነ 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 መሃረ ሃነ ሃለ ለለቦስ። ሬና ሃረ ሃመ ሃለ ለሎ ሃነ ሃለ ለሎ ሃነ ሞሴ። ሌና ናማስ፣ እንዴና ናማስ፣ መለኮታዊ ሓለዋ ይኾን። እንዴ የስ፣ መለኮታዊ ሓለዋ ይኾን። ኣብ ህይወትና መለኮታዊ ሓለዋ ይኾን። ኣብ ስድራና መለኮታዊ ሓለዋ ይኾን። ኣብ ጉባኤና መለኮታዊ ሓለዋ ይኾን። ጸልማ ዘበለ ይተኣሰረ፣ ክፉእ ዘበለ ይተኣሰረ፣ ምኽሪ ሕማም ዘበለ ይወቓዕ። ናይ ሕማም መናፍስቲ ሎማዓንቲ ዝተኣስሩ ይኾኑ። ናይ ሓደጋ መናፍስቲ ሎማዓንቲ ዝተኣስሩ ይኾኑ። ናይ ጸልማት መናፍስቲ ዝተኣስሩ ይኾኑ ሎማዓንቲ። መለኮታዊ ሓለዋ ግና ይኾን። እግዚኣብሔር ምልክት ይቀመጥ ሎማዓንቲ። ኣብ ደቅና ምልክት ይኾን። ኣብ ጉባኤና ምልክት ይኾን። ሓይሊ ሕማም ይወቓዕ። ሓይሊ ጸልማት ይወቓዕ። ሓይሊ ጋንንቲ ይወቓዕ። ሎሚ መለኮታዊ ሓለዋ ይኾን። ምምላጥ ይኹን እግዚኣብሔር። ናይ ደምካ ምልክት ይኾነ። ናይ መንፈስካ ምልክት ይኾነ። እሳት እግዚኣብሔር ብቐትሪ ብዓንዲ ደበና ብለይቲ ብዓንዲ ሓዊ ይሕልዎም ነበረ ጽሑፍ እግዚኣብሔር ቅዱስ። ሌናሃና ማሃላ ረሃባ ሃላ ረሃማ ማሲ ኢንዲያና ማሲ። ኣብ ህይወተይ መለኮታዊ ሓለዋ፣ ኣብ ደቅና መለኮታዊ ሓለዋ፣ ኣብ ጉባኤና መለኮታዊ ሓለዋ፣ ኣብ ስድራና መለኮታዊ ሓለዋ እግዚኣብሔር፣ እግዚኣብሔር ሎማዓንቲ መለኮታዊ ሓለዋ ይኾነ። ዘጥፍእ ፌራ ኣይርከቦም፣ ደቅና ኣይርከቦም፣ ጉባኤና ኣይርከቦም፣ ህዝብና ኣይርከቦም። ዲቫይን ፕሮቴክሽን፣ ዲቫይን ፕሮቴክሽን፣ መለኮታዊ ሓለዋ። ሊሚና ናሞሴ ላማና ሃላሃና ሃላቦያ ኤይ ሃሉባ እንዴ ናህናይ ኣላቦ ኣላሃና ያላቦሴ ሊና ናሞሴ ከይላ ላሃባያ ሊናያ እንዲ ኣሌን ኣና ሃላ ብሮሃማ ሃላቦሴ ኣይካ ሃላ ብሮሃማሴ። ዝብርበር ጸልማ ዘበለ ሎማዓንቲ ይተኣሰር። ብቐትሪ ዝብርበር ሕማም ሎማዓንቲ ይተኣሰር። ሕማም ሒዙ ዝላኽ መናፍስቲ ይተኣሰሩ። ናይ ዓመፅ መናፍስቲ ይተኣሰሩ። ናይ ጥንቆላ መናፍስቲ ይተኣሰሩ። ሓይሊ ሞት ሎማዓንቲ ይተኣሰር። ጸልማ ዘበለ ይተኣሰር። ኣብ የማንካ 1000 ኢሉ ቃል ኣምላኽ፣ ኣብ ዙርያኻ ካብ 1000፣ ኣባኻ ግና ኣይክበጽሕን ይጽሕፍ እዩ። ሎሚ ኣጽዋር ዓመጻ ዝተሰብረ ይኾነ። ሎሚ ኣጽዋር ጠንቆል ዝተሰብረ ይኾነ። ጻድቃናት ኣእዳዎም ናብ ዓመጻ ምእንቲ ከይዝርግሑሲ፣ በትሪ ረሲኣን ኣብ ህይወቶም ኣይስልጥን ጽሕፍ እዩ እሞ፣ ሎሚ መለኮታዊ ሓለዋ ይኾን። መለኮታዊ ሓለዋ ይኾን። ሊናና ሃላቦ ሃና ማሴ ሊናና የልሃል ሃላቦስ እንዲልሃል ሃና ሃና ሞሴ እንዲልሃና ማስ ኤካላ ሃላቦሴ። ኣሜን። ኣምላኽ ይመስገን። እግዚኣብሔር ንደቂ እስራኤል ካብ እስራኤል ናብ ግብፂ ክእትዎም ክደሊ ከሎ ብቐትሪ ብዓንዲ ደበና ብለይቲ ብዓንዲ ሓዊ እንዳገበረ እዩ ዝሕሉ ነይሩ። ኣምላኽ ይመስገን። መዝሙር ዳዊት ድማ እንታይ ኢሉ? እስራኤል ይበል፣ እግዚኣብሔር ምሳና ተዘይነብር፣ ተዘይሕልወና ማለት እዩ፣ ተዘይከባኸበና። እዝራ ድማ ካብ ባቢሎን ናብ የሩሳሌም ክምለስ ከሎ ከምዚ ኢሉ፣ ንንጉስ እጅ እግዚኣብሔር ኣምላኸና ንዘልዮ ኩሎም ንጽቡቕ ስልጡን ክሩኽና ኣብ ልዕቶም ዝሓድጎ ኩሎም ዝኾኑ ኢልና ነበርና እሞ፣ ስለዚ ኣብ መገዲ ካብ ጽላእትና ከድሕኑና ጭፍራን ፈረሰኛታትን ምልማን ሓነኽኩ። ሓነኽኩ ኢሉ እዝራ። ብዛዕባ እዚ ኸኣ ጾምናን ኣብ ኣምላኽና ጸለይናን ንሱ ድማ ሰምዓና። ሽዑ ልክዕ ኣብ 31 ድማ እንታይ ኢሉ? ብቐዳማይቲ ወርሒ ብመበል 12 መዓልቲ ከኣ ናብ የሩሳሌም ክንከይድ ካብ ሩባ ኣሃዋ ተለዓልና። ኢድ ኣምላኽና ድማ ኣብ ልዕሌና ነበረት እሞ፣ ኣብ መገዲ ካብ ኢድ ጸላእትና ካብ ድቡቓትን ኣድሓነና። እዚ እንታይ ኢና ንብሎ? መለኮታዊ ሓለዋ። ካብ ሕማም ዝሕልወና እግዚኣብሔር እሱ እዩ። ካብ ዓመፅቲ፣ ካብ ከተርቲ፣ ካብ ምኽሪ ጸልማት፣ ካብ ምኽሪ ጠንቆልቲ፣ ካብ ምኽሪ ኣጋንንቲ፣ ካብ ሓይሊ ሞት፣ ካብ ሓይሊ ጋንንቲ፣ ካብ ዝቐዝፍ ነገር ዝሕልወና ንሱ እዩ። እግዚኣብሔር ይመስገን። ንኣምላኽና መለኮታዊ ሓለዋ ይኹንና ኣለና። ከነዝክሮ ኢና። እግዚኣብሔር ይመስገን። የስ፣ ሓላዊ ኣይድቅስን ኣይተኸስን ጽሑፍን እዩ። እቲ ንእስራኤል ዝሕሉ ኣምላኽ፣ እቲ ንሻም ዝሕሉ ኣምላኽ፣ እቲ ንኣብርሃም ዝሕሉ ኣምላኽ፣ እቲ ንዓይ ዝሕሉ ኣምላኽ፣ እቲ ንዓኹም ዝሕሉ ኣምላኽ ኣይድቅስን እዩ። እግዚኣብሔር ኣብ ህይወተይ መለኮታዊ ሓለዋ ይኹንና ኣለና። ጸሊ። ሪና ሃና ማሃላ ሃላ ሃና ሃላ ለቦስ እንዴ ኔና ሃና ሃና ማስ ኢላ ሃና ሃላ ለቦስ። መለኮታዊ ሓለዋ ይኹን። መለኮታዊ ሓለዋ ይኹን። መለኮታዊ ሓለዋ ይኹን። መለኮታዊ ሓለዋ ይኹን እግዚኣብሔር። ኣብ ደቅና መለኮታዊ ሓለዋ ይኹን። ደቅና ትሕሎም ንስኻ ኢኻ እሞ እግዚኣብሔር። ካብ ሲስተም እዚ ዓለም እዚኣ ክሕዞም ንስኻ ሓልዎ። እግዚኣብሔር የእምሮ መንፈስካ ይሓዞ። ምኽሮም ሓሳብካ ይሓዞ። ናትካ ነገር ይሓዞም እግዚኣብሔር። ደቅና እግዚኣብሔር ካብ ዕብዳን ካብ ክፉእ ነገር ይተሓለዉ። ካብ ሲስተም እዚ ዓለም እዚኣ ይተሓለዉ። ጉባኤና ካብ ሕማም ይተሓለዉ። ህዝቢ ኣምላኽ ካብ ሕማም ይተሓለዉ። ካብዚ ፌራ መጽእ ዘሎ ፌራ ይተሓለዉ። ካብ ኮሮና ይተሓለዉ እግዚኣብሔር። ሎሚ መለኮታዊ ሓለዋ ይኹን ኢልና ንጽሊ ኣለና። ኣብ መንሱ ዓለም ቀዲምናዮ። ናይ ጸልማት ምኽሪ ቀዲምናዮ። ምኽሪ ጠንቆልቲ ቀዲምናዮ። ጥንሲ ጸልማት ቀዲምናዮ። ሓይሊ ሕማም ቀዲምናዮ ሎማዓንቲ። ብኢየሱስ ስም ይወቃዕ። ይወቃዕ ሎማዓንቲ የሱስ። ቀዲመ ሎማዓንቲ ኣነ ካብ ጉባኤና እግዚኣብሔር ብሕማም ዝትንከፍ ሰብ ኣይሃሉ። መለኮታዊ ሓለዋ ይኹን። ዲቫይን ፕሮቴክሽን ይኹን ኣባየ። ሊና ናማሴ ኣሎራማ ያሃላ ራሃባባያ ኤንዲ ላባ ሉባሃናማ ያላ ሬሄና ላቦሴ ሊና ያሃባ ኤንዲሽ ኤኬቤ ሉባሃ እንዴ ሉባሃማሴ። መለኮታዊ ሓለዋ ይኹን። መለኮታዊ ሓለዋ ይኹን። መለኮታዊ ሓለዋ ይኹን። ኣብ ጉባኤና መለኮታዊ ሓለዋ ይኹን። ኣብ ስድራና መለኮታዊ ሓለዋ ይኹን። ሕጂ እግዚኣብሔር ቅዱስ ድምፀይ ሰምዑ ዘበሎ ኣብ ትሕቲ ድምፀይ ዘለዉ ሰባት መለኮታዊ ሓለዋ ይኹነሎም። ዲቫይን ፕሮቴክሽን ይኹነሎም። ካብ ሕማም ይተሓለዉ። ካብ ምኽሪ እኩያት ሰባት ይተሓለዉ። ካብ ምኽሪ ገዛእ ርእሶም ይተሓለዉ። ካብ ምኽሪ ዓመፅ ይተሓለዉ። ካብ ምኽሪ ሰይጣን ይተሓለዉ። ዲቫይን ፕሮቴክሽን ይኹን። መለኮታዊ ሓለዋ ይኹን። ጸልማት ዘበለ ደልዩ ይስኣኖም። ክፉእ መንትግ ዘበለ ደልዩ ይስኣኖም። ርሱን መንትግ ዘበለ ደልዩ ይስኣኖም። ናይ ጸልማት ምኽሪ፣ ናይ ዓመፅ መንፈስ፣ ናይ ጥንቆላ ኣሰራርሓ፣ ናይ ድግምቲ ሓይሊ፣ ሓይሊ ሕማም በኢየሱስ ስም ሎማዓንቲ ይሰበር። መለኮታዊ ሓለዋ ይኹን። ኣይሃቡባይ ሌናሃና ማሃላሃና ሃላቦሲ እምቢናና ማሃላሃና ሃለሎቦሲ ኤኪላቦ መለኮታዊ ሓለዋ ሊነሄነሃና ማሃላሩሃና ጋሃለሎ ኤካላሩሃና ጋሃለሎቦስ ኡራማ ሴኬላላቦሽ ኤነህና ላቦስ። ኣሜን። ኣምላኽና ህያው እዩ። ከም ቃል እግዚኣብሔር ይመስገን። ሓላዊና ኣይድቅስን ኣይትኻስን ኢኻ እሞ ተመስገን ብሎ ኢና። ዲቫይን ፕሮቴክሽን ኣብ ህይወትና ከም ዝኾነ እናኣመንና ኣምላኽ መስገን እናኣመንና ብቐትሪ በዓል ነበና ኣብ ዙርያና ናይ እግዚኣብሔር መላእኽቲ ከም ዘለዉ እናኣመንና ኣብ ዙርያና ናይ እግዚኣብሔር ሓዊ ከም ዘሎ እናኣመንና ኣብ ህይወትና ምልክት ደም የሱስ ከም ዘለና እናኣመንና ኣም ሰኪርና ላምፂልና ኣምላኽ መስገን። ጎይታ ሓላዊ ስለ ዝኾንካ ተመስገን። ስለ ዝሓለኻኒ ተመስገን። ስድራይ ስለ ዝሓለኻዮም ተመስገን። ሌማና ሴኬያባ ተመስገን። ኣምላኽ መስገን። መዘምራን ቅድሚ ናብ ዝምፆም ሓንቲ ርእሲ ጸሎት ኣላትና ክንጽሊ ኢና። ኣምላኽ መስገን። ስለ ሕማም ክንጽሊ ኢና። ሎሚ እውን ኣምላኽና ፈዋሲ። እቶም ዝሕመኩም ዝተፈላለየ ሕማም ዝስምዓኩም ኣብ ዘሎ ምዃንኩም ኣብቲ ኢድኩም ኩሊት ዝሕመኩም ሰባት ኢድኩም ኣብኡ ግበርዎ። ኣብ ፊል ኩሊት ማለት እዩ። ካልኦት ኣብቲ ዝሕመኩም ኣብኡ ግበሩ ክንጽሊ ኢና። ሎሚ እውን እግዚኣብሔር ኣምላኽና ፈዋሲ። ንእግዚኣብሔር ኣምላኽ ከፈዋሲ ኢኻ ዝበለ ኣምላኽ ሎሚ እውን ፈዋሲ። ፈውሲ ኸውን እዩ ኣምላኽ መስገን። ጎይታ ብሽም የሱስ ይጽሊ ኣለኹ። ፈውሲ ይኾን። ሕማም ዘበለ ሎማዓንቲ ንገንሖ ኣለና። ጸልማት ዘበለ ሎማዓንቲ ንሰጎ ኣለና። ብዝተፈላለየ መገዲ ኣብ ሕማም ዘለዉ፣ ኣብ ዓራት ዘለዉ፣ ደቂሶም ዘለዉ ሎማዓንቲ በኢየሱስ ምትንሳእ ይኾን። እግዚኣብሔር ቅዱስ ቃልካ ልኢኹ ፈወሶም ኢልካ ኢኻ እግዚኣብሔር። ሎማዓንቲ ናይ ፈውሲ ሓይሊ ይሕለፍ። ሓይሊ ሕማም ይሰበር። ሓይሊ ኩሊት ብሽም የሱስ ክርስቶስ ዝሓዘ ኩሊት ዝሓሙ ሰባት ሎማዓንቲ ፈውሲ ይኹነሎም። In the name of Jesus ፈውሲ ይኹነሎም። ካንሰር ይለዓል። ካንሰር ዳይ ነን ብሽም የሱስ ሎማዓንቲ። ሓይሊ ካንሰር ይለዓል። ሕማም ተለዓል ብሽም የሱስ። ሊላ ረሃብ ሃላና መሃላ ረሃብ ሃላ ለቦስ። ካንሰር ተለዓል በየሱስ። ጸልዩ ምሳይ ኮንኩም። እቶም ሓሚምኩም ደቂስኩም ዘለኹም ሎማዓንቲ ብእምነት ሓድሽ ነገር ግበሩ። ፈውሲ ይኹናልኩም ጸልዩ ኣምላኽ። እንዴ ኢላ ረሃብ ሃላ ረሃማማሲ። ተለዓል ብሽም የሱስ። ሕማም ተለዓል። ካንሰር ዳይ in the name of Jesus። ዳይ ካንሰር። ዳይ ካንሰር። ሕማም ተለዓል። ሕማም ካንሰር ተለዓል። ጸልማት ተለዓል። ሕማም ተለዓል። ተለዓል። ተለዓል ሕማም ብሽም የሱስ። ሕማም ርእሲ ተለዓል። ሕማም ቃንዛ ሕቖ ተለዓል። ሕማም እግሪ ተለዓል። ሕማም ኩሉ ተለዓል። ሕማም ሕቖ ተለዓል። በኢየሱስ ፈውሲ ይኹን። ሊና ናማሲ ሊና ና ሃላ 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 ቦሲ ኬላ ሃላ ሃላ ቦሲ። In the name of Jesus, I decree ፈውሲ ይኾን። ናይ ፈውሲ ኢድካ ትሕለፍ እግዚኣብሔር። በኢየሱስ ስም ሕማም ዘበለ ይለዓል። ኪዱ ሕሙማት ፈውሲ ኢልካ ኢኻ እግዚኣብሔር። ሎሚ ከም ህያው ተስፋ ቃልካ፣ እዚ ቃል እዚ ሓቂ ፈውሲ ይኾን። በጌታ በኢየሱስ ስም ፈውሲ ይኾን። ሕማም ዘበለ ይለዓል። ኩሊት ብሽም የሱስ ፈውሲ ይኾን። ኒው ብራንድ ኩሊት ይቶ። ሕማም ኩሊት ሎማዓንቲ ይለዓል። ካንሰር ሎማዓንቲ ተለዓል። ሕማም ዘበለ ተለዓል ሎማዓንቲ። In the name of Jesus ተለዓል ሕማም ብሽም የሱስ ተለዓል። በጌታ በኢየሱስ ስም ሕማም እዘካ ኣለኹ። በኢየሱስ ስም ሕማም ክዘካ ኣለኹ። ለቒካ ክትከይድ እዘካ ኣለኹ ሎማዓንቲ። In the name of Jesus, the name of name above every name. Let's go now. Go ሕማም ብሽም የሱስ ተለዓል። ሊላ ረሃብ ሃላ ሃና ሃላ ለቦሲ። እምቢና ና ሃላ ሃና ሃላ ለቦሲ። እንዴ ኢላ ሃላ ረሃብ ሃላ ቦሲ። ፈውሲ ይኾን። በጌታ በኢየሱስ ስም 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 ፈውሲ ይኾን። ፈውሲ ይኾን። ሊና ሃና ማሲ። ኣምላኽ መስገን። ኣምላኽና ሎሚ ፈዋሲ እዩ። ፈውሲ ክኸውን እዩ ኣምላኽ መስ። እና ዝኾነ ዝተሰማዓኩም ፈውሲ ክኾነኩም ኢልኩም ክትምስክሩ ትኽእሉ ኢኹም። ንእግዚኣብሔር ክብሪ። ያ። ክጽሊ ክጅምር ከለኹ ኣብ ክልተ ዝኾነ ይስምዓኒ ነይሩ። I feel relief። እንታይ እየ ከዓ ዝሓመምኩም ሰባት ኩሊት ኣምላኽ መስገን ፈውሲ ገይሩ ኣሎ። ጎይታ ነመስግነካ ኣለና። ስለ ምሕረትካ ተመስገን። ስለ ረድኤትካ፣ ስለ ኩሉ ሰናይካ ተመስገን። ክብሪ ንበካ እግዚኣብሔር። ናይ ዘሎም መዓልቲ ሰባት ዝገበርካና ንስኻ ኢኻ። ኣይ ብክእለትና ናይ ብሓይልና ደቂስና ምትንሳእና ካባኻ እዩ። ጎይታ ኩሉ ኣብ ኢድና ዘለውን ካባኻ እዩ። ናትና ንብ ነገር የለን። ስለ ምሕረትካ፣ ስለ ኩሉ ረድኤትካ ተመስገን። እግዚኣብሔር ቅዱስ፣ ሕጂ እውን ግዜና ሰዓታትና ንስኻ ሕለፎ። ኣምልኾና ንስኻ ሕለፎ። ኣብ ማእኸልና ናይ ኣምልኾ መንፈስ ይፍሰስ። እዞም ብመዝሙር ዘገልግሉና ኣሕዋት እግዚኣብሔር ቅዱስ ኣብ ከናፍሮም ቃልካ ቀምጥ፣ መንፈስካ ይግዛኣዮም። ጎይታ፣ ስለ ኩሉ ምሕረትካ፣ ስለ ረድኤትካ፣ ስለ ጸንሓና ግዜ፣ ስለ ዝህልውና ግዜ ክብሪ ንዓኻ ንበካ። ኩሉ ክብሪ ንዓኻ ይኹን ብስም የሱስ፣ ኣሜን። ኣምላኽ መስገን። ኣብ ዘለኹም ኮይንኩም ምሳና ቲም ኩኑ። ሕጂ ኸዓ ናብ መዝሙር ክንሓልፍ ኢና። መዘምራን ናብ ዝዕድሞም እየ። ከመይ ሓዲርኩም? ከመይ ቀኒኹም? Yes, praise the Lord. ሎማዓንቲ እውን ከነምልኾ ብመዝሙር ተላሊና ኣለና። Regardless of the fact that we're in different places physically, መንፈስ ኣምላኽ ሓደ እዩ ዝገብረና። ኣብ ኩሉ ነፍሲ ወከፍ ሰብ ኣብ ዘለዎ ቦታ፣ ምስ ሓዉ፣ ምስ ሓፍቱ ብክርስቶስ ዘሎ ኣብ ሓደ መንፈስ እዩ ዘሎ። ምን ሎማዓንቲ እውን ኣብ ሓደ መንፈስ ኮይና ከነምልኾን ከነመስግኖ ኢና። ሃሌሉያ። እቲ ዝግብኦ ኣምላኽ። እስኪ ሓንሳብ ኣፍና ከፊትና ከነመስግኖ ኢና ንእግዚኣብሔር። ተመስገን፣ ተመስገን። ምስጋና ይግብኦ እዩ ንእግዚኣብሔር ስለ ኩሉ ሰናይ ዝገበረልና። ሎሚ እውን ሓድሽ ምስጋና ከነቕርበሉ ኢና። ሎሚ እውን ሓድሽ ምስጋና ከነቕርበሉ ኢና። It can never be enough. It can never be enough. ካብ ቃል ኣምላኽ ከንብቤ ካብ መዝሙር ዳዊት 140 ጥቕሲ 1 ስጋብ 5 ብእንግሊሽ ከንብቦ እየ። ድሕሪኡ ብትግርኛ ከነንብቦ ኢና። እሺ፣ ከም ዝብለና፣ I waited patiently for the Lord, and he inclined to me and heard my cry. He also brought me up out of a horrible pit, out of the miry clay, and set my feet upon a rock, and established my steps. He has put a new song in my mouth, a new song. Yes. Praise to our God. Many will see it and fear and will trust in the Lord. Blessed is the man who makes the Lord his trust. Amen. And does not respect the proud, nor such as turn aside to lies. Many, O Lord my God, are your wonderful works which you have done, and your thoughts toward us cannot be recounted to you in order. If I would declare and speak of them, they are more than can be numbered. Amen. መዝሙር ዳዊት ምዕራፍ 40 ካብ ጥቕሲ 1 ክሳብ ክንደይ ክንበልኪ? 5። ክሳብ 5። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ። ካብ ጉድጓድ ጥፍኣት ከኣ ካብቲ ረግረግ ጸብሪ ኣውጽኣኒ። ኣእጋረይ ኣብ ከውሒ ኣቑሙ፣ ንስጉምተይ ኣጽንዖ። ሓድሽ መዝሙር ምስጋና ንኣምላኽና ኣብ ኣፈይ ኣንበረ። ብዙሓት እዚ ርእዮም ክፈርሁ፣ ናብ እግዚኣብሔር እውን ክውከሉ እዮም። እቲ ንእግዚኣብሔር እምንትኡ ዝገብሮ፣ ናብቶም ዕቡያትን ናብ ሓሶት ዘግልሱን ዘየብል ሰብ ብፁዕ እዩ። ጐይታይ ኣምላኸየ፣ ተኣምራትካን ንዓና ዝሓሰብካዮ ሓሳባትካን ብዙሕ እዩ። ንኣኻ ዝመስል ከቶ የልቦን። ክንነግረሉን ክንዛረበሉን እንተደሌኹስ፣ ምቑጻሩ ዘይከኣል ብዙሕ እዩ። ኣሜን። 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 እስከ እግዚኣብሔር ጸሎትና ንሰምዕ ከነመስግኖ ኢና። ወላ ነዊሕ እኳ እንተተጸበና፣ እግዚኣብሔር ግን ይምልስ እዩ። እግዚኣብሔር ግን ይርኢ እዩ። እስከ ሎማዓንቲ ንዘክር ካብ ክንደይ ሽግር እግዚኣብሔር ከም ዘሕለፈና። ብዙሕ ግዜ ኣብቲ ሞመንት ከለና፣ ኣብ ሽግር ከለና፣ ኣብ ዝኾነ ኣንኮምፎርታብል ዝኾነ ሲቹዌሽን ክንህሉ ከለና ብጣዕሚ ኢና ንእግዚኣብሔር ንደልዮ፣ ብጣዕሚ ኢና ንእግዚኣብሔር ንጽሊ፣ ብጣዕሚ ኢና ካብ እግዚኣብሔር ንምሕረት ንልምን። ሓንሳብ ምስ ሃበና ግን እግዚኣብሔር፣ ሓንሳብ ምስ ኣመስገናዮ፣ ብድሕሪኡ ግን ንርስዖ ኢና። ስለዚ ሎማዓንቲ ንነፍስና ከነዘክር ደሊ ኣለኹ። እግዚኣብሔር እውን ከምኡ እዩ ዝደሊ። ሓንሳብ ደይኮንና ከነመስግኖሲ ስለ ኩሉ ነገር ዝገበረልና እንዳዘከርናስ ናይ ምስጋና ህይወት ክህልወና ይግብኦ። ቃላት ምስጋና ኣብ ከናፍርና ኩሉ ግዜ ክህልዋ ከም ዘለዎ እዩ ኢንካሬጅ ዝገብረና ቃል ኣምላኽ። እስከ ሎሚ እውን ሓድሽ ምስጋና ክቐርበልካ ኢልና ክንዝምረሉ ኢና ንእግዚኣብሔር። ኩሉ እቲ ዝገበርካለይ ሰናይ ኣይርስዖን እየ፣ ኣይርስዖን እየ። እስከ ብኣፍና ኣይርስዖን እየ ንበል። እግዚኣብሔር እቲ ኩሉ ዝገበርካለይ ንዓይ ኣይርስዖን እየ። ካብ ሕማመይ ዝፈወስካኒ እግዚኣብሔር ኣቦ፣ ካብ ሽግረይ ዘውጻኻኒ እግዚኣብሔር ኣቦ፣ ንስኻ በይንኻ ሓያልን ብርቱዕን ስልጡን ንዓይ ዘስገርካኒ፣ ዝተሸከምካኒ፣ ዝሓለልካለይ ንዓይ እግዚኣብሔር። ምስጋና ንዓኻ ይግባኣካ እዩ። ሎሚ እውን እግዚኣብሔር እቲ ናይ ቀደም ዝገበርካዮ ነገር ቅድሚ ዓመታት ክኸውን ይኽእል እዩ። At the beginning of our life ክኸውን ይኽእል እዩ። ዋላ እታ ዝደሓናላ መዓልቲ ዘኪርናሲ ዓቢ ነገር ከም ዝኾነ ተረዲእናስ ከነመስግኖ ይግብኣና። እስከ ሎሚ we're going to reflect, we're going to think back. እግዚኣብሔር ኩሉ ሰናይ ዝገበረና እንዳዘከርና ኣይረሳዕክዎን ኣይርስዖን እየ ክንብሎ ኢና። ሎሚ እውን ሓድሽ ምስጋና ከቕርበልካ እየ። ሰናይ ትደሊ፣ ሰላመይ ትደሊ እግዚኣብሔር። ሃሌሉያ። እስከ ብሓቅን ብመንፈስን ኮይንና ነመስግኖ ንእግዚኣብሔር። ዋልታይን ጸግዐይን ዝኾንካ እግዚኣብሔር፣ ካባኻ ተፈልየ እሞ ናበይ ክኸይድ እየ? እቲ ቀደም ዝሓለፍኮ ነገር ንዓይ ሎማዓንቲ ምስክር ይኾነኒ፣ ሪማይንደር ይኾነኒ ብዛዕባ ናትካ እሙንነት እግዚኣብሔር ኣቦ። ትማልን ሎምን ጽባሕን ንስኻ ኩሉ ግዜ ንዘለኣለም እሙን ኢኻ፣ ንዘለኣለም ኣብ ቦታኻ ኣለኻ እግዚኣብሔር ኣቦ። ኣነ ሓንቲ ቃል ከይተዛረብኩ ልበይ ትፈልጥን ትርዳእን ኢኻ እሞኒ ኣዳሊኻለይ እውን ኣለኻ። መልሲ ኣዳሊኻለይ ኣለኻ። ሶሉሽን ኣዳሊኻለይ ኣለኻ። ሕጂ እውን ክትቅጽል ኢኻ እግዚኣብሔር ኣቦ። ሰናይ ነገር ክትገብር ክንጽበ ኢና እግዚኣብሔር ኣቦ። ባህርኻ ከምኡ ስለ ዝኾነ። ኣነስ ኣይርስዖን ኢልና ክንዘምር ኢና እስከ። ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ። ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ፣ ኣነስ ኣይርስዖን፣ ኣነስ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ኣነስ ኣይርስዖን እየ፣ ኣይርስዖን፣ ኣነስ ኣይርስዖን እየ፣ ኣይርስዖን፣ ኣይርስዖን እየ። ኣነስ ኣይርስዖን እየ። እቲ ፍቕርኻ ኣይርስዖን እየ፣ ዘፍቀርካኒ ኣይርስዖን እየ። እቲ ምሕረትካ ኣይርስዖን እየ፣ ዘልዓልካኒ ኣይርስዖን እየ። ሓጊርካኒ ኣይርስዖን እየ፣ ተሸኪምካኒ ኣይርስዖን እየ። እቲ ፍቕርኻ ኣይርስዖን እየ፣ ዘፍቀርካኒ ኣይርስዖን እየ። እቲ ምሕረትካ፣ ዘላለም ዝነብር ምሕረትካ፣ ዘልዓልካኒ ኣይርስዖን፣ ሓንጊርካኒ ኣይርስዖን፣ ተሸኪምካኒ ኣይርስዖን፣ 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 ኣይርስዖን። እግዚኣብሔር ምሕረትካ ንዘለኣለም እዩ። ከምቲ ትማሊ ሰናይ ዝገበርካ ሕጅን፣ ሕጂ እውን ሎሚ እውን ጽባሕ እውን ሰናይ ክትገብር እሙን ኢኻ። ጽቡቕ ክትገብር እሙን ኢኻ። ልምድኻ እዩ ንዓኻ እግዚኣብሔር ኣቦ። ዘይትልወጥ ኣምላኽ ኢኻ ንስኻ ሞኒ። ሎማዓንቲ እውን ንዝክር ኣለና። ኣይንርስዖን ኢና እቲ ኩሉ ሰናይ ዝገበርካልና ኣብ ህይወትና እግዚኣብሔር ኣቦ። From the time of our birth until this moment, oh God, you have kept us alive. You have kept us in peace. You have kept us in good health. ኣዒንትኻ እውን ንዘለኣለም ኣባና እያ እግዚኣብሔር። ሕጂ እውን ሎሚ እውን መሊኡ ኣሎ ውሽጠይ። እንደገና ገና እንደገና ኢልና ክንዝምር ኢና። ንኣምላኸይ ከቕርበሉ ሓድሽ ምስጋና፣ ነቲ ልዑል ከነቕርበሉ ኢና ሓድሽ ምስጋና። ግዜ ምስጋና እዩ ሎማዓንቲ። ኣሜን። ግዜ ምስጋና ክኾነልና እዩ ሎማዓንቲ። ካብ ኩሉ ሽግር ዘሕለፈና እግዚኣብሔር ምስጋና ይግብኦ እዩ እሞኒ፣ ሙሉእ ልብና ኮይንና ከነመስግኖ ኢና ሎማዓንቲ። ኩነታትና ከይሓሰብና፣ ዘለናዮ ነገራት ሕጂ ከይሓሰብና፣ እቲ ቀደም ዝገበረና ሕጂ፣ ብሕጂ እውን ክገብረና ዝደሊ ሰናይ ነገር ከነመስግኖ ኢና ንእግዚኣብሔር። ኣብ ዘለናዮ ጣቂት ኮይንና ከነምልኾ ኢና። ሎሚ እውን መሊኡ ኣሎ ውሽጠይ። ገና ኣምላኸይ ከቕርበሉ። ገና ሎሚ እውን፣ ሎሚ እውን መሊኡ ኣሎ ውሽጠይ። ገና ነቲ ልዑል ከቕርበሉ ሓድሽ ምስጋና። ገና ሎሚ እውን መሊኡ ኣሎ ውሽጠይ። እስከ ልቡ ዝመልአ ኣምላኸይ ከቕርበሉ እንታይ ሓድሽ ምስጋና ከነቕርበሉ እስከ። ሎሚ እውን እንደገና፣ እንደገና ነቲ ልዑል ከቕርበሉ ሓድሽ ምስጋና፣ ገና ሓድሽ ምስጋና። እስከ እግዚኣብሔር ሰናይ ከም ዝኾነ ኣብ ህይወቱ ዝዓመት ዝኣምን እውን ምሳና ይዘምር። ከም ዘይሓልፍ የለን ክረምተይ ሓሊፉ፣ መኣዝኡ ወፂኡ፣ ህይወተይ ዓሚሩ ኢልና ክንዝምር ኢና። ከም ዘይሓልፍ የለን ክረምተይ ሓሊፉ፣ ህይወተይ ዓምቢቡ፣ ናብ በረኽቲ ወፂኤ ድምፀይ ዘስምዓሉ ግዜ ምስጋና እዩ ተመስገን ዝብለሉ። ከም ዘይሓልፍ የለን ክረምተይ ሓሊፉ፣ መኣዝኡ ወፂኡ፣ ህይወተይ ዓምቢቡ፣ ናብ በረኽቲ ወፂኤ ድምፀይ ዘስምዓሉ ግዜ ምስጋና እዩ። ከም ዘይሓልፍ የለን። እስከ እቲ ክረምትና ዝሓለፈ እናዘከርና፣ መኣዝኡ ወፂኡ፣ ህይወተይ ዓምቢቡ፣ ናብ በረኽቲ ወፂኤ ድምፀይ። ኣለኹልካ ኢሉኒ ኢልና ክንዝምር ኢና። ኣለኹልካ ኢሉኒ ኣብ ሰዓቱ ዋድዩ፣ ክረምቲ መከራይ ምዝካሩ ጽሒዩ። የሱስ ሓሊፈዮ ድቕድቕ ጸልማት ለይቲ፣ ምስጋና የስምዖ ወጼ ኣብ በረኽቲ። ኣለኹልካ ኢሉኒ ኣብ ሰዓቱ ዋድዩ፣ ክረምቲ መከራይ ምዝካሩ ጽሒዩ። የሱስ ሓሊፈዮ ድቕድቕ ዝዓተይ። የለን፣ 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 የለን ዝነገሰ ኣብ ዘመነይ። የለን፣ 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 የለን ዝኸበረ ኣብ ህይወተይ። የለን፣ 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 የለን ዝነገሰ ኣብ ዘመነይ። እስከ ብጣቂት ከነምልኾ ኢና ብእልልታ። ኣብ ዘለናዮ ምስጋናና ነስምዖ ንእግዚኣብሔር። በቲ ዘፍቀርካኒ ኣጸቢቐ ካብ ኩሎም ሰዓርቲ በሊጸ። በቲ ዘፍቀርካኒ ኣጸቢቐ፣ ኣጸቢቐ፣ ኣጸቢቐ ካብ ኩሎም ሰዓርቲ በሊጸ እየ፣ በሊጸ እየ፣ በሊጸ እየ። የማነይቲ ኢድካ ስሒብካለይ፣ ተሳሒበ፣ ተሳሒበ፣ ኣብ በረኽቲ ቦታይ ደይበ እየ፣ ደይበ እየ፣ ደይበ እየ። በቲ ዘፍቀረኒ በሊጸ እየ፣ ኣጸቢቐ፣ ኣጸቢቐ፣ ካብ ኩሎም ሰዓርቲ በሊጸ እየ፣ በሊጸ እየ፣ በሊጸ እየ። የማነይቲ ኢድካ ተሳሒበ፣ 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 ኣብ በረኽቲ ቦታይ ደይበ እየ፣ ደይበ እየ፣ ደይበ እየ፣ ደይበ እየ፣ ኣነስ ደይበ እየ፣ ኣብ በረኽቲ ቦታይ ደይበ እየ፣ ደይበ እየ፣ ኣነስ ደይበ እየ፣ ኣብ በረኽቲ ቦታይ ደይበ እየ። የለን ኣብ ህይወተይ ዝኸበረ ብዘይካኻ፣ የለን ኣብ ህይወተይ ዝነገሰ። እስከ የለን ኣብ ህይወተይ። ዝነገሰ ብዘይካኻ። የለን፣ የለን፣ የለን ኣብ ህይወተይ። የለን፣ የለን ኣብ ህይወተይ። የለን፣ የለን፣ የለን ኣብ ህይወተይ። የለን ዝነገሰ፣ የለን፣ የለን ዝነገሰ ኣብ ህይወተይ። ስምካ ቀዳሚ እዩ መሰወሪ፣ ድሕነትን መዕቆቢ ዝኾነና እግዚኣብሔር ምስጋናና ነቕርበሉ ሎማዓንቲ። ስምካ ቀዳሚ እዩ መሰወሪ፣ መሰወሪ፣ መሰወሪ። ቀጺርካኒ ብለይቲ ብቐትሪ፣ ብቐትሪ፣ ብቐትሪ። ከም ሓያል ከም ጅግና ምሳይ ኢኻ፣ ምሳይ ኢኻ፣ ምሳይ ኢኻ። ኣዝዩ ዘቐስን እዩ ሓለዋኻ፣ ሓለዋኻ፣ ሓለዋኻ። ስምካ ቀዳመይ መሰወሪ፣ መሰወሪ፣ መሰወሪ። ቀጺርካኒ ኢኻ ብለይቲ ብቐትሪ፣ ብቐትሪ፣ ብቐትሪ። ከም ሓያል ከም ጅግና ምሳይ ኢኻ፣ ምሳይ ኢኻ፣ ምሳይ ኢኻ። ኣዝዩ ዘቐስን እዩ ሓለዋኻ፣ ሓለዋኻ፣ ሓለዋኻ። ተሰዊረ የሱስ ኣብ ቅድሜኻ፣ ተሰዊረ ኣነስ ኣብ ቀጽርኻ፣ ተሰዊረ የሱስ ኣብ ቀጽርኻ፣ ተሰዊረ ኣነስ ኣብ ቀጽርኻ። የለን ኣብ ህይወተይ ዝኸበረ ብዘይካኻ፣ የለን ኣብ ህይወተይ ዝነገሰ ብዘይካኻ፣ የለን ዝኸበረ ብዘይካኻ፣ የለን ኣብ ህይወተይ ዝነገሰ። እስከ ነዕብየና ንእግዚኣብሔር ሎማዓንቲ። የለን ዝኸበረ ብዘይካኻ፣ የለን። እግዚኣብሔር ኣይትምርመርን ኢኻ ንበሎ። እግዚኣብሔር ንስኻ ኣይትምርመርን ኢኻ። ሓደ እኳ ከምዚ እዩ፣ ከምዚ ኣይኮነን ኢሉ ክፈልጠካ ኣይክእልን። That's right. የስ፣ ኣሰርካ ኣከያይዳኻ ዘይፍለጥ እግዚኣብሔር። ካብ ኩሉ ትዓቢ እግዚኣብሔር ኣቦ፣ ካብቲ ንሕና ንሓስቦ ንፈልጦ ልዕል ዝበልካ፣ ሕልፍ ዝበልካ ኢኻ። ኣዚኻ ሕልፍ ዝበልካ እግዚኣብሔር። Yes, Lord. Where we do not know, you know. Where we do not know, you know. Where we are not able, you are able, እግዚኣብሔር። ኣብ ድኻምና ንስኻ ሓይልና ኢኻ እግዚኣብሔር ኣቦ። Paul said, "I will rejoice in my weakness," because in your weakness is when you see the strength of God, is when you see the power of God. እግዚኣብሔር ኣብ ልዕሌና ሓያል እዩ ሎማዓንቲ እውን። ዝምርመር ኣይኮነን። በዚ ኺድ ኣይትኺድ ዝበሃል ኣይኮነን። ግበር ኣይትግበር፣ ስራሕ ኣይትስራሕ ዝበሃል ኣይኮነን። That's what I'm talking about. እስከ ሕጂ እውን መንፈስና ህድእ ኢልና ከነስተንትን ኢና። ኩሉ ዝምርምር እግዚኣብሔር፣ ኩሉ ዝፈልጥ እግዚኣብሔር። No one to direct him, no one to guide him. ኩሉን ብኹሉን ዓቢ ዝኾነ፣ ፈላጢ ዝኾነ፣ ገላጺ ውሽጢ ዝኾነ። ሓንሳብ ሓንሳብ we ourselves don't understand our hearts, the ways of man. እግዚኣብሔር ግን ኣጸቢቑ እዩ ዝፈልጥ። ኣጸቢቑ ስለ ዝፈልጥ እዩ እውን የሱስ ክርስቶስ ኣብ ክንዳና ክመውት ሰዲዱ። Because he knows we are helpless without him. That's right. እስከ ሕጂ እውን we are going to acknowledge his power, his strength, his sovereignty and his authority in our lives. Yes, praise the Lord. ምስ ኪቦርድ ኮይና ኣይትምርመርን ኢልና ክንዝምር ኢና። Yes, Lord, ኣይትምርመርን ኢኻ ንስኻ። ኣይትምርመርን፣ ኩሉ ግን ትምርመር። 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 ኩሉ ግን ትምርመር። ኣይትምርመርን፣ ኩሉ ግን ትምርመር። ኣይትምርመርን፣ ኩሉ ግን ትምርመር። ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። ኩሉ፣ ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። እስከ ብሽብሸባ። ስራሕካ ዘይምርመር ኣሰራርሓኻ። ስራሕካ ዘይምርመር ኣሰራርሓኻ፣ ንኹሉ ትምርምር ብሓደ ኣይትምርመርን ኢኻ። ምስትውዓልካ ሰፊሕ ወሰን ደረት ዘይብሉ፣ ኣእምሮኻ ስልጡን ደገፍ ኣየድልዮን እዩ። ስራሕካ ዘይምርመር ኣሰራርሓኻ፣ ንኹሉ ትምርምር ብሓደ ኣይትምርመርን ኢኻ። ምስትውዓልካ ሰፊሕ ወሰን ደረት ዘይብሉ፣ ኣእምሮኻ ስልጡን ደገፍ ኣየድልዮን እዩ። እንደገና ስራሕካ ዘይምርመር ኣሰራርሓኻ፣ ንኹሉ ትምርምር ብሓደ ኣይትምርመርን ኢኻ። ምስትውዓልካ ሰፊሕ፣ ምስትውዓልካ ሰፊሕ ወሰን ደረት ዘይብሉ፣ ኣእምሮኻ ስልጡን ደገፍ ኣየድልዮን እዩ። ክትብል። ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ። እስከ እግዚኣብሔር ኩሉ ከኣሊ እዩ። ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። መንገዱን ጎደናኡን ዘይፍለጥ፣ ኣብ ባሕርን ማያትን ዝኾነ ይመስገን። ዕቤት እግዚኣብሔር እንዳሓሰብና ነምልኾ ኢና። መንገድኻን ጎደናኻን ኣብ ባሕርን ማያትን እዩ። ኣሰርካ ኣይትፈልጠን ወዳጄ መዓሙቕ እዩ። ካብቲ መንገድኻ ዝተሓደ ጫፍ ጥራይ እዩ። ብዛዕባኻ ንሰምዖ ሕሹኽሹኽ ክንደይ ቅሩብ እዩ። መንገድኻን ጎደናኻን፣ መንገድኻን ጎደናኻን ኣብ ባሕርን ማያትን እዩ። ኣሰርካ ኣይትፈልጠን ወዳጄ መዓሙቕ እዩ። ካብቲ መንገድኻ ዝተሓደ ጫፍ ጥራይ እዩ። ብዛዕባኻ ንሰምዖ ሕሹኽሹኽ፣ ሕሹኽሹኽ ክንደይ ቅሩብ እዩ። ኣይትምርምር፣ ኩሉ ግን ትምርምር። ኣይትምርምር፣ ኩሉ ግን ትምርምር። ኣይትምርምር፣ ኩሉ ግን ትምርምር። ኣይትምርምር፣ ኩሉ ግን ትምርምር። ኣይትምርምር፣ ኣይትምርምር፣ ኩሉ ግን ትምርምር። ኣይትምርምር፣ ኩሉ ግን ትምርምር። ኣይትምርምር፣ ኩሉ ግን ትምርምር። ኣይትምርምር፣ ኩሉ ግን ትምርምር። ኩሉ ከኣሊ፣ ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። ኩሉ ከኣሊ፣ ከኣሊ፣ ከኣሊ። የስ፣ ሕጂ እውን ትኽእል ኢኻ እግዚኣብሔር። ኩሉ ገላጺ፣ ፈላጢ ናይ ውሽጢ። ንወሰናት ምድሪ ፈጣሪ ዘለኣለማዊ ኢልና ክንዝምሮ ኢና እስኪ። ንወሰናት ምድሪ ፈጣሪ ዘይተመርማሪ፣ ኣይትመውት ኣይትደክም ዘለኣለማዊ። መሰረት ናይ ምድሪ ብትንፋስ ኣፍካ ትመልኦ፣ ምድሪ ምስ ምልኣታ ብሓይሊ ቃልካ ጼርካዮ። ንወሰናት ምድሪ ፈጣሪ ዘይተመርማሪ፣ ኣይትመውት ኣይትደክም ዘለኣለማዊ። መሰረት ናይ ምድሪ ብትንፋስ ኣፍካ ትመልኦ፣ ምድሪ ምስ ምልኣታ ብሓይሊ ቃልካ ጼርካዮ። ኣይትምርምርን ኩሉ ግን ትምርምር። ኣይትምርምርን ኩሉ ግን ትምርምር። ኣይትምርምርን ኩሉ ግን ትምርምር። ኣይትምርምርን ኩሉ ግን ትምርምር። ኩሉ ከኣሊ፣ ኩሉ ከኣሊ፣ ከኣሊ፣ ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። ኩሉ ከኣሊ፣ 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 ከኣሊ። ኩሉ ፈላጢ፣ ገላጺ ናይ ውሽጢ። የሱስ፣ ብቓልን ብግብርን ከመይ ዝበልካ ከኣሊ ኢኻ። ብቓልካ ክትገብር ዘይተረኽበካ ከልካሊ። የሱስ፣ ብቓልን ብግብርን ከመይ ዝበልካ ከኣሊ። ብቓልካ ክትገብር ዘይተረኽበካ ከልካሊ። ንዝመደብካዮ ምኽሪ ዘጸልምቶ መን እዩ? ኣብ ሰማይ ኣብ ምድሪ ስልጣን ኩሉ ናትካ እዩ። ኣይትምርምርን፣ ኣይትምርምርን፣ ኩሉ ግን ትምርምር። ኣይትምርምርን፣ ኩሉ ግን ትምርምር። ክነምልኾ ኢና። ሕጂ እውን ዝደለኻዮ ትገብር ኢልና። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? መን እዩ ኸ እዚ ግበር ኣይትግበር ዝብለካ? መን እዩ ኸ እዚ ስራሕ ኣይትስራሕ ዝብለካ? ኢድካ እያ ኩሉ ትገብሮ፣ ኢድካ እያ፣ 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 ኢድካ እያ። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝኣዘዝካዮ፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። እስከ ንእግዚኣብሔር ዝጨንቆ ነገር የለን። ከም ዝጨንቀካ ኢድ ሰብ ኣይተገልግለካን እዩ። ከም ዝጨንቀካ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። ከም ዝጠፋእካ እውን ጠፊእካ ኣየድልዩኻን፣ መኸቲ ኣየድልዩኻን። ከም ዝጨንቀካ ኢድ ሰብ ኣይተገልግለካን፣ ኢድ ሰብ ኣይተገልግለካን። ከም ዝጠፋእካ እውን ጠቢባን ኣየድልዩኻን፣ መኸቲ ኣየድልዩኻን። ከም ዝጨንቀካ ኢድ ሰብ ኣይተገልግለካን፣ ኣይተገልግለካን፣ ኣይተገልግለካን። ኣይጠፋእካን ንስኻ። ኣየድልዩኻን፣ መኸቲ ኣየድልዩኻን። ኢድካ እያ ኩሉ ትገብሮ፣ ኢድካ እያ፣ ኢድካ እያ ኩሉ ትገብሮ፣ ኢድካ እያ፣ ኢድካ እያ ኩሉ ትገብሮ፣ ኢድካ እያ፣ ኢድካ እያ፣ ኢድካ እያ ኩሉ ትገብሮ፣ ኢድካ እያ። እንተደልያ ትኸፍት ትዓጽዎ፣ እንተደልያ ትስርት ተጽንዖ፣ እንተደልያ ትኣስር ትፈትሖ፣ እንተደልያ ትተክል ትዕንብቦ፣ እንተደልያ ትኸፍት ትዓጽዎ፣ እንተደልያ ትስርት ተጽንዖ፣ እንተደልያ ትኣስር ትፈትሖ፣ እንተደልያ ትተክል ትዕንብቦ፣ እንተደልያ ትኸፍት ትዓጽዎ፣ እንተደልያ ትስርት ተጽንዖ፣ ክንዴኻ ደው ዝብል፣ ደው ዝብል የለን ኣብ ክንዴኻ ደው ዝብል፣ ደው ዝብል የለን ኣብ ክንዴኻ ደው ዝብል። ዝደለኻዮ፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ዝኽልክለካ እውን የለን እግዚኣብሔር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ዝኣዘዝካዮ እውን ይኸውን። የስ፣ ኩሉ ቃል፣ ኩሉ ቃል ሰሪካ እግዚኣብሔር ኣቦ ይፍጸም እዩ። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። መን እዩ ኸ ይኸውን ኣይከውን ዝምልካ? መን እዩ ኸ ተጋጊኻ ኢሉ ዝእርመካ? መን እዩ ኸ ይኸውን ኣይከውን ዝብለካ? መን እዩ ኸ ተጋጊኻ ኢሉ ዝእርመካ? ኣይትጋገን፣ ኣይትጋገን ኢኻ፣ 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 ቅኑዕ ኢኻ። ኣይትጋገን፣ ኣይትጋገን ኢኻ። የስ፣ ዝደለኻዮ እውን ትገብር። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር፣ ዝደለኻዮ ትገብር። ዝኣዘዝካዮ ይኸውን፣ ዝኣዘዝካዮ ይኸውን። የስ፣ እግዚኣብሔር ዝኽልክሎ የለን። ሎሚ እውን ዓቢ እዩ፣ ሎሚ እውን ስልጡን እዩ፣ ሎሚ እውን ብርቱዕ እዩ። እቲ ኩሉ ዝሓሰቦን ዝመደቦን ክፍጽሞ እሙን እዩ እግዚኣብሔር። እስከ ኩሉ ግዜ ኣብ ከምዚ መንፈስ ንኹን። ናይ እግዚኣብሔር ዕቤት ንዘክር፣ ናይ እግዚኣብሔር ዕቤት ነስተንትን ኢና። ኩነታት ከምቲ ንሕና ዝሓሰብናዮ ዘይከውን ክኸውን ከሎ፣ እዚ ነገር እዚ ንዘክር። እግዚኣብሔር ኩሉ ግዜ ኣብ ዙፋን እዩ። እግዚኣብሔር ኩሉ ግዜ ብርቱዕን ስልጡን እዩ። ከም ድላዩ እውን ይገብር እዩ፣ ከም ድላዩ እውን ይሰርሕ እዩ። ንእግዚኣብሔር ዝጨንቆ ነገር የለን፣ ዝሰኣኖ ነገር የለን። እዚ ነገር እዚ ሒዝና፣ እዚ ቃል እዚ ኣሚንና እውን፣ let's continue, let's maintain our faith journey. ኣሜን። የስ። ኩነታት ክልወጥ ይኽእል እዩ። Always circumstances are changing. ዘይሓሰብናዮ ኮሮና ከማን መጺኡ physically divided ገይሩና ኣሎ። ግን እግዚኣብሔር ኣብ ቦትኡ እዩ። ኣሜን። እግዚኣብሔር ዓብን ስልጡን እዩ። ኣሜን። He makes no mistake. Yes, that's right. There are no coincidences in his eyes. Yeah. ንዓና ክሰንብደና ይኽእል እዩ። ንዓና ከፍርሓና ይኽእል እዩ። ንዓና ሾክ ክገብረና ይኽእል እዩ። እግዚኣብሔር ግን ሓድሽ ነገር ኣይኮነን። And he already knows how he's going to handle it. ኣሜን። ተባረኹ። And he is risen. He is risen. Happy Easter. He is risen. Jesus is risen. Amen. ኣምላኽ ይመስገን። መዘምራን ጎይታ ይባርኽኩም። ኣምላኽና ዓቢ እዩ። ኣብ ቀረባን ኣብ ርሑቕን ኮይንኩም ትከታተሉና ዘለኹም ድማ ጎይታ ይባርኽኩም። ደጊመ ሰላም ኣምላኽ ንዓኹም ክብል ይፈቱ። እና እግዚኣብሔር ድማ ከምዚ ዝበለ ግዜ ዕድል ስለ ዝሃበና ከነመስግኖ ግብኣና እዩ። እሺ፣ መጽሓፍ ቅዱስ ዝሓዝኩም ኣብ ዳንኤል ምዕራፍ 5 ክንከይድና እሞ፣ ዳንኤል 5። 23። እንታይ ይብለና ቃል ጎይታ? ነቲ ጎይታ ሰማይን ምድርን ርእስኻ ኣልዓልካሉ፣ ነቲ ኣቑሑ ቤቱ ድማ ኣብ ቅድሜኻ ኣምጽኦ እሞ፣ ንስኻን መኳንንትኻን ኣንስትኻን ዕቁባትካን ወይኒ ሰቲኹምሉ። እቶም ዘይርእዩን ዘይሰምዑን ዘይፈልጡን ኣማልኽቲ ብሩርን ወርቅን ኣስራዝን ሓጺንን ዕንጨይትን እምንን ወደስካ እምበር፣ ነቲ እስትንፋስካን ንኹሉ መገድኻን ኣብ ኢዱ ዝሓዘ ኣምላኽሲ ኣየኽበርካዮን። ስለዚ እዛ ደልያ ዘሎ ቃል እንታይ እያ? ነቲ እስትንፋስካን ንኹሉ መገድኻን ኣብ ኢዱ ዝሓዘ። ስለዚ እስትንፋስናን ንኹሉ መገድናን ዝሓዘ መን እዩ? እግዚኣብሄር እዩ። ስለዚ ኸዓ ንሕና ናይ መን ኢና? ናይ እግዚኣብሄር ኢና። ኣምላኽ ከኣ ናትና እዩ። ንኣምላኽ መስገን ነገራት ከምዚ ክትብሎ ጸንሐት ሄራን፣ ኩነታት ክቀያየር ይኽእል እዩ፣ ነገራት ክቀያየር ይኽእል እዩ፣ እግዚኣብሄር ግን ኣብ ዝፋን ኣሎ። ክርስቶስ ሓይሊ ሞት ከጽንዖ ዘይከኣለ ተንሲኡ እዩ። ኣምላኽ መስገን። ንሱ ልዕሊ ኩሉ እዩ። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ስልጣን ዘለዎ ኣምላኽ ኢና ነምልኽ። ነገራት ክቀያየር ዘይቀያየር፣ ኩነታት ክቀያየር ዘይልወጥ ኣምላኽና ህያው እዩ። ኣምላኽ መስገን። ኩሉ ዝኽእል፣ ኩሉ ዝፈልጥ ኣምላኽ መስገን። ስለዚ ናይዚ ኣምላኽ እዚ ምዃንና ደስ ክብለና ግባእ። በዚ ኣምላኽ እዚ ክንእመን፣ ክንሕበን፣ ክንውከል። ስም እግዚኣብሔር ጽኑዕ ግንቢ፣ ጻድቕ ድማ ናብኡ ጎዩ ይዕቆብ ኢሉ ኣምላኽ መስገን። ስለዚ መዕቆቢ ዝኾነ ስም ኣለና። ኣምላኽና ሓያል እዩ፣ ኣምላኽና ብርቱዕ እዩ፣ ልዕሊ ኩነታት እዩ። ኩነታት ዲፈረንት ክኸውን ይኽእል እዩ፣ እግዚኣብሔር ግን ልዕሊ እዩ፣ ኣምላኽ መስገን። ስለዚ በዚ ኣምላኽ እዚ ልብና ገጥ ክብል ይግብኦ እዩ። ኩነታት whatever it is ዝኾነ ነገር ክኸውን ይኽእል እዩ። ኣምላኽ ግን ኣምላኽ ኣይተቐየረን፣ ኣምላኽ መስገን። እና ደጊመ ምሳና ቲም ኮይንኩም ክትከታተሉ፣ ሕጂ እውን ናብ ቃል እግዚኣብሔር ክንሓልፍ ኢና፣ ቃል እግዚኣብሔር ክንሰምዕ፣ ኩሉ ነገርና ወንዚፍና፣ ብዘይተመቕለ ልቢ ማለት እዩ። እንዳሰርሓና ዘይኮነሲ ንቃል ኣምላኽ ኣተንሽን መታን ክንህቦ ጽን ኢልኩም ክትሰምዑ እላቦ። ካልእ ቅድሚ ናብ ቃል ኣምላኽ ምሕላፍና ግና ሓንቲ መተንባህታ ኣላትኒ። ንዝመጽእ ዘሎ ሰሉስ፣ ረቡዕ፣ ሓሙስ ማለት እዩ። እዛ ሰሉስ እዚኣ ዘይኮነስ ዕለት 12፣ 13፣ 14፣ ሰሉስ፣ ረቡዕ፣ ሓሙስ ጾም ጸሎትን ክህልወና እዩ። እንደገና ኔክስት ሰንበት ኣናውንስ ስለ ንገብሮ ግን፣ ሙሉእ መዓልቲ ካብ ሰዓት 10 ክሳብ ሰዓት 3 ኢና ጾም ጸሎትን ነካይድ። ኣብዚ ድማ ካብ ሰዓት 1 ክሳብ ሰዓት 3 ብቐጥታ ክመሓላለፍ እዩ። ናይ ጸሎት ግዜን ናይ ቃል ኣምላኽ ግዜን ክህልወና ኢና። እንዳተዳለኹም ክትቅንዩ መታን ኢኹም። ኣምላኽ መስገን። ሎሚ እውን እግዚኣብሔር ኩሉ ግዜ ሓድሽ ኣሎ፣ ሓቀይ? ኣምላኽ ክዛረበና እዩ። እግዚኣብሔር ሓንሳእ ይዛረብ፣ ክልተ ሻዕ ይዛረብ፣ ሰብ ግን ኣየስተውዕልን ኢሉ፣ ሓቀይ? ንሕና ግን ነስተውዕል ኢና። እና ሎማዓንቲ ኸዓ እግዚኣብሔር ብባሪኡ ገይሩ ዝብለና ነገር ኣሎ። እና ከምቲ ክብለኩም ጸናሕኹም ኩሉ ነገር ጃስት ፍርቂ ሰዓት 40 ደቂቕ ሲ ንኣምላኽ ይግብኦ እዩ። ኣምላኽ መስገን። ሰንበት እንዲያ ኸዓ ሎማዓንቲ ኩሉ ነገርኩም ዘለኩም ስራሓት ገለ ክህሉ ኣደ ቆልዑ ንደቅኹም ኮፍ ኣቢልኩም ኩልኹም ክትከታተሉ ንቃል ኣምላኽ እግዚኣብሔር እንታይ ይብል ኣሎ፣ እግዚኣብሔር እንታይ እዩ ዝብለኒ ኢልኩም ክትሰምዑ ሓደራ ይብል ይላቦና። ሎማዓንቲ ቃል ኣምላኽ ዘገልግለና ኣገልጋሊ ሓውና ሻምበል ኪዳነ እዩ። ናብዚ ክዕድሞ እዩ። ኣምላኽ መስገን። እዚኣ ኣላትኒ። ኣባራ። እግዚኣብሔር ይመስገን። ኣምላኽ ይመስገን። ድምፂ ንእሽተይ ወስኸለይ ኢኻ ዮኒ። ጎረረይ ንእሽተይ ክሳይ ኮይኑ ኣለኹ መስለኒ። ኣምላኽ ይመስገን። ቅዱሳን ከመይ ቀኒኹም? ኩሉ ሰላም እዩ? ብጣዕሚ ኢኹም ትናፈቑ። ገርም እዩ። ኣብ ክልተ ሰሙን በቃ ናፍቖት ኣይተኻእለን። ኣብ ዘለኹሞ ከመይ ኣለኹም? ኩሉ ሰላም ድዩ? ዓዲ ከመይ ኣሎ? ዕፅዋ ከመይ ይገብር ኣሎ? ናፍቖት ናይ ቸርች ከመይ ይገብር ኣሎ? ኣምላኽ ይመስገን። ጎይታ ይባርኩም። We really miss you። ናይ ብሓቂ ኢና ናፊቕናኩም፣ ናይ ብሓቂ ኢና ንፈትወኩም። ስለዚ ኣብ ዘለኹሞ ናይ እግዚኣብሔር ሰላም፣ ናይ እግዚኣብሔር ፍቕሪ፣ ሕብረት ኣሕዋት ይብዝሓልኩም። ኣምላኽ ይመስገን። ጎይታ ይባርኽኩም። ገርመኒ ጸኒሑ እግዚኣብሔር ሲ ናይ ብሓቂ ከምዚ ሳሚ ሓወይ ክብሎ ጸንሐ፣ ኣምላኽ ሓንሳእ ይዛረብ፣ ክልተ ሳዕ ይዛረብ ኢሉ ናይ እግዚኣብሔር ቃል፣ ሰብ ግን ምስትውዓል ይድለዩ እዩ ማለት ናይ ሰብ እምበር ኣምላኽ ኩሉ ሻዕ ይዛረብ። ዳርጋ እንታይ እሞ ይገርመኒ ጸኒሑ፣ እዚ ክዝምሮ ጸንሑ እዞም መዘምራን ሲ ብጣዕሚ ገርመኒ ነይሩ ማለት ምስቲ እግዚኣብሔር ክዛረቦ ኢሉ ክምህሮ ኢሉ ልበይ ዘንበረለይ ሓሳብ ዝኸይድ። ሎማዓንቲ ብዛዕባ መጽሓፍ እዮብ ኢና ክንመሃር። ዝገርም እዩ። ንምኽርኻ ብዘይ ፍልጠት ዘጸልምቶ መን እዩ እንዳበሉ ክዝምሩ ጸኒሖም። And ናይ ብሓቂ ከዓ ገርመኒ ነይሩ ማለት እዩ። ኣምላኽ፣ ናይ በዓል ሶስራ መዝሙር ዝዝምሩ ነይሮም፣ ናይ ቀደም መዝሙር ኣይትምርመርን ኢኻ እንዳበሉ ማለት እዩ። ስለዚ እቲ ዘይምርመር ኣምላኽ በቲ ንእሽተይ ኣእምሮ ናይ ደቂ ሰባት በቶም ፍጡራቱ ክትምርምሮ ኢልካ እንተፈቲንካ፣ ብዙሕ ኮለል ኢኻ ትብል ማለት እዩ። ስለዚ ሎማዓልቲ ግን ክንመሃር ኢና። ኣምላኽ ይመስገን። እግዚኣብሔር ሰናይ እዩ። ኣሜን። እግዚኣብሔር ሰናይ። ኩላትና ናብ መጽሓፍ እዮብ ክንከይድ እንዲና፣ ቅድሚ ነቲ ቃል ኣምላኽ ምንባበይ ግን ክጽሊ እየ ማለት እዩ። ጽሊና እስከ ንእሽተይ። እግዚኣብሔር ኣምላኽና ኣዚና ነመስግነካ ኣለና፣ ክብሪ እውን ንህበካ ኣለና። ስለ ቃልካ እግዚኣብሔር ነመስግነካ፣ ስለ ምሕረትካ ነመስግነካ፣ ስለቲ ብኣኣ ዘፍቀርካና ዓባይ ፍቕሪ ነመስግነካ ኣለና። ወድኻ የሱስ ክርስቶስ ኣብ ክንዳና፣ ኣብ ክንድቶም ሓጥኣን፣ ኣብ ክንድቶም ጥፉኣት ርሒቕና ዝነበርና፣ ካባኻ ርሒቕና ኣብ ስፍራ ጸልማት ዝነበርና፣ ኣብ ክንዳና ክመውት ብምሃብካ ዝገለጽካልና ፍቕሪ፣ ስለዛ ፍቕሪ እዚኣ ኣዚና ነመስግነካ ኣለና። እግዚኣብሔር ናይ ዘለኣለም ቅዱስ፣ እንሆ ጸጋ ኣምላኽ ተገሊጹ እዩ፣ ንኹሉ ሰብ ድማ ምድሓን ኣምጺኡ እዩ ተጻሒፉ ከም ዘሎ፣ እዚ እግዚኣብሔር ኣብ መስቀል ዝተገልጸ ፍቕርኻ ንዓና ድማ ምድሓን ስለ ዘምጽኣልና፣ ስለዚ ምድሓን እዚ፣ ስለዚ ረኺብናዮ ዘለና ህይወት ዘለኣለም ኣዚና ነመስግነካ ኣለና። ንስኻ ዓቢ ኣምላኽ ኢኻ፣ ኣይትምርመርን ድማ ኢኻ። ብኸምዚ መገዲ ከተድሕነና ኢኻ ኢልና ሓሲብናዮ ኣይንፈልጥ ኢና ነይርና። ግናኸ እግዚኣብሔር ናትካ መገዲ ካብቲ ናይ ኣእምሮ ሰብ ንላዕሊ ስለ ዝኾነ፣ ናትካ መገዲ ካብቲ ናይ ሓሳብ ሰብ ንላዕሊ ስለ ዝኾነ፣ ሓሳባትካ ካብ ሓሳባትና ኣዝዩ ልዕል ዝበለ ስለ ዝኾነ፣ እግዚኣብሔር ኣምላኽ በቲ ልዕል ዝበለ ሓሳብካ ጌርካ ናብ ላዕሊ ስለ ዝሰሓብካና፣ ኣብ ላዕሊ ኣብ የማንካ፣ ኣብ የማን ኣምላኽ ምስ ክርስቶስ ኣብኡ ስለ ዘቐመጥካና ኣዚና ነመስግነካ ኣለና። ክብሪ እውን ንህበካ ኣለና። እግዚኣብሔር ሕጂ ኸዓ ደገ ቃልካ ክትከፍተልና ይጽሊ ኣለኹ። ምኽፋት ቃልካ የብርህ እዩ፣ ንገርህታት ድማ ምስትውዓል ይህብ እዩ ተጻሒፉ ኣሎ እሞ፣ ይከፈተልና ቃልካ። ካብ ቃልካ ተማሂርና ልቦና ክንውስኽ፣ ጥበብ ክንውስኽ፣ ህይወት ክበዝሓልና ይጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብጎይታናን መድሓኒናን ብኢየሱስ ክርስቶስ ስም ኣሜን። ጎይታ ይመስገን። ኣርእስቲ ስብከተይ እንታይ ድብል እዩ? ኣዕሩኽ እዮብ ዝብል እዩ። ኣርእስቲ ስብከተይ ኣዕሩኽ እዮብ። እቲ ሓሳበይ ከም ኣዕሩኽ እዮብ ኣይንኹን እዩ። ግን እቲ ኣርእስቲ ግን ኣዕሩኽ እዮብ እንዳበልኩ ክዛረብ እየ ማለት እዩ። ስለዚ ገርም እዩ ድማ፣ ብጣዕሚ ዘገርሙኻ ሰባት እዮም። ኣዕሩኽ እዮብ ክትሪኦም ከለኻ ብጣዕሚ ኢኻ ትግረም ብዛዕባኦም ማለት እዩ። ስለዚ ዘገርሙ ሰባት እዮም፣ ብጣዕሚ ብጣዕሚ ማለት እዩ። ስለዚ ሓደ ሓደ ናቶም ሓሳብ ክንርኢ ክንጅምር ኢና። ናይ እዮብ ዛንታ ሕጽር ብዝበለ፣ እዮብ ዝበሃል ኣብ ምድሪ ምብራቕ ዝቕመጥ ዝነበረ፣ ኣብ ምድሪ ኡጽ ዝበሃል ምድሪ ዝቕመጥ ዝነበረ ይብለና መጽሓፍ ቅዱስ ኣብቲ ምዕራፍ 1 ክጅምር ከሎ። ይገርም እዩ፣ ናይ ሰብኣይ እዚ ኣምላኽ ዝምስክረሉ ሰብ እዩ። ንእዮብ መን ዝምስክረሉ ሰብ እዩ? ሰብ ዝምስክረሉ ሰብ ጥራይ ኣይኮነን። እዮብ ግና ኸ ኣምላኽ ዝምስክረሉ ሰብ እዩ። እግዚኣብሔር እንታይ ኢልዎ ብዛዕባ ማለት እዩ? ንሱ ቅኑዕን ንጹህን ኢልዎ እግዚኣብሔር። እግዚኣብሔር ቅኑዕን ንጹህን ክብለካ ከመይ ዘገርም ነገር እዩ ማለት እዩ። ከምኡ ኢልዎ እግዚኣብሔር ነዚ ሰብኣይ እዚ ማለት። ስለዚ ከምኡ እዩ ነይሩ ንእግዚኣብሔር ከዓ ዝፈርሕ ኣብ ምድሪ ኢሉ፣ ኣብ ምድሪ ካብ ዝነበሩ ኩሎም ኢሉ ኣቐሚጥዎ ኣሎ መጽሓፍ ቅዱሳዊ። ካብ ኩሎም። ዝገርም እዩ። ብዛዕባ ናይ ርእሱ ንጽህና፣ ናይ ርእሱ ቅንዕናን ጥራይ ምሕላው ውሒድዎስ፣ ናይ ደቁ እውን ከምኡ ክኾኑ ምድላዩ ብጣዕሚ ከዓ ዝገርም ነገር እዩ ማለት እዩ። ኣንጊሁ ስለ ደቁ ናብ እግዚኣብሔር መስዋእቲ ምሕራር ይገብር። ናብ እግዚኣብሔር፣ ንእግዚኣብሔር በዲሎሞ ከይኮኑ፣ ንእግዚኣብሔር ደፊሮሞ ከይኮኑ ደቀ ኢሉ ብዛዕባ ደቁ እውን ከይተረፈ እንታይ ዝገብር ማለት እዩ? ዝሕሉ ሰብኣይ ከም ዝነበረ ኣብኡ ንሪኦ ኢና ማለት እዩ። ኮይኑ ግን ነዚ ንጹህን ቅኑዕን ዝኾነ ሰብኣይ፣ ነዚ ንጹህን ቅኑዕን ዝኾነ ሰብኣይ መከራ መጺእዎ ሓደ መዓልቲ። ብጣዕሚ እዩ ዝገርም። ኣብ ዘመን እዮብ ዝነበሩ ሰባት፣ እቶም ኣዕሩኽቲ፣ ሕጂ እቶም ኣዕሩኽ እዮብ ሎም መዓልቲ ንዛረበሎም ሰባት፣ ብዛዕባ እዮብ ኣይኮንኩን ዝዛረብ ሎም መዓልቲ፣ ብዛዕባ እቶም ኣዕሩኽቱ እየ ክዛረብ። ግን ብዛዕባ ኣዕሩኽቱ ክዛረብ ከለኹ ብዛዕባ እዮብ ከዓ ሓደ ሓደ ንእሽተይ ክውስኽ ናይ ግድን ስለ ዝኾነኒ እምበር ብዛዕባኦም እየ ክዛረብ ማለት እዩ። ስለዚ ኣብቶም ኣዕሩኽቱ ዝነበረ ፍልስፍና ወይ ድማ ዝነበረ ርድኢት ብዛዕባ ኣምላኽ ነዛ ዓለም ብኸመይ እዩ ዝዳንያ፣ ኣምላኽ ንዓለም ብኸመይ እዩ ዘመሓድራ ዝብል ሓሳብ እንታይ እዩ ነይሩ? ጽቡቕ ተጌርካ ጽቡቕ ትረክብ፣ ሕማቕ ተጌርካ ሕማቕ ትረክብ። ናቶም መረዳእታ እዚ እዩ ነይሩ ማለት እዩ። ብጣዕሚ እዩ ዝገርም። ስለዚ ድማ እዩ ሰበይቱ እውን ካብኦም ኣይትሓይሽን እያ ነይራ። ስለምንታይ ይመስለኩም? እዮብ እንታይ ኢልዋ? ካብ እግዚኣብሔር ጸጽቡቑ ተቐቢልናስ ነቲ ሕማቕ ከ ኣይንቕበሎን ዲና ኢሉ ክብድሃ ከሎ፣ ቻለንጅ ክገብራ ከሎ ርኢና ኣለና። ስለዚ ንሳ እውን ኣምላኽ ጽቡቕ ክሳዕ ዝገበረላ ብጣዕሚ ንኣምላኽ ትፈትዎ ነይራ። እግዚኣብሔር ሓደ መዓልቲ ኣሕሊፉ ነቲ ጸላኢ ምስ ሃቦም ግና ርገሞ ኢላቶ። ስለዚ ናታ ፍልስፍና ናይ ህይወት ከ እንታይ ነይሩ? ኣምላኽ ማለት ንዓ ጽቡቕ ጥራይ ዝገብረላ። በቃ ካብ ኣምላኽ ጽቡቕ ጥራሕ ትቕበል። ጽቡቕ ክሳዕ ተቐበለት ንኣምላኽ ትፈትዎ፣ ከም ገለ እንድሕር ኮይኑ ናብርኣ ግን ንኣምላኽ በቃ ትረጉሞ እያ ማለት እዩ። ንዕርኩ እዮብ እውን ተመሳሳሊ ሓሳብ ዝነበሮም ሰባት እዮም። ይገርም እዩ። ዋላ ንሕና ሕጂ ኣነ ብጣዕሚ ክዛረበሉ ዝደሊ ነገር ማለት እዩ። እግዚኣብሔር ንሕና እንፈትዎ ነገር ስለ ዝሃበና ኣይኮና ንኣምላኽ ንፈትዎ። እግዚኣብሔር ንሱ ዝፈትዎ ሓደ ወዱ ስለ ዝሃበና ኢና ንኣምላኽ ንፈትዎ። This is the secret። ክርዳእና ዘሎ ሚስጥር እዚ ማለት እዩ። ኣምላኽ ንሱ ብዙሕ ግዜ ንኣምላኽ ዘይጠቕመና ነገር እኮ ንሓቶ ኢና፣ ምሽ? ከምዚ ቆልዓሲ፣ ወድኻ ቆልዓሲ እንድሕር ዘይጠቕሞ ነገር ሃበኒ ተልካ፣ ወላ ንርእሱ ዝጎድኦ ነገር ላማ ሃበኒ ተልካ ንኣብነት ማለት እዩ። ኣይትህቦን ኢኻ። ንሕና ከዓኒ ብዙሕ ግዜ ዝጠቕመናን ዘይጠቕመናን ንሓቶ ንኣምላኽ። ኣምላኽ ግና እቲ ዝጠቕመና ዝሓስበልና ኣምላኽ ስለ ዝኾነ፣ ዝሓይሽ ዝሓስብ ኣምላኽ ከዓ ስለ ዝኾነ፣ ውሉዱ ከዓ ስለ ዝኾንና፣ ጽቡቕ ነገር ከም ዝህበና እዩ ቃል ኣምላኽ ዝነግረና ማለት እዩ። ኣየናይ ኣቦ እዩ ወዱ ዓሳ ለሚንዎ እምኒ ዝህቦ ኢሉ ነጊርና ኣሎ ማለት እዩ። እንጌራ ለሚንዎ ወይ ባኒ ለሚንዎ ተመን ዝህቦ ከሎ ድዩ ኢሉ ጎይታ ተዛሪቡ ኣሎ ማለት። ስለዚ ኣምላኽ እቲ ንሱ ዝፈትዎ ሓደ ወዱ ናብ ዓለም ዘእተዎ፣ ብኡ ገይሩ ከዓ ንዓና ናብ ክብሪ ከእትወና ኢሉ ዝሰደደልና ወዱ፣ እቲ ሓደ ወዱ፣ ኣምላኽ ዝፈትዎ ወዱ፣ ንሱ ስለ ዝሃበና ኢና ንኣምላኽ ንፈትዎ። እምበር maybe ምናልባሽ ኣይፍለጥን እዩ። ንሕና ደኣኒ ዋላ ንየሱስ ከይተቐበልና ከለና ካልእ ንፈትዎ ኢና ንብሎ ነገራት እኳ ሃበና ንብሎ ነርና ንኸውን ንኽእል ኢና ንኣምላኽ። ሃብቲ፣ ክብረት፣ ንብረት እዛ ዓለም እዚኣ ገለ እሱ ንምን ነርና ንኸውን። ንዑ ክንረክብ እውን ንጎይ ነርና ክንከውን ንኽእል ኢና። ሎም እውን ኣብ ከምኡ ዓይነት ህይወት ዘለኻ ሰብ ኣይትሰኣንን ትኸውን ማለት እዩ። ግን እግዚኣብሔር እቲ ንስኻ ሃረር ትብሎ ዘለኻ ደይኮነ፣ ብምሃብ ደይኮነ ከተፍቅሮ ዝደልየካስ፣ እቲ ንሱ ንዓኻ ይሓይሽ ኢሉ ዝሓሰበልካ ሓሳብ ክትቅበል ከለኻ እዩ። ስለዚ እዮብ ከምኡ ኢልዋ ንሰበይቱ፣ ካብ ኣምላኽ ኩሉ ጽቡቕ ተቐቢልናስ ነቲ እከይከ ነቲ ክፉእኸ ኣይንቕበሎን ዲና ኢልዋ። ግን ካብ ኣምላኽ ኣይኮነን እዚ ክፉእ ነገር መጺዎም። ከምኡ ይመስሎ ነይሩ እምበር፣ ሓቂ እኳ ካብ ኣምላኽ ኣይኮነን መጺዎም ማለት እዩ። እዚ ሰብ እዚ ሓደ መዓልቲ ብለና መጽሓፍ ቅዱስ ኣብቲ ምዕራፍ 1 ዋላ ምዕራፍ 2 እውን ማለት እዩ። ሓደ መዓልቲ ኢሉ ይጅምር። ሓደ መዓልቲ መጀመርታ ምዕራፍ 1 ድንገት እቶም ደቁ ብሓንሳእ ኣብቲ እንዳ ዓቢ ሓዎም ከለዉ ሓደጋ ኣጋጢሞም፣ ንፋስ ነታ ዘለዋ ቤት በርባዕቲኡ መኣዝን ወቒዕዋ ብለና ማለት። ጽቡቕ ዝኾነ ናይ ምሳሕ ግዜ፣ ናይ መኣዲ ግዜ ነይርዎም፣ ናይ ፍቕሪ ግዜ ነይርዎም ደቂ እዮብ። ኩሎም ኣብኡ ተኣኪቦም ነይሮም። እተን ሰለስተ ኣዋልድ ኣሕዋቶም ምስኦም ተጸዊዐን ነይረን ብለና ማለት እዩ። 10ኦም ኣብኡ ከለዉ ንፋስ ሃሪሙ ታሽሙ ገይርዋ ብለና። እዚ ስለምንታይ እዩ ኮይኑ እንድሕር ኢልና፣ ዛንታ ከም ዝነግረና፣ ኣብ ሰማይ እግዚኣብሔርን ሰይጣንን ተወራሪዶም። እዚ ኸዓ እንታይ እዩ ነይሩ? ሰይጣን ናብ ቅድሚ እግዚኣብሔር ምስ መጸስ፣ ንእዮብ ባርያይ ርኢኻዮ ዶ? ኣብ ምድሪ ከምኡ ገይሩ ንዓይ ዝፈርሕ ሰብ የለን ኢልዎ። ሰይጣን ኢልዎ፣ እግዚኣብሔር፣ እዮብ እኮ ዝፈትወካ ኩሉ ጽቡቕ ነገር ስለ ዝገበርካሉ እዩ፣ ከምዚ ክንብሎ ጸናሕና ማለት እዩ። ኩሉ ጽቡቕ ነገር ስለ ዝገበርካሉ፣ ቤቱ መሊእካሉ፣ ሓጺርካዮ፣ ሃብቲ ሂብካዮ፣ ደቁ ኣብ ቅድሚኡ ኣለዉ። እንታይ እሞ ጎዲልዎ? እንታይ ከ ምኽንያት ኣሎ ደየመስግነካ ኢልዎ ማለት እዩ። እዮብ ብኸምኡ ይኮነን ደመስግነካ፣ ብጥርሑ ከመስግነካ ኣይክእልን እዩ። ስለዚ ብጥርሑ ይኮነ ንዓኻ ዘምልኸካ፣ ሃሰስ እንደሞ በሎ ኣብዚ ነገራቱ፣ ኣብ ገጽካ ተዘይክሒድካ ሎሚ ክትርኢ ኢኻ ኢልዎ ንኣምላኽ። እግዚኣብሔር ኢልዎ፣ ኖ፣ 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 ከምኡ ይኮነን ኢልዎ፣ ግን ኪድ ንህይወት ተጠንቀቐላ እምበሪ ኣብቲ ካልእ ነገራቱ ኢድካ ክዝርግሕ ሂበካ ኣለኹ ኢልዎ። ስለዚ ከምኡ ኮይኑ ደቁ ብሓደ መዓልቲ ሞይቶም፣ ሓደ መርድእ መጺኡ ደቅኻ ሞይቶም ኢልዎ። ጥሪቱ ተወሲደን፣ ሳባውያን መጺኦም ወሲዶሞን ይብሎ፣ ሚድያናውያን መጺኦም ወሲዶሞን ይብሎ ማለት እዩ። ኣግማሉ፣ ኣእዱጉ፣ ኣባጊዑ፣ ኩሉ ዝነበሮ ሃብቲ ባሮቱ። ብዙሕ ግዜ ብዛዕባ እቶም እንስሳን ብዛዕባ እቶም ደቁን ጥራሕ ኢና ንዛረብ። ባሮት ከኣ ነይሮሞ ብዙሓት። ኩሎም ብሓደ መዓልቲ ስኢኖም። ኩሉ ኣብቲ ቤት ዝነበረ ብሓደ መዓልቲ ጠፊኡ። ንሱን ሰበይቱ ጥራሕ እዮም ተሪፎም ኣብቲ ገዛ። እንስሳ የለ፣ ሰብ የለ። እዮብ ኢሉ፣ ካብ ማህፀን ኣደይ ጥራሕ እየ ዝወጻኹ ኢሉ ማለት። ስለዚ እንታይ ገብር እየ ኢሉ። ሕጂ ኸዓ በቃ ጥራሐይ ኮይነ ኸይድ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ ንእግዚኣብሔር ባሪኽዎ። ደሓር ሰይጣን ናብ ቅድሚ ኣምላኽ እንደገና ኸይዱ። ርኢኻዮ ኢልዎ እግዚኣብሔር። ብዘይከውን ንእዮብ ከጥፍኦ ኣለዓዒልካንስ ክንስኻ፣ ንሱ ግና ክሳዕ ሕጂ እሙን ኮይኑ ይነብር ኣሎ ኢልዎ። ሰብ ደኣ እሞ ኢልዎ፣ እንታይ ኣብ ክንዲ ህይወት እኮ ኩሉ ነገር ክህብ ይኽእል ኢልዎ። እንታይ ኣብ ስግኡ እንደሞ ዓጽሙ ገለ ሃሰስ እንደሞ ብሎኻ ኢልዎ መሊሱ። ሽዑ እንተ ዘይክሒድካ ክትሪኦ ኢኻ ኢልዎ። እግዚኣብሔር ከኣ ነታ ህይወቱ ነታ ቀንዱ ጥራይ ተጠንቀቐላ እምበር ኣብ ዓጽሙ ኣብ ስግኡ እውን ደላይካ ክትገብር ሂበካ ኣለኹ ኢልዎ። ሽዑ ካብ ጸጉሪ ርእሱ ካብ መንበስበስኡ ክሳብ እግሩ ጽፍሪ እግሩ እንታይ ኮይኑ ይብለና? ብቁስሊ ተወቂዑ ይብለና። እዮብ እንታይ ከም ዝኾነ ነግረና። ሽዑ መሓኻኺ ገልዒ ሒዙ ኣብ ሓሙኽሽቲ ተቐሚጡ እንታይ ክገብር ጀሚሩ? ክቑንዞ ጀሚሩ። ብጣዕሚ ብጣዕሚ ዘሰክሕ ነገር ዘጋጠሞ ሰብ እዩ። ብሓደ መዓልቲ ማለት እዩ። ብሓደ መዓልቲ። ስለዚ እቶም ሎም መዓልቲ ንዛረበሎም ግና ሕጂ ብዛዕባ ኣዕሩኹ እዮብ ስለ ዝኾነ፣ ኣዕሩኹ ብዛዕባኡ ምስ ሰምዑ እንታይ ከም ዝገበሩ መጽሓፍ ቅዱስ ይነግረና፣ ከም ድመጽዎ ማለት እዩ። እዮብ ክሳዕ እዛ ሰዓት እዚኣ ፍጹም እዩ ነይሩ። ኣብ ምዕራፍ 2 ጥቕሲ 9 ክነግረና ከሎ፣ ሽዑ እታ ሰበይቱ ከምቲ ዓንቱ ይብሎ ዝነበርና፣ ገና ዶ ፍጹም ኮንካ ጸኒዕኻ ትነብር ኣለኻ ኢላቶ። ንኣምላኽ ግዳ ክሓደሞ ሙት ኢላቶ። ንሱ ግና ከም ኣዘራርባ ዓሻ ሰበይቲ ትዛረብ ኣለኺ ኢልዋ ይብለና መጽሓፍ ቅዱስና ማለት እዩ። ስለዚ እዮብ ክሳዕ እዛ ሰዓት እዚኣ እንታይ ኣይገበረን ይብለና? ኣይሓጠን። ክሳዕ እዛ ሰዓት እዚኣ ንእግዚኣብሔር ኣይከሓዶን። ኣብ እግዚኣብሔር እምነቱ ኣየጉደለን። ኣዕሩኽቱ ክበጽሕዎ መጺኦም ብዛዕባኡ ሰሚዖም ምስ ረኣይዎ፣ ካብ ርሑቕ ምስ ረኣይዎ ምልላይ ስኢኖሞ። ምልላይ ስለ ዝሰኣኑ፣ ሕሰቦ፣ ወሪድዎ ዘሎ መከራ ብጣዕሚ ከቢድ እዩ ማለት እዩ። ምልላይ ስኢኖሞ ንእዮብ። ምልላይ ስለ ዝሰኣንዎ እንታይ ክኸውን ከሎ የርእየና? ዓው ኢሎም ክበኽዩ ከለዉ የርእየና ማለት እዩ። ዓው ኢሎም ርእሱ ተላጽዩ፣ ብቑስሉ ተወቒዑ እዩ። ክትሪኦ ኣይትኽእልን ኢኻ። ይቑንዞ እዩ ዘሎ፣ ይበኪ እዩ ዘሎ ሰብኣይ እዚ። ወሪድዎ ዘሎ ነገር ሓዘን ኣሎ። በቲ ናይ ደቁ ናይ 10 በብዓመቶም ዝተወለዱ ደቁ ብሓደ መዓልቲ እዮም ጠፊኦሞ። ኣዝዩ ሰብ ክጸሮ ኣይክእልን እዩ። ብጣዕሚ ሰብ ክጸሮ ኣይክእልን እዩ። ሓደ ሰብ ሜትካ ከመይ ፈፈው ትብል ማለት እዩ። 10 ደቁ ብሓንሳብ፣ ሃብቱ፣ ባሮቱ፣ ዘለዎ ኩሉ፣ እንደገና ቁስሉ። እዚ ኩሉ ስኢኑ እኮ ኮፍ ኢሉ ጥራይ ተዝሓዝን እኮ ደሓን እዩ። ይቑንዞ ኸዓ እንደገና ቃንዛ ኣለዎ፣ ስቓይ ኣለዎ፣ ቁስሉ ኣለዎ። ኣዕሩኽቱ መፂኦም ሪኦሞ። ሸውዓተ መዓልቲ ክዛረቡ ኣይከኣሉ። ይገርም እዩ። ሸውዓተ መዓልቲ ክዛረቡ ኣይከኣሉ። ማዕረ ክንደይ ከቢድ ከም ዝነበረ እቲ ሓዘኑ፣ እቲ ጓሂኡ ኣብዚ ንሪኦ ማለት እዩ። ስቕ ኢሎም፣ ስቕ ኢሎሞ፣ ስኻ ስቕ ኢሉ። ምዕራፍ 3 ግና ኢዮብ ተንሲኡ ንመዓልቲ ልደቱ ረገማ ኣለና። ፈጺሙ። ሕጂ እውን ኢዮብ ንእግዚኣብሔር ኣይረገመን። ኣብ እግዚኣብሔር ኣይኮነን ዘጉረምርም ዘሎ። ንመዓልቲ ልደቱ ግን ንምንታይ ተወለድኩ ክብል ጀሚሩ። ኣብ ማህፀን ኣደይ ሞይተ እንተዝኸውን፣ ማህፀን ኣደይ መቓብረይ ኮይኑ እንተዝኸውን ምሓሸኒ ክብል ጀሚሩ ማለት እዩ። ኢዮብ ክዛረብ ጀሚሩ ዘሎ ካብ ስምዒቱ ዝተላዕለ እዩ፣ ካብ ቃንዝኡ ዝተላዕለ እዩ። ስለዚ ኢዮብ ዘይኮነ ብኣእምሮኡ ዝዛረብ ዘሎ፣ ቃንዝኡ እዩ ዝዛረብ ዘሎ እንተበልናዮ ይሓይሽ። ቃንዝኡ እዩ ዝዛረብ ዘሎ። ቃንዛ ከዛርበካ ከሎ መቸም ፈላጢኡ ጥራሕ እዩ ዝፈልጦ ማለት እዩ። ኢዮብ እውን ከምኡ ኢልዎም ኣሎ፣ ንስቓይ እቲ ዝስቀይ ዝፈልጦ ኢልዎም እቶም ኣዕሩኽቱ። ስለዚ ንመዓልቲ ልደቱ ረጊምዋ ብዙሕ ተዛሪቡ፣ ብዛዕባ መዓልቲ ልደቱ ንምንታይ ከም ድመፀ፣ ሞት ከም ዝሕሾ ብዙሕ ምስ ተዛረበ ኣዕሩኽቱ ዛረብዎ ጀሚሩ። ካብዚ ድጅምር ሕጂ ናይ ኣዕሩኽ ኢዮብ ዘረባ ማለት እዩ። እቲ ዘረባ ኣብ ሰለስተ ክፋል ክንከፍሎ ንኽእል ኢና ማለት እዩ። ካብ ምዕራፍ 4 ክሳብ ምዕራፍ 14 ደሎ ሰለስቲኦም ኣዕሩኽቲ ኢዮብ ቀዳማይ ዙርያ ዝርርብ ማለት እዩ። ይዛረቡ፣ ኤሊፋዝ ይምልሰሉ ኢዮብ፣ ቢልዳድ ይዛረብ ይምልሰሉ ኢዮብ፣ ሶፋር ይዛረብ ይምልሰሉ ኢዮብ። ይቕጽል። ጠጠው ኣቢሎም ኣብ ምዕራፍ 14፣ ካብ ምዕራፍ 15 እንደገና ካልኣይ ዙርያ ዝርርብ ኤሊፋዝ እንደገና ይጅምር። ከምኡ እንዳበሉ ሰለስቲኦም ይዛረቡ ክሳብ ምዕራፍ 31። ኣብ መወዳእታ ሳልሳይን ክፋልን ግና ካብ ምዕራፍ 32 ጀሚሩ ሓደ ኤሊሁ ዝበሃል ራብዓይ ማለት እዩ፣ ንእሽቶይ መንእሰይ መጺኡ ከም ዝተዛረበ፣ ብድሕሪኡ እግዚኣብሔር ከም ዝተዛረበ፣ ሽዑ ኢዮብ ከኣኒ ናብቲ ርድኢት፣ ልዕሊ ርድኢቱ ዝኾነ፣ ልዕሊ ናቱ ምብጻሕ ወይ ድማ ልዕሊ ናቱ ኣእምራዊ ርኽበት ዝኾነ ነገር ክመጽእ ከሎ እግዚኣብሔር ካብ ሓድሽ መልክዕ ክሪኦ ከሎ ንርኢ ማለት እዩ። ኣዕሩኽቱ እንታይ እዮም ኢሎሞ ንኢዮብ? ይገርም እዩ። ሎመዓልቲ ንመሃሮ ሓንሳብ እንታይ ይመስለኩም? ዓርክና፣ ብጻይና፣ ጎረቤትና፣ ሓውና፣ ሓፍትና ኣብ ጸገም ምስ ኮነ እንታይ ኢልና ኢና ንዛረቦ? ብኸመይ ቃላት ኢና ነጸናንዖ ክንፈልጥ ምእንቲ ኢና ሎመዓልቲ ክንመሃር። ከም ኣዕሩኽ ኢዮብ ከይንኸውን ምእንቲ። ከም ኣዕሩኽ ኢዮብ ምዃን ይከኣል እዩ። ኣክቹዋሊ ሎሚ በቃ ኣዕሩኽ ኢዮብ መሊኦም እዮም ዘለዉ ማለት እዩ። በቃ ዝዛረብ ብዙሕ እዩ ዘሎ። እንታይ ኢልካ ከም ዝዛረብ ይፈልጥ። ጆ ሓውና ደኣ እንታይ ይብለና? እንታይ ትዛረብ ዘይኮነስ ከመይ ትዛረብ እዩ። ሓቂ እዩ። ዘረባ ኣይኮኑን ስኢኖም እዚኦም። ቃል ብጣዕሚ እዮም ዝፈልጡ፣ ግን ኣዘራርባ እዮም ስኢኖም። ጠቢባን እዮም፣ ሰብ ጥበብ እዮም እቶም ሰባት እቲኣቶም እኮ፣ ግን ጥበብ ኣይረኸቡን። ኣዘራርባ ጥበብ ግና ኣይተዓደሉን። ስለዚ ብሰንኪ እቲ ዝነበሮም ዋሕዲ ጥበብ ንዓርኮም ከጸናንዑ ኢሎም መጺኦም ከብክይዎ ከሎ እዩ ዘርእየና ዘሎ ማለት እዩ። ነዞም ኮይና ክንርከብ ስለ ዘይግብኣና፣ ብዙሕ ግዜ እውን ናይ ምዝርራብ፣ ናይ ኮሙኒኬሽን ድኻም እውን ስለ ዘለና ከም ህዝቢ፣ ገለገለ ክንመሃር ኢና፣ ካብኡ ዝጠቕመና ነገር ክንወስድ ኢና ማለት እዩ። ጎይታ ይባርኩም። ስለዚ ኤሊፋዝ ጀሚሩ። ኤሊፋዝ እንታይ ኢልዎ? ክንዛረበካ እንተ ንፍትንሲ ምጉሄኻ ዶ ኢሉ ጀሚሩ። መዓልቲ ልደቱ ክረግም ምስ ሰምዖ፣ እዮብ ኢልዎ፣ ክንዛረበካ እንተ ንፍትንሲ ምጉሄኻ ዶ? እስከ ክንዛረብ ሓንሳእ ፍቐደልና ኢሉ፣ ዘረብኡ ክገትእ ዝኽእል ከ መን ኣሎ ኢሉ ዛረብ ጀሚሩ ማለት እዩ። ሕጂ ንኹሉ ይኮንኩን ከንብቦ ኣነ፣ ግን ሕልፍ ሕልፍ ነተን ቀንዲ ቀንዲ ቃላት ክንዲ ንምጽንናዕ ዝኾና ንቁስሊ ዝኾንኦ ንእዮብ፣ ክንዲ ንምሕዋይ ዝኾንኦ ንእዮብ፣ እንደገና ነዲሩ ንክዛረብ ዝገብርኦ ዝነበራ ቃላት ናይ ኣዕሩኽቱ እና እንዳረኣና ክንከይድ ማለት እዩ። ኣብ ምዕራፍ 4 ጥቕሲ 7 እንታይ ይብል? እስኪ ተመልከት ኢልዎ። ንጹህ ከም ዝጠፍአ፣ ቅኑዕ እውን ከም እተደምሰሰ ዶ ርኢኻ ትፈልጥ? ይሓቶ ኣሎ። ቅኑዕ እንድሕር ኮንካ፣ ንጹህ እንድሕር ኮንካ፣ እዚ መከራ እዚ ክወርደካ ኣይግባእን እዩ ነይሩ እዮብ ይብሎ ኣሎ። ብጣዕሚ እዩ ዝገርም። ብጣዕሚ እዩ ዝገርም። እዮብ ቅኑዕ ድዩ ተኢልና፣ ሰብ ዘይኮነስ ኣምላኽ ዝመስከረሉ ቅንዕና ዘለዎ ሰብ እዩ ኢልና ኣለና፣ ኣቐሚጥና ኣለና መጀመርታ ማለት እዩ። ብጣዕሚ ቅኑዕ ሰብ እዩ፣ ንጹህ ሰብ እዩ። ወሪድዎ ዘሎ ደኣ እንታይ እዩ? ብሰንኪ ሓጢኣቱ ድዩ ተኢልና? ኣይኮነን። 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 ምኽንያቱ እግዚኣብሔር እንዳተመካሐሉ፣ እግዚኣብሔር ብዛዕባኡ እንዳተሓበነ ከሎ፣ ኣብ ገጽ ምድሪ ካብ ዝነበሩ ሰባትሲ በይኑ እዩ ነይሩ። ንእዮብ ዶ ኣስተብሂልካሉ ኢልዎ እኮ ንሰይጣን። ንበዓል ኤሊፋዝ ከሪኢኻዮም ዶ? ንበዓል ቢልዳድ፣ ንበዓል ሶፋር ገለ ይበሎም። ኣምላኽ ዘይተወራረደሎም ሰባት እኮ እዮም እዞም ሰባት እዚኣቶም። ንእዮብ እግዚኣብሔር ተወራሪዱሉ። ስለዚ ንእዮብ ተገምጢሉ መፂኡ ዝዓርኩ እንታይ ይብሎ ኣሎ? ቁኑዕ ሰብ ክጠፍእ ርኢኻ ትፈልጥ ዲኻ እዮብ? ቁኑዕ ሰብ ክድምሰስ ርኢኻ ትፈልጥ? ኣነስ ከምዚ ደኣ ርእየ ክብሎ ኣሎ። በል ኣነ ዝረኣኽዎ ክነግረካ ብሎ ኣሎ። እቶም ሓጢኣት ዝሓርሱ መከራ ከዓ ዝዘርኡ ንዑ ይዓጽድዎ ኢልዎ። ብጣዕሚ እዩ ዝገርም። ቀላልን ቅልጥፍትን ናይ ሰብ መደምደምታ እዚኣ እያ። ገለ ነገር ተጋጢምዎ ሓውኻ ወይ ሓፍትኻ ፕሮፒዮ ገለ ሽግር ገይሩ ኣሎ ማለት እዩ። ገለ ሓጢኣት ገይሩ ኣሎ ማለት እዩ። ከማይና ንጎይ ገለስ ክትህሉ ኣለዋ እምበር፣ እዚ ኩሉ ነገር እዚ ስቕ ኢሉ ክመፅእ ኣይክእልን እዩ፣ ስቕ ኢሉ ክመፅእ ኣይክእልን እያ ንብል ማለት እዩ። ራእይዎ ኣብዚ ብዙሕ ንዓና ልዕሊ ዓቕምና ዝኾነ እግዚኣብሔር ብላዕላውነቱ ዝገብሮ ነገር ከም ዘሎ ምሕሳብ ከዓ ሰናይ እዩ። ንፈልጦ ነገር እንድሕር ኣለና፣ እግዚኣብሔር እንድሕር ገሊፅልና ተኮይኑ ተተዛረብና ፅቡቕ እዩ። ግን ዘረባ ተረኽበልና፣ በቃ ኣፍ ስለ ዘለና ጥራይ ክንዛረብ ግና ፅቡቕ ኣይኮነን። ራእይዎ እዚ ሰብኣይ ማኖ ክሕዝ ከለኹም ትሪእዎ ዘለኹም። እግዚኣብሔር ቆኒዑ ንዝበሎ ሰብኣይ እንታይ ይብሎ ኣሎ? እቶም ሓጢኣት ዝሓርሱ መከራ ከዓ ዝዘርኡ ንዑ እዮም ዝዓጽድዎ ኢልዎ። ስለዚ እዮብ ተዓጽዶ ዘለኻ ሕጂ እዚ መከራ እዚ ስለ ዝዘራእኻዮ እዩ ክብሎ ጀሚሩ። ወይ እዮብ ብጣዕሚ የደንግጸካ። ብጣዕሚ ኣይወዓሎ ኣይሓደሮ። ምን ኣይ ብኢዱ ኣይ ብእግሩ ንበሎ ንእዮብ ማለት ወላ ሓንቲ እኮ ኣይገበረን። ንሳቶም ኢልዎ መሊሱ ኤሊፋዝ፣ ንሳቶም ብእስትንፋስ ኣምላኽ ይጠፍኡ፣ ብመንፈስ ቁጥዕኡ ከዓ ይበኑ ኢሉ ንእዮብ ኣኺልካ እዩ እስኻ ሕጂ ኢልዎ። በቃ ናይ ኢድካ ኢኻ ረኺብካ እዮብ ክብሎ ጀሚሩ። ይገርም እዩ። ንሓር እዚ ሰብኣይ እዚ ከዓ ድገርመኩም ከዓ ነዚ ዝዛረቦ ዘሎ ዘረባ ከም መናፍሶ ከሎ ኢና ንሪኦ ማለት እዩ። ማለት ነዚ ዝዛረቦ ዘሎ ዘረባ እዚ as if ልክዕ ከምዚ ካብ መንፈሳዊ ዓለም ከም ዝተገልጸሉ ገይሩ ክዛረብ ከሎ ይርእየና። ኣብቲ ጥቕሲ 13 እንድሕር ኬና እንታይ ይብሎ? በቲ ናይ ለይቲ ራእይ ሓሳባት ንሰባት ብርቱዕ ድቃስ ምስ ወደቖም ፍርሃትን ረዓድን ሓዘንን እሞ ንብዘሎ ኣዕጽምተይ ኣናወጾ። ሓደ መንፈስ ብቕድመይ ሓለፈ ክብሎ ጀሚሩ። ጸጉሪ ርእሰይ ከዓ ተኸየፈ። ንሱ ቆመ፣ መልክዑ ግና ኣየለለኹውን። ረቂቕ መንፈስ ኣብ ቅድሚ ዓይነይ ቆመ። ስቕታ ነበረ፣ ድምፂ ከዓ ሰማዕኹ። መዋቲ ሰብ ዶ ካብ ኣምላኽ ይጸድቕ እዩ? ሰብ ዶ ካብ ፈጣሪ ይነጽህ ኢሉ ሕጂ ንእዮብ ራእይ። እዚ ዛረበካ ዘለኹ ካበይ ኢኻ ረኺብካዮ ኤሊፋዝ ተልካኒ መንፈስ ይገሊጽለይ ይብሎ ኣሎ። ዋ ዓባይ ኤሊፋዝ በጃኻ ንዓ በጃኻ ኣይ ናይ መንፈስ ይገሊጽልካ። ምኽንያቱ እግዚኣብሔር እቲ መንፈስ ዝኾነ ኣምላኽ፣ እቲ ቅዱስ መንፈስ ዝኾነ ኣምላኽ ንእዮብ ንጹህ እዩ ዝብሎ ዘሎ። ንእዮብ ክምካሐሉ ክብል፣ ክወራረደሉ ክብል እዩ። ኣክቹዋሊ ዋላ እዚ ኩሉ መከራ ምስ ወረደ እውን ሲ ክሳዕ እዛ ፖይንት እዚኣ፣ ክሳዕ እዛ ነጥብ እዚኣ እዮብ ንእግዚኣብሔር ኣይከሓዶን ይብለና። ከምኡ ኢሉ ዝመስከረሉ ኣብ ምዕራፍ 1ን ኣብ ምዕራፍ 2ን ጽቡቅ ገይሩ ክልተ ግዜ እግዚኣብሔር ዝተዛረበሉ ክሳዕ እዚ ሰዓት እዚ ኣይከሓደን ዝተባህለሉ ሰብ፣ ሰበይቱ እታ ጎኑ ክትከውን ዝግባእ ተሓጋዚቱ እኳኒ ርጎሞ ንኣምላኽ፣ ከሓዶ ንኣምላኽ እሞ ሞት ኢላቶ፣ ከም ዓሻ ዘረባ፣ ከም ናይ ዓሻ ሰብ ኣዘራርባ ክትዛረብ ዘለኺ ንእግዚኣብሔር ኣይክሕዶን ኢልዋ ማለት። ስለዚ እግዚኣብሔር ከዓ መስኪሩሉ ማለት እዩ። ክሳዕ እዛ ፖይንት እዚኣ፣ ክሳዕ እዛ ነጥብ እዚኣ እንታይ ኣይገበረን ኢሉ እዮብ ኣይሓጠን። ስለዚ ንኤሊፋዝ ኣየናይ መንፈስ እዩ ገሊጽሉ? እንድዒ ግን እግዚኣብሔር ኣይኮነን ገሊጽለይ ዝብሎ ዘሎ። ሓደ ሓደ ግዜ ከዓ ናይ ብሓቂ ናይ እግዚኣብሔር ነገር ከይሰማዕና ብሽም መንፈሳውነት ድማ ንሰብ ከዓ ከምኡ ጌርና ነፍርሶ ኢና ማለት ንዓርክና ንብጻይና። ራእዮ፣ ራእዮ። መን እዩ ገሊጽልካ? እንድሕር ገርም እኮ። እግዚኣብሔር ገሊጽሉ ተዝኸውን እንታይ ምገለጸሉ መስለኩም? ክገርመካ እዮብ እኮ ንጋጢምዎ ዘሎ ነገር እሱ ይፈልጥ እምበሪ ንዓ ክነግረካ። ድሕር ናይ ብሓቂ መንፈሳዊ ተኾይኑ ኤሊፋዝ፣ መንፈሳዊ ተኾይኑ ናይ ሰማይ ነገር ዝግለጸሉ እንታይ ምበሎ መስለኩም? ኣምላኽ ኣነን ሰይጣን ኢና ተወራሪድና፣ ሰይጣን መጺኡ ምስ ከሰሶሲ፣ ኖ፣ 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 እዮብ እኮ ብጣዕሚ ንዓይ ዝፈቱ ሰብ እዩ ኢለዮ፣ በዚ ተመኪሕሉ፣ በዚ ምኽንያት እዩ መከራ ወሪድዎ ዘሎ ኢሉ መማኸሮ ነይሩ እግዚኣብሔር። እዮብ ግን ኣይፈልጥን እዩ። ካብ እዮብ ሓቢአ ኣለኹ እዛ ጉዳይ እዚኣ። ግን ንዓኻ ከማኽረካ ምበሎ እግዚኣብሔር። ምስ እግዚኣብሔር፣ ናይ እግዚኣብሔር መንፈስ ገሊጹሉ ነይሩ እንተዝኸውን እየ ዝብል ዘለኹ ኣነ። ኤሊፋዝ እንታይ ዓይነት መንፈስ ይገሊጹሉ ኣይፈልጥን። ግን ናይ እግዚኣብሔር ከም ዘይኮነ ግን ነግረና ኣሎ፣ ቃል ባዕሉ ማለት እዩ። ግን ንዘረብኡ መንፈሳውነት ኣልቢስዎ፣ መንፈሳዊ ስልጣን ገይሩሉ ማለት እዩ። ዛረበካ ዘለኹ ዘረባ ካብ ርእሰይ ኣይኮንኩን ኣምፅኦ፣ ካብ መንፈስ እየ ሰሚዐዮ። ይሕዝን፣ ይሕዝን። ኣዕሩኽ እዮብ፣ ኣዕሩኽ እዮብ፣ ካብ ኣዕሩኽ እዮብ ምዃን እስተረና፣ እስተረና ዶ? ኣብ ምዕራፍ 5 ቀጺሉ ይቕጽል ሰብኣይ ማለት እዩ። እንደገና ምዕራፍ 5 ጥቕሲ 1 ኮይኑ ምላሽ ዝህበካ እንተረኺብካስ እስኪ ጸውዕ ብሎ ንእዮብ። ካብ ቅዱሳን ከ ናብ መን ኢኻ ግልጽ ክትብል? የብልካን ቦታ እኳ እዩ ድብሎ ዘሎ ንእዮብ። ናብ መን ክትጽውዕ ይብሎ። ኣብ ጥቕሲ 8 ከይዱ ኣነ ግና ንኣምላኽ ምደለኹ፣ ነገረይ ከዓ ንኣምላኽ ምወፈኹ ብሎ ኣሎ። እንታይ ድብሎ ዘሎ? ከምዚ ኸማኻ ኣጋጢሙ እንተዝኸውን ጸሎት እንተተሓሓዝክዎ ነይረ ናብ ኣምላኽ እዩ ዝብሎ ዘሎ። ይገርመካ፣ ኢዮብ ኣይጸለየን ዝተባህለ እዩ ዝመስል ሰብኣይ። ኢዮብ ናይ ጸሎት ህይወት ኣይነበሮን ዝተባህለ እዩ ዝመስል። ከም ዝነግረና ቃል ኣምላኽ ግን ኢዮብ ክምልሰሉ እዩ። ኢዮብ እውን ኣየ ምህልላይ እንተስማዕ ኢሉ ክምልሰሉ እንድዩ፣ ክንመጾ እንዲና። ግን ኢዮብ ሲ ኣንጊሁ እንጊሁ ስለ ደቁ መስዋዕቲ ዝገብር፣ ንእግዚኣብሔር ዝፈርሕ፣ ብዘይ ጸሎት ዳሞ ከመይ ኢሉ ክነብር? ከመይ ኢሉ ግን ይብሎ ኣሎ እዚ፣ ከማኻ እንተዝኸውን፣ ከማኻ እንተዝኸውን፣ ከምዚ ሕጂ ወሪድካ ዘሎ ወሪዱ እንተዝኸውን፣ ጸሎት ምተተሓሓዝክዎ ኢሉ። ስለዚ ንኢዮብ እንታይ ይብሎ ኣሎ? ንሓደ ሰብ ሓሚሙ ኣብ ቃንዛ ኣብ ቁስሊ ዘሎ ክንበጽሖ ኢልና ከይድና ሲ፣ ደይ ትጽሊ? ስለ ዘይጽሊ እኳ ኢኻ ከምዚ ወሪድካ ዘሎ ኣይበሃልን እዩ። ነውሪ እዩ። መጸናንዒ ቃላት ካብ እግዚኣብሔር ክንረክብ ኣለና። ጥበብ ክንረክብ ኣለና። ኣምላኽ ይመስገን ኢልዎ። ቀጺሉ ኣብ ጥቕሲ 17 እንሆ ኢልዎ። ምዕራፍ 5 ጥቕሲ 17 እንሆ እቲ ኣምላኽ ዝግስጾ ሰብሲ ብፁዕ እዩ። ስለዚ ንመቕጻዕቲ እቲ ኩሉ ዝኽእል ኣይትንዓቆ ኢልዎ። ትቕጻዕ ኢኻ ዘለኻ፣ ተቐበላ ስኢልካ ብሎ ኣሎ ንኢዮብ። መቕጻዕቲ እዩ። ኢዮብ ቅጻዕ ኣይኮነን ዘሎ። ኣይቅጻዕን እዩ ዘሎ። እግዚኣብሔር ቅጻዕ ኣይኮነን ዘሎ ንኢዮብ። ኣይቅጻዕና። ኢዮብ ከምኡ መሲልዎ እዩ፣ ባይዘወይ። ኢዮብ ከምኡ እዩ መሲልዎ። እዚ ኸዓ፣ እዚ እንታይ ግምታዊ ሓሳብ እዩ እዚ። ወይ ድማ ከምቲ ዓንቶይ ዝበልክዎ እቲ ደቂ ሰባት ነቲ ትኽክለኛ ናይ መንፈሳዊ ዓለም ናይ እግዚኣብሔር ነገር፣ ናይ እግዚኣብሔር መንነት ክሳዕ ዘይተረድኡ ዝሕዝዎ መርገጺ እዩ። ንስኻ እንታይ ጽቡቕ ንዝገብር ጽቡቕ ይቕበል፣ ክፉእ ንዝገብር ከዓ ክፉእ ይቕበል። በቃ ኣምላኽ ንዓለም ብጽቡቕን ብክፉእን ጥራሕ ዘመሓድራ ዓይነት ማለት እዩ። ከምኡ ግን ኣይኮነን። ከምኡ ኣይኮነን ኢልዎ። ንሱ የቑስል፣ የዝንን፣ ንሱ ይወቅዕ፣ ኣእዳዉ የሕውያ እንዳበለ ናይ ኣምላኽ መንነት ዘይኮነ ንኢዮብ፣ ኢዮብን ኣምላኽን ወይ ድማ ኢዮብ ኣብ ቅድሚ ኣምላኽ ኣጋጢሞ ዘሎ ነገር እዩ ኣምላኽ ጥራሕ እዩ ዝፈልጦ። እዚ ሰብኣይ እዚ ግና ብዘይፈልጦ ነገር ንኢዮብ ክዝልፎ ከሎ የርእየና ኣሎ ማለት እዩ። ዘለፋ እዩ። ዘለፋ ምዃኑ ኢዮብ ባዕሉ ክብሎ እዩ። ዘለፋኹም እንታይ ይጠቅም ክብሎ እዩ። መውፅኤና ኢና። ኢዮብ ክምልሰሉ ጀሚሩ። ኢዮብ ሕጂ ንዕርኽቱ ዝበዝሕ እንድሕር ርኢናዮ ኣብቲ ዘረብኡ ድማ ንዕርኽቱ ኣይኮነን ዝምልስ። ንዖም ንእሽተይ እዩ ዝድርብየሎም። ካብኡ ሓሊፉ ግና ንኣምላኽ ይዛረብ፣ ንኩነታቱ ከዓ ይዛረብ። በቃ ንንፋስ ይዛረብ ይብሎም። ስምዒት እዩ ዝዛረብ፣ ካልእ ኣዘራርባ። ኢዮብ ቃንዙ እዩ ዝዛረብ ዘሎ። ንገሊኡ ቃላት እውን ብኣእምሮ ሓሲቡ እውን ኣይኮነን ዝዛረቦ። በቃ ካብቲ ዘለዎ ምረት ዝተላዕለ ግና፣ ካብቲ ዘለዎ ቃንዛ ዝተላዕለ ግና ይዛረብ። ዋ፣ ይዛረብ። የተንፍስ፣ ትገድፎ። ኣብ ስቓይ፣ ኣብ ቃንዛ እዩ ዘሎ። ራዮ ኢልዎ፣ ወዮ ትካዘይ እንተዝምዘን ክብሎ ጀሚሩ። ኣብ ምዕራፍ 6 መከራይ እውን ምስኡ ኣብ ሚዛን እንተዝኣቱ ካብ ሑጻ ባሕሪ ምኸበደ ነይሩ። ስለዚ ምግታእ ዘረባይ እስእን ኣለኹ ኢልዎ። ዘረብኡ ዝገትእ መን ኣሎ እንዲሉ ጠቒሱሉ ዓንቶ ይብሎ ኣሎ። ኣየ ቃንዛይ እንተዝምዘን፣ ኣየ ኣብ ሚዛን እንተዝቕመጥ ካብ ሑጻ ባሕሪ ምኸበደ፣ ዘለኽዎ ኣነ እየ ዝፈልጦ እዩ ድብል ዘሎ ኢዮብ። ኣየ ጸሎተይ እንተዝስማዕ ኢልዎ። ኣምላኽ ድማ ተስፋይ እንተዝምልሰለይ። ዘይትጽሊ እንዲ ኢልዎ ዓንተ ምሽ? ኣነ ከምዚ ከማኻ ወሪድካ ዘሎ ተዘወርደኒ ነይሩ፣ ንኣምላኽ ምደለኽዎ ኢልዎ። ኣይትጠቕሰሉን ኢኻ ንኢዮብ። ንኢዮብ ኣብ ክም ዘለዎ ኩነታት መጺኻ ሲ፣ ስኢልካ ካብ ዘፍጥረት ክሳብ ዘራእይ ኣይትጠቕሰሉን ኢኻ። ከምኡ ሰብ ኣብ ከምኡ ኩነታት ክህሉ ከሎ ስኢልካ ኣይትጠቕሰሉን ኢኻ ቃል ኣምላኽ። ዝፍውሶ፣ ዘጸናንዖ፣ ዝዝንኖ መሪጽካ ካብ ኣምላኽ ተቐቢልካ፣ ዊዝደም ጥበብ ተቐቢልካ ኢኻ ትዛረብ። ኣፍካ ብጥበብ ኢኻ ትኸፍት። ኣሕዋተይ፣ ኣዕሩኽ ኢዮብ ኮይና ኣይንመላለስ። ራዮ ኢልዎ ኣብ ጥቕሲ 10፣ ሽዑ ምተጸናናዕኹ ነይረ ኢሉ ኢዮብ። ኣምላኽ፣ ካብ ጥቕሲ 9 ወላ ክንበልኩም እየ። ኣምላኽ ክደቑሰኒ ኢዱ ዘርጊሑ ንህይወተይ ክቖርጻ ፍቓዱ እንተዝኸውንሲ፣ ከምኡ እንተዝገብር፣ በቃ ካብ ስቕ ኢለ ዝቑንዞ ትንፋሰይ እንተዝወስዳ፣ ሽዑ ምተጸናናዕኹ። ንቓሉ እቲ ቅዱስ ኣይሓደግክዎን ኢሉ። ሓቂ እዩ። በቲ ዘይንሕፈኒ ስቓይ እኳ እልል ምበልኩ ነይረ። ክጽመምሲ ክንደይ እዩ ሓይለይ? ዓቕሊ ክገብርሲ መወዳእታይ ኣየናይ እዩ ክብል ጀሚሩ እዩ። ክንደይ እዩ ዓቕለይ? ክንደይ እዩ ሓይለይ? እንታይ ግበር ኢኹም ትብሉኒ ዘለኹም? ይብሎ ኣሎ ንኤሊፋስ። ኢልዎ ኢዮብ። ዝገርም ዘረባ ኣብዚኣ ኣላታ ኣገዳሲት ነጥቢ ማለት እዩ። እንታይ ኢልዎ? ኣብ ጥቕሲ 14፣ ኣብ ጥቕሲ 14 ናይ ምዕራፍ 6፣ እቲ ንብጻዩ ምሕረት ዘይገብረሉ ንፍርሃት እቲ ኩሉ ዝኽእል ይሓድጎ ኢሉ። ኣብ ናይ እንግሊሽ እንታይ እያ ትብል መስለኩም እዚኣ? እዛ ቃል እዚኣ ኣብቲ ናይ እንግሊሽ መጽሓፍ ቅዱስና ከይድና እንድሕር ርኢናያ፣ ነቲ ካብቲ መከርኡ ዝተላዕለ፣ ካብቲ ስቃዩ ዝተላዕለ፣ ካብቲ ወሪድዎ ዘሎ መከራ ዝተላዕለ ፌንት ክገብር ቀሪቡ ዘሎ ሰብሲ፣ ካይንድነስ፣ ሕያውነት፣ ለውሃት ደኣ ተርእዮ እምበር፣ ከመይ ጌርካ እንደገና ተቑስሎ? ዋላ ንፍርሃት እግዚኣብሔር ገዲፍዎ ኢልካ እንተሓሰብካስ፣ ለውሃት ኢኻ ተርእዮ፣ ሕያውነት ኢኻ ተርእዮ። ካብ ዓርክስ ከምዚ እየ ዝጽበ ነይረ ኣነ ብሎ ኣሎ ማለት እዩ። ንሓውኻ ክትበጽሖ ኢልካ ኸይድካ፣ ኣብ ግዜ ጸገሙ ክትበጽሖ ኢልካ ኸይድካ፣ ኣብ ግዜ ሕማሙ ክትበጽሖ ኢልካ ኸይድካ፣ ኣቑሲልካ ኣይትምለስን ኢኻ፣ ነውሪ እዩ። ዋላ ርኡይ ተጋጊ ኢልካ ዋላ እንተሓሰብካ ብሎም ኣሎ እዮብ። ከምኡ ይብል ኣሎ። ዋላ ንፍርሃት እግዚኣብሔር ሓዲግዎ እዩ እሞ በሉኒ ንዓይ ንእዮብ ይብል ኣሎ እዮብ። ንፍርሃት እግዚኣብሔር ሓዲግዎ ኢልኩም ሕሰቡኒ፣ ግን ከም ኣዕሩኽቲ መጠን ኣብዛ ሰዓት እዚኣ ንኽመውት ቁሩብ ዝተረፎ ሰብ፣ ፌንት ክኸውን ቁሩብ ተሪፍዎ ዘሎ ሰብ ሕያውነት ኢኻ ተርእዮ ኢልዎ። ለውሃት ኢኻ ተርእዮ ክብሎም ከሎ ንርኢ ኣለና። ኣብ ጥቕሲ 22፣ ኣነስ ሃቡኒ ወይስ ጥሪትኩም በጃ ነብሰይ ሃቡለይ ዶ ኢለኩም እየ? ካብ ኢድ ጸላኢ ኣናግፉኒ ወይስ ካብ ኢድ ጨቋኒ ተበጀውኒ ዶ ኢለኩም እየ? መሃሩኒ እሞ ስቕ ክብል፣ እቲ ተጋጊኽዎ ከስተብህልስ እስኪ ኣፍልጡኒ። ቁኑዕ ዘረባስ ክንደይ ሓይሊ ኣለዎ፣ ዘለፋኹም ግና እንታይ ይጠቅም ኢልዎ። ራዮ፣ ቁኑዕ ዘረባ ክንደይ ሓይሊ ኣለዎ። እዞም ሰባት እዚኣቶም ብዙሕ ዘረባ ጥበብ ይፈልጡ እዮም ኢለኩም ኣለኹ። ዘረባ ጥበብ ኣለዎም፣ ግን ጥበብ ኣዘራርባ ግን ኣይክእሉን እዮም። ንመን እንታይ ይዛረብዎ ግን ኣይፈልጡን እዮም። ንመን እንታይ ቃል ኣምላኽ ይጠቕሱሉ ይፈልጡን እዮም ማለት እዩ። እዮብ ኢልዎም ኣብ ጥቕሲ 29፣ ተመለሱ ዳ ኢልዎም። ተመለሱ ዳ፣ ዓመፃ ኣይኹን፣ እረ ተመለሱ፣ ነገረይ ጻድቕ እዩ ኢልዎም። ቀጺሉ ለይቲ ነዊሕኒ ምግልባጠይ ይጸግብ ኣለኹ ክብሎም ከሎ የርእየና። ቃንዙ ብጣዕሚ ከቢድ እዩ። ስጋይሲ ኢሉ ብሓሰኻ ብቕላጥ መሬትን ተሸፊኑ፣ ቆርበተይ እውን እናተኾምተረ ይቕደድ። ኣብ ከምዚ ዓይነት ኩነታት እዩ ዘሎ ሰብኣይሲ። ስለዚ ኣነ ንኣፈይ ኣይለጉምን ኢልዎ። ኣብ ጥቕሲ 11 ከይዱ ምዕራፍ 7፣ ስለዚ ኣፈይ ክለጉም ኣይክእልን እየ ይብል። ብጸበባ መንፈሰይ ክዛረብ እየ፣ ብምረት ነፍሰይ ክቑዝም እየ ይብሎ። እዮብ ከም ዝበልኩኹም ቃንዙ እዩ ዝዛረብ ዘሎ ኣብዚ ሰዓት እዚ። ቃንዙ እዩ ዝዛረብ ዘሎ። ዝገርም ነገር ክሳዕ ሕጂ እኮ ንኣምላኽ እኮ ኣይከሓዶን ኣሎ እኮ ሰብኣይሲ። እታ ስምምዕ ሳ እንድያ ነይራ፣ እታ ውዕል እንታይ ድያ ነይራ? እንድሕር ሃሰስ ኢልካ ኣብ ስግኡን ኣብ ዓጽሙን፣ ንዓኻ ኣብ ገጽካ እንታይ ክገብረካ እዩ? ክኽሕደካ እዩ። ድያ ሓዝዋ ኢኹም። እዮብ ንእግዚኣብሔር ከይከሓደ እዩ ወዲእዋ ክሳዕ መወዳእታ። ኣይከሓደን። ብዙሕ ተዛሪቡ፣ ናይ እግዚኣብሔር ነገር ብዙሕ ብዛዕባ ኣምላኽ ዘይፈልጦ ነገር ተዛሪቡ፣ ተዛሪቡ እዩ። ብዛዕባ ኣምላኽ፣ ብዛዕባ መንነት ኣምላኽ ዘይፈልጦ ልዕሊ ብጽሒቱ ዝኾነ ተዛሪቡ እዩ። ካብ ቃንዙ ዝተላዕለ ተዛሪቡ፣ ግን ሓንቲ ሮንግ ቴዎሎጂ ኣይተዛረበን። ሓንቲ ፈጺሙ ጌጋ ኣይተዛረበን። ጥራይ እንታይ ኢሉ? እግዚኣብሔር ንዓይ ፍትሒ ደፊኑለይ ኢሉ። እግዚኣብሔር he is not just for me ኢሉ። የብልኒ ድማ ካባኻ ዝተሰወረካ ነገር፣ I mean፣ ንእዮብ ቴዎሎጂያን ክንኮነሉ ንኽእል ኢና። ኣብኣ እንተ ንህሉ፣ ሽዓ እንታይ ዓይነት ቴዎሎጂ ትህልወና ምፈለጥና ነርና ማለት እዩ። እታ ናቱ ህይወት እንተ ንቐምሳ፣ ሽዑ እንታይ ዓይነት ናይ ቴዎሎጂ መርገጺ ትሕዝ፣ ሽዑ ኢኻ ትፍለጥ ማለት እዩ። እዚኦም እኮ ናይ እግዚኣብሔር ጠበቓ ኮይኖም እዮም ቀሪቦም ንእዮብ። ኢልዎም እግዚኣብሔር ኣብ መወዳእታ፣ ብዛዕባይ፣ ብዛዕባይ ኢልዎም። ከም እዮብ ባርያ ጌርኩም ብቕንዕና ኣይተዛረብኩምን ኢልዎም። እዮብ ብዛዕባ ኣምላኽ ብቕንዕና ከም ተዛረበ ኣምላኽ መስኪርሉ ኣብ መወዳእታ ማለት እዩ። ኢልዎ ኣምላኽ፣ ኢልዎ እዮብ። ኣብ ጥቕሲ 16 ከይዱ ምዕራፍ 7፣ ኣነስ መን እየ እሞ ብህይወት ክነብር ኣይደልን ኢልዎ። በቃ ካብቲ ቃንዛ ክመልቕ ደልዩ፣ ካብቲ ቃንዛ ክወፅእ ደልዩ ማለት እዩ። መዓልታተይ ምናምን እየን እሞ ሕደገኒ፣ leave me alone ይብሎ ኣሎ ንኣምላኽ። ግደፈኒ። ኣምላኽ ግደፈኒ ኢልዎ፣ ከዕርፍ። ካብዚ ቃንዛ እዚ ነፍሰይ ትውፃእ እሞ ከዕርፍ። ብዛዕባ እቲ ሓጢኣተኛ ኢኻ ገለ ዝበሉኻ ኣድሚት ገብር ከሎ የርእየና። እንታይ ኢልዎ? ኣብ ጥቕሲ 20፣ ኣንታ ተቋማታይ ደቂ ሰብ በዲለ እንተኾይነስ ንዓኻ እሞ እንታይ ገይረካ? ስለምንታይ ኢኻ ንነፍሰይ ከቢድ ጾር ዝኾነ ዕላማኻ ዝገበርካኒ? ስለምንታይ ኢኻ ኣበሳይ ይቕረ ዘይትብለለይ፣ በደለይ ከዓ ዘይትሓድገለይ? በደለኛ ኣይኮንኩን ኣይብልኒ ዘሎ እዮብ። ኣይብልኒ ዘሎ። ግን ነገረይ ግን ጻድቕ እዩ ዝብሎ ኣሎ። ምኽንያቱ ዘይፈልጦ ነገር ሓደጋ የጋጢምዎ። ንሕና ከማን ብጣዕሚ ድገርመና፣ ምኽንያቱ ኣብ ሰማይ እታ ምኽሪ ተመኺራ። እዮብ ኣይፈልጣን እዩ። እዮብ መከራ ንኽመጾ ዋላ ሓንቲ ኣስተዋጽኦ ኣይገበረን። ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ ኣይገበረን። ካልኣይ ዓርኩ ክምልሰሉ ጀሚሩ። ምዕራፍ 8፣ ቢልዳድ። ቢልዳድ ሸዋዊ ድማ ሽዑ ክዛረቦ ጀሚሩ። ክሳዕ መዓስ ኢኻ ከምዚ ኢልካ ትዛረብ ክብሎ ጀሚሩ። መልሲ ኣለኒ ንዓኻ ክብሎ ጀሚሩ። ኣምላኽ ዶ ፍትሒ ጠውዩ እዩ? ኢልዎ። እቲ ኩሉ ዝኽእል ከ ንጽድቂ ዶ ይጠውዮ እዩ? ጥቕሲ 3፣ 8:3። ደቅኻ በዲሎሞ እንተኾኑ ኸ? ንሱ እውን ናብ ኢድ ኣበሶም ኣሕሊፉ ሂብዎም እንተኾነ፣ ኣሕሊፉ እንተሃቦም ከ? እንተሂብዎም። ንስኻ ንኣምላኽ ተጠንቂቕካ እንተደሊኻዮ፣ ነቲ ኩሉ ዝኽእል ምሕረት እንተለሚንካዮ፣ ንጹህን ጻድቕን እንተኾንካ፣ ብርግጽ ንሱ ንረድኤትካ ክትንስእ ክብሎ ጀሚሩ። ደቅኻ እዮም በዲሎም ዝኾኑ፣ ኣሳምፕሽን፣ ግምት። ብግምት ገይሩ ቁስሎ ኣሎ ቢልዳድ ከዓ ዘረባ ረኺበ ኢሉ ንዮብ። ደቅኻ እዮም በዲሎም ዝኾኑ እዮም። ናይ ርእስኻ ኣይበደልኩን ትብል ኣለኻ ምሽ? ደቅኻ በዲሎም ትኾኑኻ። ብሓደ መዓልቲ ክሞቱ ይክእሉን እዮም። በዲሎም ክኾኑ ኣለዎም። እስከ ርእስና ንርአ ኣሕዋተይ። ክንደይ እዋን ኢና ከምኡ ክንብል ተረኸብና? ክንደይ መዓልቲ ኢና ዕሩኽ እዮብ ኮይንና ዝተረኸብና? ደቅኻ እዮም በዲሎም ዝኾኑ እዮብ፣ እ? ፈትሽ። ስኢልካ ኣምላኽ ፍትሒ ጠውዩ ገለ መለ ኣይትበል። ደቅኻ በዲሎም ክኾኑ ኣለዎም። ስለዚ እግዚኣብሔር ከኣ ናይ ኢዶም ሂብዎም ኢልዎ ኸኣ እዚ። ኢልዎ ምዕራፍ 8 ጥቕሲ 13፣ መገዲ እቶም ንኣምላኽ ዝርስዕዎ ኩሎም ከኣ ከምኡ እዩ። ተስፋ እቲ ረሲእ ከንቱ ክኸውን ኢልዎ። ረሲእ ኢኻ ብሎ ኣሎ ንእዮብ። ተስፋኻ ኸኣ ከንቱ ኮይኑ ትሪኦ ኣለኻ። ደቅኻ ተወዲኦም። ገለስ ክህሉ ኣለዎ ይብሎ ኣሎ። ጥቕሲ 20፣ እንሆ ኣምላኽ ነቲ ፍጹም ሰብ ኣይድርብዮን እዩ፣ ነቶም ገበርቲ እከይ ከኣ ብኢዱ ኣይሕዞምን ኢሉ። ፍጹም ስለ ዘይኮንካ እግዚኣብሔር ደርቢካ ዘሎ ንእዮብ ብሎ ኣሎ። እግዚኣብሔር ከኣ ንእዮብ ከም እዮብ ባርያይ ገይሩ ፍጹምን ቅኑዕን ሰብ ኣብ ምድሪ የለን ይብል። ቢልዳድ ከኣኒ ፍጹም ስለ ዘይኮንካ እግዚኣብሔር ደርቢካ ይብል። ኣብ ምኽሪ ኣምላኽ ዘይወዓሉ ሰባት እዮም እዚኦም። ብጣዕሚ ኣፍ ስለ ዘለዎም ጥራሕ እዮም ዝዛረቡ ዘለዉ። እንታይ ይዛረቡ ይፈልጡን እዮም። እዮብ መሊስሉ፣ "ኣረ ከምኡ ይኮነን" ኢልዎ። ምዕራፍ 9፣ "ከምኡ ይኮነን። ኣረ ከምኡ ምዃኑስ ኣርጊጸ ፈልጥ እየ ባ። ከምኡ ምዃኑስ ኣርጊጸ ፈልጥ እየ። ከመይ ኢሉ ደኣ ኸ ሰብ ኣብ ቅድሚ ኣምላኽ ምጸደቐ? ምስኡ ክማጎት እንተዝደሊ ካብ ሽሕስ ሓንቲ እኳ ክምልሰሉ ኣይምኸኣለን ነይሩ" ኢሉ። ግን ንሱ ብምስትውዓል ጠቢብ እዩ፣ ብሓይሊ ብርቱዕ እዩ። ተቓይምዎስ ዝሰለጦ መን ኣሎ? ኣነ ንእግዚኣብሔር ተቓይሞ ክሰልጠኒ ኢለ ኣይኮንኩን ዝጽበ ዘለኹ ብሎ ኣሎ። ቃንዙ ይዛረብ ዘሎ ሰብኣይ እዚ ከም ዝበልኩ። ንእግዚኣብሔር ኢዱ ጠውዩ ሓሳቡ ከቐይሮ ኢሉ እውን ኣይኮነን ዝፍትን ዘሎ። መን ኢልዎ? እንተ ንማጎት እውን ኣነ ንሱን እኮ ኣብ ረትዓኒ ንዓይ ኣምላኽ ይብሎ። ኣብ ጥቕሲ ምዕራፍ 9 ጥቕሲ 15፣ "ጻድቕ እንተ ዝኸውን እኳ ንፈራድየይ ደኣ ምሕረት ምለመንክዎ እምበር ኣይምመለስኩሉን" ይብል ኣሎ እዮብ። ንሱ ብህቦብላ ወቒዑኒ፣ ብዘይ ምኽንያት ከኣ ንቁስለይ የብዝሖ ኣሎ። And this is right. ንእዮብ that's right. እዮብ ፈትሹ፣ በቃ ክንሳሕ ፈትሹ ገለ መለ ገለስ፣ ዋላ ሓንቲ ይረኸበን። ድንገት እዩ ሰይጣን፣ ድንገት እዩ ወሪድዎ። በቃ ሰይጣን ከሲስዎ፣ ከሳሲ ኣሕዋት ኢልዎ ኣሎ መጽሓፍ ቅዱስና። ከሲስዎ ኣብ ቅድሚ ኣምላኽ። እግዚኣብሔር ከኣ ከምኡ ይኮነ፣ ንሱ ንዓይ እሙን እዩ ኩሉ ሻዕ፣ ኩሎ ጀሚሩ። ኣይ ሃሰስ እንዶ በሎ። ተዘይክሒድካ ክትርኢ። ኣብ ጥቕሲ 10 ከይዱ፣ "ንጥርዓነይ ስቕ ኣየብሎን እየ፣ ብምረት ነፍሰይ ደኣ ክዛረብ እየ።" ርኢኻ? ስምዒቱ ይዛረብ ዘሎ ዘበለኒ እዚ እዩ። ቃንዙ ይዛረብ ዘሎ እዮብ። ምዕራፍ 10 ጥቕሲ 20 ክሳብ 22፣ "ናብታ ሃገር ጸልማትን ድኖ ሞትን፣ ናብታ ግብ ዝበለ ጸልማትን ጽላሎት ሞትን ዘለዋ ናብኣ ኸይድ ኣለኹ" ክብል ከሎ የርእየና ማለት እዩ። ስለዚ ኢልዎ ንኣምላኽ፣ "ቁሩብ ምእንቲ ባህ ክብለኒ፣ እስከ ሕደገኒ፣ ልቐቐኒ" ኢልዎ ንኣምላኽ። "ልቐቐኒ፣ ይኺድ፣ ሕደገኒ። Leave me alone" ብሎ ኣሎ ንኣምላኽ። ክዓርፍ። ሳልሳይ ዓርኩ መሊስሉ። ሳልሳይ ዓርኩ ጀሚሩ። ሳልሳይ ዓርኩ ሶፋር፣ ሶፋር ንዓማዊ እንታይ ኢልዎ መስለኩም? "ነዚ ብዝሒ ዘረባ ዶ ምላሽ ኣይወሃብን እዩ? ወይስ ለፍላፊ ሰብ ዶ ክጸድቕ?" ኢልዎ፣ ንእዮብ ለፍላፊ ኢልዎ። ከመይ ጌርካ ኢኻ ንሓደ ኣብ ከምዚ ኩነታት ዘሎ ዋላ ዘረባ መጺእካሲ ውሕጥ ኢኻ እኮ ተብሎ? 10 ደቁ ብሓደ መዓልቲ ዝሰኣነ ሰብኣይ፣ ኩሉ ሃብቱ ዝሰኣነ ሰብኣይ፣ እሱ ጥራይ ከይኣኽሎ ኮፍ ኢሉ እኳ ከይሓዝን ብቁስልን ብስቓይን ብዘይቋረጽ ስቓይን ለይትን መዓልትን ደይድቅስ፣ ለይቲ ትነውሖ። ሰጊረ ኣለኹ እቲ ቃል ኣምላኽ እምበር እንታይ ኢሉ ተዛሪቡ ኣሎ? እስከ ለይቲ ትምጻእ እሞኒ እንተ ደቀስኩ ቃንዛ ኣይተሓሸኒ እንተበልኩስ፣ ብለይቲ ድማ ብሕልምን ብራእያትን ጌርካ ተባህርረኒ እንዳበለ ይዛረብ። ድቃስ የብሉን ሰብኣይ እዚ። ነዚ ሰብኣይ እዚ ከመይ ጌርካ ኢኻ መጺኻ ለፍላፊ ትብሎ? ኣይትብሎን ኢኻ። ኣዕሩኽ እዮብ ግን ብጣዕሚ እዮም ዝገርሙ። ብጣዕሚ ኢልዎ፣ "ንስኻ እውን ትምህርተይ ቅኑዕ እዩ።" ጥቕሲ 4፣ ምዕራፍ 11፣ "ኣብ ቅድሚ ዓይንኻ እውን ንጹህ እየ ትብል ኣለኻ። ኣየ ኣምላኽ ያ እንተ ዝዛረብ፣ ከናፍሩ ከፊቱ እንተ ዝምልሰልካ።" ጥቕሲ 7፣ "ንመዓሙቕ ኣምላኽ ዶ ከተቑሮ፣ ንምልኣት እቲ ኩሉ ዝኽእል ከተቑሮ ትኽእል ኢኻ?" ሓቂ እዩ። ኩሉ ይፈልጦን እዩ። እዮብ ኩሉ ፈልጥ እየ ኣይኮነን ዝብል ዘሎ። እዚ ወሪዱኒ ዘሎ ነገር ግና ምኽንያቱ ኣይተረድኣንን እዩ ዝብል ዘሎ። ሓቂ እዩ ኸዓ ኣይተረድኦን። ኣብ ጥቕሲ 13 ከይዱ፣ ምዕራፍ 11፣ ሶፋር ይቕጽለሉ መሊሱ። ልብኻ እንተዳለኻ፣ ኣእዳውካ ናብኡ እንተ ዘርጋሕኻ፣ ኣብ ኢድካ ዓመጻ እንተሎ ኣርሕቆ፣ ኣብ ድንኳንካ እውን ግፍዒ ኣይተስፍር፣ ሓጢኣት ኣርሕቕ እዮብ ይብልዎ ኣለዉ። እዚ ሰብኣይ እዚ ሓጢኣት የብሉን። ሓጢኣት ኣይተረኽቦን መቕጽዒ። ብምኽንያት ሓጢኣት ኣይኮነን ዝቕጻዕ ዘሎ፣ ብግምት እዮም ዝዛረብዎ ዘለዉ ኣዕሩኽቱ። ብግምት። ቀላል ኮንክሉዥን፣ ቀላል መደምደምታ ማለት እዩ። ሽግር ወሪድዎ ሓጢኣት ክኸውን ኣለዋ። መከራ ኣጋጢምዎ ምኽንያቱ ሓጢኣት እያ ማለት እዩ እዚኣ ደኣ። ሮንግ ቴዎሎጂ። ሰለስቲኦም ማኖ ሒዞም፣ ሰለስቲኦም ጌጋ፣ ጌጋ ዶክትሪን ዝዛረብሉ። ብዙሕ ዘረባ ጥበብ እኮ ዛረብሉ። ግን ንእዮብ ምስቲ ኩነታት ትግራይ ናይ እግዚኣብሔር ምኽሪ ኣብ ሰማይ ዝተመኽረ ምኽሪ ብዛዕባ እዮብ ኣይረኸብዎን። ስለ ዘይረኸብዎ ስቕ ክብሉ ምሓሸ ነይሩ። እዮብ ኣብ ሓንቲ ቦታ ከምኡ ኢሎም ኣሎ፣ "ኣረ ስቕ ተትብሉ" ኢልዎም። "ስቕ ተትብሉ ጥበብ ምተቖጸረልኩም" ኢሎም። እተን ሸውዓተ መዓልቲ ስቕ እንድዮም ኢሎም ነይሮም፣ እሺ? ስቕ ኢሎም እኮ ጽቡቕ ነይራ ሻዕ። ክዛረቡ ምስ ጀመሩ እዮም እኮ ክእብሱ ጀሚሮም። እዮብ መሊስሉ፣ "ካብ ኢድካ ዓመጻ ኣርሕቕ" ስለ ዝበሎ፣ ምልሰሉ ኣሎ። ድሕሪ እዚ እዮብ ምዕራፍ 12፣ "ብሓቂ እቶም ኣውራታት ሰባት ንስኻትኩም ኢኹም፣ ንስኻትኩም ኢኹም እቶም ቀንዲ ትበሃሉ። ጥበብ እውን ምሳኻትኩም ክትመውት እያ። ግናኸ ኣነ እውን ከማኻትኩም ኣእምሮ ኣለኒ፣ ካባኹም ኣይሰንፍን። ነዚ ከምዚ ዘይፈልጥ መን እዩ?" ኢልዎም። ኣብ ሓሳብ እቲ ደሓን ዘሎ ኢልዎም ኣብ ጥቕሲ 5፣ ኣብ ሓሳብ እቲ ደሓን ዘሎ ሰብ ንመከራ ምንዓቕ ኣሎ ኢልዎም። ልክዕ ዘረባ እዩ እዚ። ንሳቶም ኣብ ደሓን ስለ ዘለዉ፣ ኣብ ቁስሊ ስለ ዘየለዉ፣ ዘንዝመጻሎም ቃል ድርብዩሉ ኣለዉ። እቲ ዘረብኦም ከዓኒ ዘለፋ እዩ። ዘረብኦም ከዓኒ ክሲ እዩ፣ ኩነኔ እዩ ንእዮብ። ስለዚ ደሓን ስለ ዘለኹም ኣባኹም ምንዓቕ ኣሎ ንመከራ። ትንዕቕዎ ኣለኹም ተወሪዱኒ ዘሎ ንዓይ ክብሎም እንከሎ የርእየና ኣሎ። ከምኡ ኮይንና ከይንርከብ እየ ዝዛረብ ዘለኹ። ዓርኪ እዮብ ኮንካ ከይትርከብ፣ ዓርኪ እዮብ ኮንካ ከይትርከብ እዩ። ካብ ናይ ኣዕሩኽ እዮብ ከይንገብር ክንጥንቀቕ። ሰብ ኣብ ምድሪ ብዝተፈላለዩ ምኽንያት መከራ ይሓልፍ እዩ። እንታይ ክኢልና ክነጸናንዖ? መጸናንዒ ቃላት ክንመርጽ። ተረኽበ ኢልና ግና፣ ከምቲ ዓንተይ ዝበልኮ፣ ስኢልካ ካብ ዘፍጥረት ክሳብ ዘራእይ ግና ይንዝርዝረሉ ኢና። ዝጠቕሞ እንዶ ይጠቕሞና ይኮንካ እንትዛረቦ። ከመይ ጌርካ ምጽንናዕ ከም ዝግበር ክንፈልጥ ይግባኣና ማለት እዩ። ቀጺሉ ኢልዎ፣ ጥቕሲ 11 ምዕራፍ 12፣ እሱ እዮብ እንደገና ይቕጽል። ከምቲ ትንሓግ ንምግቢ ዘስተማቕሮ፣ ከምኡ ዶ እዝኒ ንቓላት ኣየለልዮን እዩ? ዘረባኹም ኣለልየ ኣለኹ ይብሎም ኣሎ እዮብ። I know it። ከምቲ ትንሓግ ንምግቢ ዘስተማቕሮ ዘረባ፣ እዝነይ ከዓኒ ንዘረባኹም እንታይ ገይርዎ ኣሎ? ኣስተማቒርዎ ኣሎ፣ ኣለልይዎ ኣሎ ክብሎም ጀሚሩ። 13 ይሰግር፣ ጥቕሲ 1፣ "እንሆ ነዚ ኩሉስ ዓይነይ ሪኣቶ፣ እዝነይ እውን ሰሚዓቶ፣ ኣስተብሂላቶ። ነቲ ንስኻትኩም እትፈልጥዎ ኣነ እውን እፈልጦ እየ፣ ካባኻትኩም ከዓ ኣይትሕትን እየ" ይብሎም ኣሎ። ብትምህርቲ ብጥበብ መጺኹም ይፈልጥ እየ እኮ ኣነ ከዓ። ካባኹም ኣይትሕትን እየ፣ ከማኹም እየ ክብሎም ከሎ የርእየና። ኣክቹዋሊ እዮብ ልዕሊኦም እዩ ነይሩ። ልዕሊኦም እዩ ነይሩ። መጽሓፍ ቅዱስ ከምኡ እዩ ኣሚጥልና ዘሎ ማለት እዩ። ከምኡ ዝበለ ይብለና። ንኣምላኽ ዝፈርሕ ንጹህ ቅኑዕ ሰብ ኣብ ምድሪ ኣይነበረን ይብለና። ስለዚ እዞም ሰለስቲኦም ዝዛረቡ ዘለዉ ትሕቲ እዮብ እዮም። ብዓይንቲ ኣምላኽ እየ ዝዛረብ ዘለኹ። እግዚኣብሔር ኣይመስከረሎምን ካብ መጀመርታ። ኣብቲ መወዳእታ ምዕራፍ 31፣ ምዕራፍ 30 ክዛረብ ከሎ እውን ኣብ ኣደባባይ ከተማ ምስ ዝወፅእ ኩሎም መሳፍንቲ ጸጥ እዮም ድብሉ ነይሮም ይብል እዮብ ማለት እዩ። ብዘረብኡ ዋላ መገረሚ ሰብ እዩ ነይሩ፣ ተሰማዓይ ሰብ እዩ ነይሩ፣ ክብረት ዘለዎ ሰብ እዩ ነይሩ፣ ደረጃ ዘለዎ ሰብ እዩ ነይሩ ማለት። ስለዚ ካባኻትኩም ኣይሰንፍን እየ ክብሎም ከሎ የርእየና ኣሎ ማለት እዩ። ኢልዎም ኣብ ምዕራፍ 13 ጥቕሲ 7 ከይዱ ንኣምላኽስ ብቓል ዓመፃ ክትከላኸልሉ ስልዩ ኢልኩም ከ ልግሚ ዶ ክትዛረቡ ኢኹም? ሻርኡ ክትኮኑ ንኣምላኽ ክትጣበቕሉ ዶ ትደልዩ ኣለኹም? ንሱ እንተ መርመረኩም ዶ ጽቡቕ እዩ? ወይስ ከምቲ ንሰብ እተዕሽዎ ከተዕሽዎ ዶ ኢኹም? እግዚኣብሔር ተዝፍትሸኩም እኮ ንዓኹም ክንደይ ዕሽነት ምተረኽበልኩም ብሎም ኣሎ። ብርግጽ ዘረባ እዚ ሓቂ ኣብ መወዳእታ እግዚኣብሔር ከምቲ ዕሽነትኩም ክገብረኩም ስለ ዘይደሊ ተነስሑ ኢልዎም እዩ ንዓታቶም። ብዕሽነት እዮም ዝዛረቡ ነይሮም ለካ። እዮብ ፈሊጥዎም ብሎም ኣሎ ኣብዚ። ኢልዎም ኣብ ጥቕሲ 10፣ ምዕራፍ 13፣ ብስውር እንተ ኣድለኹምሲ ንሱ ብርግጽ ክዘልፈኩም ኢልዎም። ዘይኮንኩምዎ መሲልኩም ኣብ ቅድሚ ሰብ ተተረኣኹም፣ እግዚኣብሔር ግና እንታይ ክገብረኩም እዩ? ክዘልፈኩም እዩ። ብስውር ስለ ዘድለኹም እግዚኣብሔር እንተመርመረኩም ጽቡቕ ኣይኮነን። በጃኹም ከይተመርመርኩም ከለኹም ብኣምላኽ ስቕ በሉ ይብሎም ኣሎ እዮብ ማለት እዩ። ስቕ በሉ። ጥቕሲ 13፣ ምዕራፍ 13፣ ጥቕሲ 13፣ ስቕ በሉ፣ ክዛረብ ግዳ ሕደጉኒ፣ ዝኾነ ይኹን ይውረደኒ ይብሎም ማለት እዩ። ክዛረብ ስምዒተይ ከፍስስ እየ ኣነ ይብሎም ኣሎ እዮብ። ጥቕሲ 16፣ ግብዝ ኣብ ቅድሚኡ ደው ኣይክብልን እዩ እሞ እዚኣ ንምድሓን ክትጠቕመኒ እያ ኢሉ። ስምዑ፣ እስኪ ንቓላተይ ስምዑ፣ እቲ ኣነ ዝብሎ ንእዝንኹም ይሰቆሮ። እንሆ ንነገረይ ኣዳልየዮ ኣለኹ፣ ጻድቕ ኮይነ ከም ዝርከብ እፈልጥ ኣለኹ። ሓቂ እዩ፣ ሓቂ እዩ። ምስ መጸ ንእዮብ እግዚኣብሔር ጻድቕ ኣይኮንካን ኣይበሎ። ምኽንያቱ እግዚኣብሔር ይፈልጥ ነይሩ፣ እንታይ እዩ እቲ ኩነታት ይፈልጥ ነይሩ። ንእዮብ ጥራይ እግዚኣብሔር ክገርመኩም ካብ ምዕራፍ 38 እግዚኣብሔር ክዛረብ ምስ ጀመረ ንእዮብ እኮኒ ብዛዕባ ፍጥረታት፣ ብዛዕባ እግዚኣብሔር ንኣእምሮ እዮብ ብሎው ዝገብሮ ነገር ማለት እዩ። ንኣእምሮ እዮብ ሲ በቃ ከም ማዕበል ኮይኑ ልዕሊ ምግራሙ ምድናቑ ዝኾነ ነገር እዩ ነጊርዎ። እዮብ ኩሉ ናይ እግዚኣብሔር ኣሰራርሓ ከም ደይፈልጥ ዳ እዩ ተዛሪብዎ እምበሪ ኣብ እግዚኣብሔር ከም ዝሓጠአ፣ እግዚኣብሔር ሓጢኣት ከም ዝቆጸረሉ፣ ጻድቕ ከም ዘይኮነ ኣይተዛረቦን እግዚኣብሔር። ኣብ መወዳእታ እዮብ ንእግዚኣብሔር ብኻልእ ዓይኒ ክሪኦ ክኢሉ። ብሰማዓይቲ እዝኒ ጥራይ ዝፈልጦ ዝነበረ ሎሚ ብዓይነይ ርእየካ ኢሉ ንእግዚኣብሔር ብሓድሽ ተመክሮ ክምኮሮ ከም ዝጀመረ የርእየና ማለት እዩ። ይቕጽል። ካልኣይ ዝርርብ ምዕራፍ 15 ይቕጽል። ኤሊፋዝ ይዛረብ፣ ቢልዳድ ይቕጽል። ከምቲ ዓንቶ ዝበልኩኹም ኤሊፋዝ እቲ መንፈስ ርእየ ገለመለ ድበልናዮ ሰብኣይ ማለት ሕጂ ካብ ሳይ ብለሎ መሊሱ መስለኩም። ኣብ ምዕራፍ 15 ጥቕሲ 17 ክሳብ 19 ወሪዱ እስከ ክነግረካ ስምዓኒ። ካብቶም ምድሪ ንበይኖም እተዋህበቶም ጓና እውን ኣብ ማእኸሎም ዘይኣተዎም ጠቢባን ሰባት ዝገለጹልና፣ ካብ ኣቦታቶም ተቐቢሎም ዘይሓብኡልና፣ እዚ ዝርኤኽዎስ ከዘንትወልካ። ሕጂ ኸዓ ነበረያ ነበረ ክነግረካ ብለሎ። ንእዮብ እንታይ ይጠቕሞ? ንእዮብ እንታይ ይጠቕሞ? ከምዚ ንፈልጥ ኢና፣ ኣቦታትና ዘንትዮምልና እዮም። ጠቢባን ሰባት ነጊሮምና እዮም፣ ከምዚ ኣለና። ንእዮብ እንታይ ይጠቕሞ ብሰዓት እዚ ነገር እዚ? ረሲእ ምሉእ ዕድሚኡ ይብሎ። ጨካን እውን ብኹሉ ቁጽሪ ዘመኑ ይጭነቕ ይብሎ ኣሎ መሊሱ። ናይ ጠቢባን ምኽሪ እዚ ይብሎ። ኣቦታት ዝነገሩና ዘይሓብኡልና ምስጢር ክነግረካ ዶ? እዮብ እወ፣ እዚ እዩ። ኤሊፋዝ እዩ ሕጂ ኸዓ። እዚ እዩ። ስለዚ ትጭነቕ ዘለኻ፣ ጨካን ስለ ዝኾንካ ኢኻ እዮብ። ብጣዕሚ ይገርም። እዮብ ክዛረብ ጀሚሩ። እዮብ ንመበለት ዝድንግጽ፣ ንዕሩቕ ዝኸድን፣ ንጥሙይ ዝምግብ ሰብ ምንባሩ ኣብኡ ተዛሪቡ ኣሎ፣ እቲ ቃል ባዕሉ ማለት እዩ። ዘይናቱ ባህሪ። ንግራት፣ ግራተይ ከማን ኣብ ቅድሚ ኣምላኽ ጠሪዓትለይ እንተኾይና ኢሉ ክሳዕ ዝዛረብ ሰብ እኮ እዩ። ንግራቱ ከይተረፈ ዘዕርፍ ሰብ ዓይነት ሰብ እዩ። ኣታ ብጣዕሚ ቅኑዕ፣ ሓቂ እግዚኣብሔር ቅኑዕን ጻድቕን ኢልዎ እዩ ኣምላኽ። ኣምላኽ ዝበሎ ኸዓ ሰብ ክቕይሮ ኣይክእልን እዩ። ኢልዎ። ኤሊፋዝ ዝቕጽል መሊሱ። ኣብ መወዳእታ ናይ ምዕራፍ 15 ካብ ጥቕሲ 34 እንታይ ይብለና? ድንኳናት እቶም መማለጃ ዝቕበሉ ሓዊ ይበልዐን። ጻዕሪ ጠኒሶም ጥፍኣት ይወልዱ፣ ከርሶም እውን ተንኮል እዩ ዘዳሉ ኢሉ። እዮብ ዝጠነስካዮ ኢኻ ትወልዶ ዘለኻ ሕጂ ብሎ። You must have done something wrong. ፈትሽ ርእስኻ፣ ገለስ ጌጋ ጌርካ ኣለኻ። ንእዮብ ማለት እዩ። ምዕራፍ 16 እዮብ ምልሰሉ። ከምዚ ዝበለ ዘረባስ እምብዛ ሰሚዐ ኣለኹ። ንስኻትኩም ኩልኹም ዘይትጠቕሙ መጸናናዕቲ ኢኹም ኢሎም። ዘይትጠቕሙ ሓኪማት ኢኹም ንስኹም። ክሕክምዎ ኢሎም ከይዶም፣ ከጸናንዕዎ ኢሎም ከይዶም፣ ንእዮብ ኣይጠቐሙን። ኣይትጠቕሙን ኢኹም ኢልዎም እዮብ። ስለዚ እቲ ዘረባ ከምዚ እናበለ ይቕጽል። ኣዕሩኽቱ ዳ እዮብ ሰለስቲኦም ንእዮብ ክሕግዞ ዝኽእል ሓሳብ ከምጽኡ ኣይከኣሉን። ንእዮብ ክጠቕሞ ዝኽእል ሓሳብ ከምጽኡ ኣይከኣሉን። ንእዮብ ጥራይ እንታይ ይብልዎ ኣለዉ? ገለ ሓጢኣት ጌርካ ክትከውን ኣለካ። በዚ ምኽንያት እዩ ጥፍኣት መጺካ ዘሎ። ቢልዳድ ዓርኩ እንደገና ምዕራፍ 18 ከይዱ ይዛረቦ። እወ ብርሃን ረሲእ ይጠፍእ፣ ሃልሃልታ ሓዊ እውን ኣይበርህን እዩ። ረሲእ ስለ ዝኾንካ እዩ ብርሃንካ ጠፊኡ ዘሎ እዮብ ይብሎ ኣሎ። እዮብ ከዓ ከምኡ ኣይኮነን። ኣይኮነን። ዘይኮነ ኣይኮነን። ኣሳምፕሽን እዮም ዛረቦ ዘለዉ። ግምቶም እዮም ዛረቦ ዘለዉ በዓል ቢልዳድ ማለት እዩ። ብግምት ንእዮብ ኣብ ርእሲ ቁስሉ ጨው ይንስንስሉ ኣለዉ። እንደገና ቃንዛ ይውስኹ ኣለዉ። ብዘረባኦም ገይሮም ይሰባብርዎ ኣለዉ ማለት እዩ። ከምኡ ኢልዎም ኣሎ። ኣብ ምዕራፍ 19 ከይዱ እንታይ ይብሎ? ክሳዕ መዓዝ ንነፍሰይ ተጉህዋ፣ ብዘረባ እውን ትሰባብሩኒ ኣለኹም? ክሳዕ መዓዝ? ክሳዕ መዓዝ? ብርግጽ ተጋግየ እንተኾንኩ እቲ ጌጋይ ምሳይ ይነብር። ስለምንታይ ግን ንስኻትኩም ትሰባብሩኒ ብቓላት ጌርኩም? ይብሎም ኣሎ እዮብ። ኢልዎም። ኣምላኽ ቁጥዑ ኣፍሲስለይ እዩ፣ እንታይ ክገብር ኣነ ኢልዎም። ኣልዕለለይ እንተበልክዎ እውን ክሰምዓኒ ኣይክእልን እዩ እንዳበለ ይነግሮ። ስለዚ ወሪድኒ ዘሎ ነገር ከድንግጹለይ እዩ ዝግብኣኩም። ኣዕሩኽ እዮብ ክድንግጹሉ እዩ ዝግብኦም ንእዮብ። ከምዚ ዓይነት ዘረፋ፣ ከምዚ ዓይነት ዘረባ፣ ከምዚ ዓይነት ናይ ብድዐ ቃላት፣ ናይ ንዕቀት ቃላት ክዛረቡ ኣይግብኦምን እዩ ነይሩ ማለት እዩ። ኣብ ምዕራፍ 19 ጥቕሲ 21 እንተኺና፣ ኣቱም ፈተውተይ፣ ኢድ ኣምላኽ ወቂዓትኒ እያ እሞ ደንግጹለይ፣ ደንግጹለይ። ንምንታይ ከ ከም ኣምላኽ እትሰጉኒ፣ ንስጋይ እውን ዘይትጸግብዎ? ኣየ እዚ ዘረባይ እንተዝጸሓፍ፣ ኣየ ኣብ መጽሓፍ እንተዝእርነብ፣ ብበሊሕ ሓጺንን ብዓረርን ኣብ ከውሒ ንሓዋሩ እንተዝቕረጽ ክብሎም ጀሚሩ። ንህለ ሳላ ተጻሕፈ እኳ ንመሃሮ ኣለና ንሕና። ተጻሒፉሉ። ኣየ እንተዝጸሓፍ ዘረቡ፣ ዘረባ ኢሉ። ደንግጹለይ፣ ስለምንታይ ትሰጉኒ? ስለምንታይ ንስጋይ ዘይትጸግብዎ? ይብሎም ኣሎ። እዮብ እምነቱ ኣይደርበየን። ምዕራፍ 19 ጥቕሲ 25 እንታይ ይብል? ግናኸ እቲ ዝብጀወኒ ህያው ምዃኑ እፈልጥ ኣለኹ። ዝብጀዎ ምዃኑ ኣምላኽ ካብ እፈልጥ ኣሎ ማለት እዩ። ንሱ ኣብ መወዳእታ ኣብ ልዕሊ ምድሪ ከቑመኒ እዩ። እዚ ቆርበተይ ምስ ጠፍአ፣ ቆርበተይ ምስ ጠፍአ፣ ሽዑ ምስ ስጋይ ንኣምላኽ ክርእዮ እየ። ናይ ትንሳኤ ተስፋ ኣለዎ ሰብኣይ እዚ። ቆርበተይ ምስ ጠፍአ ንኣምላኽ እንታይ ክርእዮ እየ? ሽዑ ምስ ስጋይ ንኣምላኽ ክርእዮ እየ። እዚ ቆርበቱ እዚ ጠፊኡ፣ ሞይቱ፣ ሓድሽ ስጋ ለቢሱ ንኣምላኽ ክርእዮ ምዃኑ ይዛረብ ኣሎ። ኣነ ባዕለይ ክርእዮ፣ ባዕለይ እየ ዝርእዮ ይብል ኣሎ። ኣዒንተይ ክርእያኦ ካልእ ኣይኮነን ኢልዎም። ኣብ እግዚኣብሔር he still have faith ሰብኣይ እዚ። እምነት ኣለዎ ኣብ እግዚኣብሔር። Still has faith. He didn't deny him. ንእግዚኣብሔር ኣይከሓዶን። ንእግዚኣብሔር ኣይከሓዶን፣ ከምቲ ሰይጣን ዝተመነዮ ኣይገበረን እዮብ። ኣዕሩኽቱ ዶ እዮም ዘረባ በርቲዖምሉ እምበሪ። ሶፋር ቀጺሉ፣ ምዕራፍ 20። ነዚ ምላሽ ክህብ ሓሳባተይ ይድርኸኒ ኣሎ። ምናዳ ነቲ ኣብ ውሽጠይ ዘሎ ይህውኸኒ ኣሎ ኢሉ ጀሚሩ። ምዕራፍ 20 ጥቕሲ 2። ዘነውረኒ መግናሕቲ ሰሚዐ፣ መንፈስ ኣእምሮይ ግና ምላሽ ይህበኒ። ካብ ጥንቲ ሰብ ኣብ ምድሪ ካብ ዝነብር እልልታ ረሲኣን ሓጻር። ሓጎስ እቲ ሕሱም ቅጽበት ዓይኒ ምዃኑ ዶ ኣይትፈልጥን ኢኻ? ውው፣ ንእዮብ። እልልታኻ ዝሓጸረሉ ምኽንያት፣ ሓጎስካ ቀልጢፋ ዝተቖጽየት ምኽንያት ረሲእ ስለ ዝኾንካ ኢኻ እዮብ ይብሎ ኣሎ። ውይ፣ ኣታ ረኣይዎ በጃኹም። ክንደይ ክኸፊ እዩ። ብዘይትፈልጦ ንሰብ ከምዚ ጌርካ ከተቑስሎ። ካብ ዓርኪ እዮብ ምዃን የድሕነና። ኣሜን። የድሕነና እስከ በሉ። ከም ኣዕሩኽ እዮብ ክንከውንሲ ይትረፈና። እዮብ መሊስሉ። ጥቕሲ 21 እንታይ ኢልዎም? ገርም እዩ። እስከ ሓንሳእ ዘረባይ ስምዑ። ጥቕሲ 21 ጥቕሲ 2። ምዕራፍ 21 ጥቕሲ 2። እስከ ሓንሳእ ዘረባይ ስምዑኒ፣ ምጽንናዕኹም እዚ ይኹን። ክዛረብ እስኪ ተዓገሱኒ፣ ምስ ተዛረብኩ ሽዑ ኣባጭው ኢልዎ። የባጭውሉ እዮም ዘለዉ። ምጽንናዕኹምሲ ጽን ምባል እስከ ይኹን ኢልዎ። ንዝተጸገመ ሰብ፣ ንዝሓመመ ሰብ፣ ኣብ ስቓይ ንዘሎ ሰብ ክትበጽሖ ኢልካ ከይድካሲ ምስማዕ ጽቡቕ እዩ። ክትሰምዖ ኣለካ። ክትዛረቦ ንዓኻ ንምስማዕ ዝኸውን ሓይሊ የብሉን ክኸውን ይኽእል እዩ። ብሰዓት ቃንዛ ህልዎ ይኸውን፣ ስቓይ ህልዎ ይኸውን፣ ኣብ ውሽጡ መከርኡ ልዕሊ ዓቕሙ ኮይንዎ ይኸውን፣ ሓቲቱ ናብ ኣምላኽ መልሲ ስኢኑ ክኸውን ይኽእል እዩ። ምኽንያቱ እግዚኣብሔር ሓቲትካ ዝምልስ ኣምላኽ እዩ፣ ግን ሳምታይምስ ጽናሕ ይብለካ፣ ሳምታይምስ ይድንጉየካ፣ ብግዜኡ ኸኣ ይድምልሰልካ ዋላ ተመለሰ። ብናትካ ግዜ ኣይኮነን። ንስኻ ሕጂ ትብሎ፣ እሱ ናቱ ግዜ ኣለዎ። ስለዚ እስከ ምጽንናዕኹምሲ ንዓይ ምስማዕ ጽን ምባል እስከ ይኹን ክብሎም ከሎ የርእየና። ከይዶም ኣዕሩኽቱ። ኤሊፋዝ ምዕራፍ 22 እንደገና ይቕጽል። ክፍኣት ዶ ዓቢ ኣይኮነን? ክፍኣትካ ዶ ዓቢ ኣይኮነን ኢልዎ ንእዮብ። ምዕራፍ 22 ጥቕሲ 5፣ ክፍኣትካ ዶ ዓቢ ኣይኮነን? ኣበሳኻ እውን መወዳእታ ዘይብሉ ዶ ኣይኮነን? ንእዮብ፣ ንእዮብ። ከምኡ ኣይኮነን እዮብ። ዋ፣ ኣረ በጃኹም፣ እግዚኣብሔር ቅኑዕ ንዝበሎ ሰብኣይ ምጽእ ኢሉ ኤሊፋዝ ከምዚ ክብሎ ኣይክእልን እዩ፣ ኣይግባእን እዩ። ካብ ሓውኻ ብኸምኡ ታሕዚ ኣልዓልካ፣ ክዳን እቶም ዕሩቓት ገፈፍካ፣ ንጽሙእ ማይ ኣየስቴኻዮን፣ ንጥሙይ እውን እንጌራ፣ እውይ፣ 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 ራዮ፣ ራዮ። ዘይፈልጦ ይዛረብ ኣሎ ሰብኣይ እዚ። ኤሊፋዝ ማለት እቲ ዓንቶይ መንፈስ ገሊጽለይ ገለ ዝበለ ሰብኣይ እዩ። ዘይፈልጦ ንእዮብ ብዘይፈልጦ ይኸሶ ኣሎ፣ ብዘይፈልጦ። ብዘይፈልጦ። ፈጺሙ እዮብ ከምዚ ይገበረን እኮ። ብግምት፣ ብግምት ደስ ኢልካ ንሓውኻ ትዝልዝሎ ኢኻ። ስኢልካ ዓጽሙ ክሳዕ ዝወጽእ ከመይ ጌርካ ከምኡ ትገብር? እግዚኣብሔር ይስተረና። ካብ በዓል ኤሊፋዝ፣ ካብ በዓል ኤሊፋዝ ይሰውረና። ከም ኤሊፋዝ፣ ከም በዓል ቢልዳድ ካብ ምዃን እግዚኣብሔር የድሕነና። ኣምላኽ ይመስገን። ቀጺሉ ኢልዋ፣ ናብቲ ኩሉ ዝኽእል እንተተመለስካ፣ ንዓመጻኻ ካብ ድንኳንካ እንተረሓቕካዮ፣ ከም ብሓድሽ ስርሓ ከሎ፣ ዓመጻ ኣብ ድንኳንካ ኣሎ እዮብ ይብሎ ኣሎ። ኣምላኽ ከዓኒ ኣብ ድንኳን እዮብ ቅንዕና ንጽህና እዩ ዘሎ ይብል። ኣምላኽ ዝብሎ ካልእ፣ ኤሊፋዝ ዝብሎ ካልእ። ኢዮብ መሊሱሉ። ምዕራፍ 23 ኣምላኽ ንልበይ ኣጃጅዎ ኢልዎ። እቲ ኩሉ ዝኽእል የሸብረኒ ኣሎ እምበር ኣብ ቅድሚ ጸልማሲ ኣይጠፋእኹን፣ ንጣቓ እውን ኣብ ቅድሚ ዓይነይ ኣብ ቅድሚ ገጸይ ኣይጋርዶን ኢሉ። ስውር ዝበሃል ነገር እኮኒ ካብ ኣምላኽ ዝተሰወረ ነገር እኮ የለን። ብሕቡእ ኣነ ገይረዮ ዝብሎ ነገር እኮ የለን። ስለምንታይ ክብል ጀሚሩ 24፣ ስለምንታይ እቲ ኩሉ ዝኽእል ነቲ ግዜታት ዘይስውሮ? ስለምንታይ ደኣ እቶም ዝፈልጥዎ ንመዓልታቱ ዘይርእይወን? በቃ ክመውት እየ ኢሉ ተስፋ ቆሪጹ ማለት እዩ። በቃ ካብዚኣ እንዮ ሞት እያ። ንሞት ከዓ ተመኒዋ ይርሒቓቶ እምበር ካብ ዝነበሮ ስቓይ ሞት ደልይዋ ግን ክትመጽእ ኣይከኣለትን። ቢልዳድ ሸዋዊ ኢልዎ ኣብ ምዕራፍ 25፣ ሰብ ደኣ ከመይ ገይሩ እዩ፣ ጥቕሲ 4፣ ከመይ ገይሩ እዩ ኣብ ቅድሚ ኣምላኽ ዝጸድቕ? ውሉድ ሰበይቲ ከመይ ገይሩ ንጹህ ክኸውን ይኽእል? ኣሽንኳይ ሰብ ዝሓሰኻ ንኢዮብ እዩ። ኣሽንኳይ ንስኻ ኢዮብ ኣንተ ሓሰኻ ብሎ ኣሎ። ወንደ ሰብ ዝእብእብሲ ከመይ ገይሩ ይጸድቕ ኣብ ቅድሚ ኣምላኽ ኢልዎ። ኢዮብ ኢልዎ። ጥቕሲ 26፣ ኣብ ምዕራፍ 26 ጥቕሲ 4፣ ንመን ኢኻ ዘረባ ተዛረብካ ኢልዎ። እቲ ካባኻ ዝወፅእ መንፈስከ ናይ መን እዩ ኢልዎ። ናይ መን እዩ? ብናይ መን መንፈስ ኢኻ ትዛረበን ዘለኻ ቢልዳድ? ኧረ በጃኻ ናይ መን እዩ? ኢዮብ ይቕጽል። ኣብ ምዕራፍ 27 ጥቕሲ 5፣ ንዓኻትኩም ቁኑዓት ኢኹም ምባልሲ ካባይ ይርሓቕ ክብሎም ጀሚሩ። ክሳዕ ሞተይ ካብታ ብዘይ ጉድለት ምዃነይ ኣየግልስን፣ ንጽድቀይ ኣጽኒዐ እሕዞ ከቶ ኣይሰዶን። ካብተን መዓልታተይ ልበይ ስለ ሓንቲ እኳ ኣይነቕፈንን እዩ ኢሉ። ሓቂ እዩ፣ ሓቂ እዩ። ስለዚ እንታይ ኢና ርኢና ዘለና? ከምዚ እንዳበለ ይቕጽል ማለት እዩ ክሳብ ምዕራፍ 31። ሽዑ ኣብ ምዕራፍ 31 ዘረባ ኢዮብ ኣብዚ ተወድአ እብለና። ድሓር ሓደ ዓርኮም ነዚ ኩሉ ሰሚዑ ንኢዮብ እግዚኣብሔር ይፍትሒ ደፊንለይ ኢሉ ኢዮብ ስለ ዝደምደመ፣ እግዚኣብሔር ብዘይ ምኽንያት እንታይ ገብረኒ ኣሎ? የሸብረኒ ኣሎ። ብዘይ ምኽንያት ቀጺዕኒ፣ ብዘይ ምኽንያት እዩ፣ ሓቂ እዩ። ግን እግዚኣብሔር ፍትሒ ጠዊለይ ኢሉ ንዓ ከውርመ ፈቲኑ። ኤሊሁ መንእሰይ እዩ። ነቶም ዕሩኽቱ ኢልዎም ዘረባ መልሲ ስለ ዝሰኣኑሉ ኢዮብ፣ ኣረ በጃኻትኩም ኣነስ ዕድመ ይዛረብ ኢለ ክጸበየ ነይረ፣ ዓበይቲ ስለ ዝኾንኩም ኣነ ንእሽተይ ስለ ዝኾንኩ ስቕ ኢለ ጸኒሐ፣ ግን ንኢዮብ ምምላስ ኣይከኣልኩም። ንኢዮብ ከዓኒ ብግቡእ ጌርኩም ክትጸናንዕዎ እውን ኣይከኣልኩምን። ንሕቱ ንዘረብኡ መልሲ ክትህብዎ ኣይከኣልኩምን። ስለዚ ኢሉ ንሱ ኸዓ በቲ ኣብ ውሽጠይ ዝድርኸኒ ክዛረብ እየ ኢሉ ተዛሪቡ ማለት እዩ። መን ሽሙ ዝተዛረቦ ዘረባ? ኤሊሁ ዝተዛረቦ ዘረባ ንኢዮብ እንታይ ገይርዎ መስለኩም? ስቕ ክብል ገይርዎ። ስቕ ክብል ገይርዎ። ምኽንያቱ ብዛዕባ ኢዮብ፣ ብዛዕባ ኩነታት ኢዮብ ኣይኮነን ተዛሪቡ፣ ዝበዝሕ እንድሕር ርኢናዮ ማለት። ሕጂ ግዜ የብለኝ፣ ብዛዕባኡ ክዛረብ ኣይክእልን። ካብኦም ዝሓይሽ ስለ ዝኾነ ከዓኒ ከምቶም ሎማዓንቲ ንመሃሮም ዘለና ዕሩኽ ኢዮብ ኣይኮነን ንሱ፣ ንበይኑ እዩ ንሱ፣ ኤሊሁ ንበይኑ እዩ። He is separated። ንሱ ብዛዕባ ናይ እግዚኣብሔር ዘይተመርማርነት እዩ ተዛሪቡ፣ ከምዚ ዓንቶ ዝዝመር ዝነበረ። ብዛዕባ እግዚኣብሔር ዘይምርመር ምዃኑ፣ ኢዮብ ዘይበጽሖ ናይ እግዚኣብሔር ብዙሕ ውሻጠታት ከም ዘሎ፣ ካብ ናይ ኢዮብ ኣእምሮ ዝተሰወረ፣ ካብ ናይ ኢዮብ ብጽሕና ዝተሰወረ ናይ እግዚኣብሔር መንነት ከም ዘሎ ክሓስብ፣ ንእግዚኣብሔር ግን ስቕ ኢሉ ኣምጺኡ ኣብ ሚዛን ገይሩ እግዚኣብሔር ፍትሓዊ ይኮንካ ንስኻ ክብሎ ከም ዘይብሉ ተዛሪብዎ። ናይ ኤሊሁ ዘረባ ንኢዮብ ስቕ ክብል ስለ ዝገበሮ እግዚኣብሔር ክዛረብ ዕድል ረኺቡ። ኢዮብ ከኣ ኣረ እግዚኣብሔር እንተዝምልሰለይ ከኣ ኢልዎም እዩ ነቶም ዕሩኽቱ ኢልዎም ስለ ዝነበረ እግዚኣብሔር መሊስሉ። ካብ ምዕራፍ 38 ጀሚሩ እግዚኣብሔር መጺኡ ተዛሪብዎ። እግዚኣብሔር ክዛረቦ ከሎ ብዛዕባ ኢዮብ ቀደም ንሱ ኣብ ዘይነበረሉ ዘመን ኣምላኽ ዝገበሮም ነገራት ካብ ፍጥረት ዓለም ጀሚሩ፣ ፍጥረት እንስሳታት፣ እንስሳታት ዝወልዱሉ፣ እንስሳታት ኣብ ባሕሪ ዝጻወትሉ፣ ዓበይቲ እንስሳታት ኩሉ ተዛሪብዎ ማለት እዩ። ደበናታት ከመይ ኢሎም ንማይ ከም ዝሕዝዎ ኩሉ ዓበይቲ ናይ እግዚኣብሔር ድንቅን መስተንክርን ዝኾነ ፍጥረታዊ ስርሓቱ ተዛሪብዎ። እግዚኣብሔር ዕቤቱ ጥራሕ ይገሊጽሉ ንኢዮብ። ንኢዮብ መጺኡ፣ ኢዮብ፣ እምበኣር እታ ሰይጣን ዝሓሰባ ደኣ ጌርካያ እንዲኻ፣ በቃ ክሒድካኒ ገለ ኣይበሎን፣ ኣይበሎን። ስለዚ ኣብ ምዕራፍ 42 መወዳእታ ኬድና ክንሪኦ ከለና ሽዑ እንታይ ይብለና ማለት እዩ? ሽዑ ኢዮብ ንእግዚኣብሔር መሊስሉ ማለት እዩ። በቃ ስቕ ኢሉ ካብ ምዕራፍ 31 ስቕ ምስ በለ ሓንሳእ ተዛሪቡ ነይሩ፣ ሓንሳእ ተዛሪበ ነይረ፣ ክልተ ሳዕ ተዛሪበ፣ ሕጂ ግን ኢደይ ኣብ ኣፈይ የንብር ኢሉ ኣብ ምዕራፍ 40፣ ኣብ 41 ግን ሽዑ ኣብ 42 ግን እግዚኣብሔር ይዛረቦ። እንታይ ኢልዎ? ኩሉ ከም ትኽእልን ነዚ መደብካዮ ኸዓ ዝኽልክለካ ከም ዘየልቦን እፈልጥ ኣለኹ ኢልዎ። ሕጂ ግን ፈሊጡ። ብዘይ ፍልጠት ነቲ ምኽሪ ዘጸልምቶ መን እዩ? ስለዚ ኣነ ነቲ ዘየስተውዓልክዎ፣ እዚኣ ነይራ ናይ እዮብ ሽግር። ነቲ ዘየስተውዓልክዎ፣ ነቲ ዝተሰወረ ነገር፣ ኣብ ሰማይ ዝተመኽረ ምኽሪ፣ ንዕኡ ኣብ መንጎ ሰይጣንን ኣብ መንጎ ኣምላኽን ዝተገብረ ዝርርብ፣ ነቲ ዘየስተውዓሎ ነገር ብዛዕባኡ ብዙሕ ተዛሪቡ ማለት እዩ። ስለዚ ነቲ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ ኢሉ። በቃ ቅሬታ። እዚኣ ናተይ ጌጋ እዚኣ ጥራሕ እያ። እምበር ከምቲ በዓል ኤሊፋዝ ዝበሉኒ፣ በዓል ቢልዳድ፣ በዓል ሶፋር ዝበሉኒ ሓጢኣት ኣይገበርኩን፣ ዓመፅ ኣይተረኽበንን፣ ኣብ ቤተይ ክፍኣት ኣይነበረን፣ እቕፃዕ ኣይኮንኩን ነይረ። ሓጢኣት ጠኒሰ መከራ ኣይኮንኩን ወሊደ፣ ከምቲ ዝበልዎ ኣይኮነን ይብሎም ኣሎ። ይገርም እዩ። ኢልዎ ንኣምላኽ፣ "ክዛረበካ ስምዓኒ ኾታ" ኢልዎ፣ "ኣነ ክጥይቐካ ንስኻ እውን መሃረኒ" ኢልዎ ብጥቕሲ 4 ምዕራፍ 42። "ብሰማዓይት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ሪኣትካ።" ንኢዮብ ናብ ሓድሽ ናይ ህይወት ተመክሮ ኣሳጊርዎ ኩነታቱ። ንእግዚኣብሔር ብዕቤቱ ክሪኦ፣ ብዛዕባ ኣምላኽ ዝሰምዖ ነይሩ፣ በቲ ብዝሰምዖ ጥራይ ብቕንዕና ኣብ ቅድሚኡ ዝመላለስ ነይሩ። ሕጂ ግና ንእግዚኣብሔር ዕቤቱ ክሪኦ ጀሚሩ። እግዚኣብሔር ኣዒንቱ ከፍተሉ ጀሚሩ፣ ክርኢ ጀሚሩ። ብናይ ከም ናይ ኢዮብ ኩነታት እናሓልፍ ሰባት፣ እትሓልፉ ሰባት እንድሕር ኣለኹም ኮንኩም፣ እዚ ተስፋ እዚ ንዓኻትኩም እዩ። ኣምላኽ ይመስገን። እግዚኣብሔር በቲ ኩነታትኩም ኣሕሊፉ ሲ ዕቤቱ ከርእየኩም ክጥቀመሉ ይኽእል እዩ ኣምላኽ። እግዚኣብሔር ልዕሊ ኣእምሮና ስለ ዝኾነ ኣሰራርሑ ማለት እዩ። ና ኣምላኽ ብመከራ ገይሩ ዕቤት ይገልጽ ገለ መለ ኢልና ኣይንድምድምን ኢና። ንእሽተይ እያ እዛ ርእስና። ንእሽተይ ንፈልጥ፣ ንእሽተይ ከዓ ንዛረብ፣ ንእሽተይ ከዓ ንንበ ኢሉ ጳውሎስ። ንእሽተይ ኢና ንፈልጥ። ግን እዚ ቃል ኣምላኽ ይተንባህልና ከም ዘሎ፣ ይነግረና ከም ዘሎ ግና ኢዮብ በዚ ኩነታት እዚ ሓሊፉስ መከራ በቃ ንልበይ ኣጃጅይዎ። እንታይ እሞ ረኺበ በቃ ተቆሳሲለ ወፅየ ገለ መለ ኣይኮነን ድብል ዘሎ ማለት እዩ። እንታይ ድብል ዘሎ? ብሰማዓይት እዝኒ ሰሚዐ ነይረ ብዛዕባኻ ቅድሚ ሕጂ፣ ሕጂ ግና ኣዒንተይ ርእየናኻ እየን ክብሎ ጀሚሩ ንኣምላኽ። እግዚኣብሔር ዕቤቱ ከም ዝገለጸሉ ንርኢ ኣለና። ንኣምላኽ ብሓድሽ ተመክሮ ክምኮሮ ከሎ ንርኢ ኣለና። ስለዚ ኢሉ ሽዑ ዓቢ ስለ ዝኾንካ፣ ኣዒንተይ ከዓ ስለ ዝረኣያኻ፣ ዕቤትካ ልዕሊ ኣእምሮይ ስለ ዝኾነ፣ ብዙሕ እውን ዘይፈልጦ ነገር ተዛሪበ ስለ ዝጸናሕኹ፣ ኣይከሓደን ደኣ እምበር፣ እግዚኣብሔር ደኣ ኣብ ገጹ ኣይከሓዶን፣ ከም ሰይጣን ተምነዮ ኣይገበረን ደኣ እምበር ኢዮብ፣ ብዛዕባ እግዚኣብሔር ብዙሕ ተዛሪቡ፣ ግን ኣይከሓደን፣ ንኣምላኽ ኣይከሓዶን። ናይ ሰይጣን ሓሳብ ፌል ገይሩ። It's failed፣ ወዲቑ፣ ኣይሰለጦን። ኣብ ኢዮብ ክሪኦ ዝተመነዮ ኣይሰለጦን፣ ኣይኮነሉን። ብግዜ መከራኻ ሰይጣን ጥፍኣትካ ክደሊ ከሎ እግዚኣብሔር መንገዲ ኣለዎ ከውፃእካ እዩ። እግዚኣብሔር ንትምኒት ጸላእትካ ኣሕሊፉ ኣይህበካን እዩ። ኣጆኻ ኣምላኽ ይመስገን። ስለዚ ብጥቕሲ 7 ምዕራፍ 42 እንታይ ይብል? እግዚኣብሔር ንኢዮብ እዚ ምስ ተዛረቦ ንኤሊፋዝ ተሜናዊ በሎ። ንኤሊፋዝ ነቲ ኣነ መንፈሳዊ እየ ገለ መለ ኢሉ ካብ ኣምላኽ ደይኮነ መንፈስ ገለ ተዛሪቡ ዝበልናዮ ማለት እዩ። ንኤሊፋዝ ሓተሎ እግዚኣብሔር እንታይ ኢልዎ? ብዛዕባይ ከምቲ ኢዮብ ባርያይ ዝገበሮ፣ ኢዮብ ባርያይ ኢልዎ ኣምላኽ። ንኢዮብ እንታይ ይብሎ ኣሎ? ባርያይ። ካብ ናተይ ፍቓድ ሰተት ኣይብልን እዩ። ኣገልጋሊ እዩ፣ ናተይ እዩ ይብሎ ኣሎ እግዚኣብሔር። ባርያይ ዝገበሮ ጌርኩም ቅኑዕ ስለ ዘይተዛረብኩም፣ ኣባኻን ኣብ ክልቲኦም መሓዙትካን ኩራይ ተቓጺሉ እዩ ኢልዎ እግዚኣብሔር። ይገርም እዩ። ዓርኪ ኢዮብ፣ ኣዕርኺ ኢዮብ፣ ስቕ ኢልካ እንድሕር ትዛረብ ተኾንካ ናይ እግዚኣብሔር ኩራ ኣብ ልዕሌኻ ክቃጸል ይኽእል እዩ። ኣፍካ ዳሃበካ ኣይዝረብን እዩ። ከም ናይ ዕሽነት ዘረባ ከምዞም ሰባት እዚኣቶም ኣይዝረብን እዩ ኢልዎም እግዚኣብሔር። ሕጂ ኸዓ ሸውዓተ ዝራብዕ፣ ሸውዓተ ድዑልን ሒዝኩም ናብ ኢዮብ ባርያይ ኪዱ እሞ ብናይ ርእስኹም መስዋእቲ ምሕራር ኣዕርጉ። ኢዮብ ባርያይ ክጽልየልኩም እዩ፣ ንዕኡ ክቕበሎ እየ። ከም ኢዮብ ባርያይ ጌርኩም ብዛዕባይ ቅንዕና ስለ ዘይተዛረብኩም ምእንትኡ ኢለ ከምቲ ዕሽነትኩም ዝግባእ ኣይክገብርን ኢሎም። ከም ዕሽነቶም ምተቐጽዑ ነይሮም። ከም ዕሽነቶም ምተቐጽዑ ነይሮም። እግዚኣብሔር ግና ክምሕሮም ደልዩ። ስለዚ ብመን ገይረ ድምሕረኩም ኢሎም? ንኢዮብ ባርያይ ክሰምዖ እየ፣ ንዕኡ ክቕበሎ እየ፣ እሱ ክጽልየልኩም እዩ። እሱ ክጽልየልኩም እዩ። እንታይ ግበሩ? ናብኡ ሸውዓተ ዝራብዕን ሸውዓተ ድዑልን ኣምጽኡ። ንስኻትኩም ግና ዓያሹ ኢኹም ኢልዎም ኣምላኽ። ኣምላኽ እዩ ድብሎም ደሎ። ከም ናይ ኣዕሩኽቱ ኢዮብ ስቕ ኢልካ ኣፍካ ተግፍሕ፣ ኣብ መከራ ኣብ ጸበባ ንዘሎ ሓውኻ ሓሚሙ ክትበጽሕ ኢልካ ከይድካ ድላይካ ተዛሪብካያ ትመጽእ፣ ኣብ እግዚኣብሔር ዕሽነት እዩ ዝቑጸረልካ። ክንዲ ትጸናንዖ ኣቑሲልካያ ትመጽእ እንተኾንካ፣ ክንዲ ትድግፎ ወቒስካያ ትመጽእ እንድሕር ኮንካ፣ ክንዲ ትሕግዞ ኮኒንካያ ትመጽእ እንድሕር ኮንካ፣ ዓሻ ኢኻ። ቃል ኣምላኽ እዩ ዝብለካ ዘሎ፣ ኣነ ኣይኮንኩን። ዓሻ፣ ካብ ዕሽነት ንመለስ። ምምላስ ሰናይ እዩ። ኣሜን። ካብዚ ዓቢ መጽሓፍ እዚ ብጉያ እዚ ኩሉ ጎየ ታሽሙ ገይረ ዘለኹ ኢና ንምሃር ማለት እዩ። ደሓር ጥቕሲ 9፣ ኤሊፋዝ ተሜናዊ፣ ቢልዳድ ሽዋዊ፣ ሶፋር ናዕማዊ ከይዶም ከምቲ እግዚኣብሔር ዝኣዘዞም ገበሩ። እግዚኣብሔር ከኣ ንእዮብ ተቐበሎ። እዮብ ምእንቲ ፈተውቱ፣ ኣዕሩኽቱ፣ እሶም እዮም። ምእንቲ ፈተውቱ ምስ ጸለየ እግዚኣብሔር ንምርኮ እዮብ መለሶ ይብለና። እግዚኣብሔር እቲ ዝነበሮ ኩሉ ብዕጽፊ ከም ዝገበረሉ፣ ደቁ እንደገና 10 ውሉድ ከም ዝሃቦ፣ ደቁ እተን ኣዋልድ ብፍላይ ድማ ሰለስተ ደቁ ድማ ኣብ ገጽ ምድሪ ካብ ዝነበራ ኣዋልድ ጽቡቓት ከም ዝነበራ። እዮብ ዕድመ ጸጊቡ 140 ዓመት ጸኒሑ ድሕሪ እዛ ኩነታት እዚኣ ማለት 140 ዓመት he enjoyed life ብኣምላኽ ማለት እዩ። 140 ዓመት ጸኒሑ ደቁን ደቂ ደቁን ርእዩ ይብለካ ማለት እዩ። ዕድመ ጸጊቡ ሸምጊሉ ሞተ ይብለካ። ብመከርኡ ኣይሞተን። ብመከራኻ ኣይትመውትን ኢኻ። ጥራይ እቲ መከራ ትጸግበሉ ዘለኻ ምኽንያት ኣብ ቅድሚ እግዚኣብሔር ብንጹህኻ ከለኻ፣ ብቕኑዕኻ ከለኻ ይኹነልካ። ከምኡ እንድሕር ኮይኑ ኣብ እግዚኣብሔር ተኣሚንካ ጽናዕ። ኣምላኽ ይመስገን። ስለዚ ነቶም ብዝተፈላለየ ምኽንያት ከምቲ ናይ እዮብ ኩነታት እትሓልፉ ዘለኹም ኩላትኩም ኣጆኹም ክብለኩም ደለ ማለት እዩ። ኣምላኽ በቲ ንስኹም እትደልይዎ ሰዓትን ኣገባብን መንገድን ከይመጽእ ይኽእል ይኸውን ምናልባሽ ማለት እዩ። ግን በቲ ናቱ ሰዓትን በቲ ናቱ ኣገባብን በቲ ናቱ መገድን ገይሩ ግና እንታይ ክገብር እግዚኣብሔር ክመጽእ እዩ። ዕቤቱ ድማ ክገልጸልኩም እዩ፣ ከምቲ እዮብ ዝገለጸሉ ማለት እዩ። እግዚኣብሔር ድማ እንደገና ምርኮኹም ክመልሰልኩም እዩ፣ እንደገና ከቆመኩም እዩ፣ እንደገና ክብሩ ከርእየኩም እዩ። ነቶም ኣዕሩኽ እዮብ ኮይና ንመላለስ። ናይ ኣዕሩኽ እዮብ ባህሪ ዘለና ሰባት፣ ነቶም ኣዕሩኽ እዮብ ዓይነት ሰባት ከኣ ኣምላኽ ከምቲ ዕሽነትኩም ምእንቲ ከይገብረኩም ምምላስ የድልየኩም። ልቦና ምዕዳግ የድልየኩም፣ ጥበብ ምዕዳግ የድልየና ማለት እዩ። ጎይታ ይባርኽኩም። ስለዚ ካብ ኣዕሩኽ እዮብ እዚና ንመሃር ማለት እዩ። ኣምላኽ ይመስገን። እስከ ኣብ ቅድሚ እግዚኣብሔር ክንጽሊ ኢና። እስከ እግዚኣብሔር ባልሃኒ በልዎ። እስከ ነፍሲ ወከፍ ሰብ ርእሱ ይፈትሽ። ዓርኪ እዮብ ኮይኑ ዝተመላለሶ፣ ልክዕ ከምዚ ኣዕሩኽቱ ንእዮብ ኣብ ግዜ ጸግኡ መጺኦም ዘቑሰልዎ፣ መጺኦም እንደገና ሰመርመር ዝብል ዘረባ ዝተዛረብዎ፣ እንደገና ዝኾነንዎ፣ እንደገና ዝወቐስዎ፣ እንደገና ብሓጢኣትካ እዩ ዝበልዎ፣ ፈጺሙ ኩሉ ዘይኮነ ክንሱ ማለት እዩ። ካብቲ ናቶም ዕሽነት ዝተላዕለ ንብጻዮም ንዓርኮም ኣብ ግዜ ጸገሙ ክንዲ ዝሕግዝዎ እንደገና ዘጸገምዎ፣ ካብ ከምኡ ዓይነት ባህሪ ገለ ኣብ ከምኡ ዓይነት ነገር እንድሕር ተረኺብና ኔርና ቅድሚ ሕጂ፣ እስከ ንጸሊ ናብ ቅድሚ ኣምላኽ። ምሕረት ግበረለይ ኣምላኽ እስከ በልዎ። እዞም ሰባት እዚኣቶም ምሕረት እዮም ለሚኖም መወዳእታ። ምሕረት ለምኑ፣ መስዋእቲ ምሕራድ ግበሩ። ምሕረት ገብረልኩም እየ እምበር ከም ዕሽነትኩም እንተዝገብር ካልእ እዩ ነይሩ ኢልዎም እግዚኣብሔር። ኩራይ ተቓጺሉ ልዕሌኹም ኢልዎም። እስከ እግዚኣብሔር ኩራኻ ካብ ልዕለይ ዘቃጽል ደበለ ኩሉ ናይ ዕሽነት መገዲ ምለስ ኣለኹ በልዎ። ከም ዕሽነተይ ምእንቲ ከይቅበል ምሕረት ልምን ኣለኹ። ልቦናኻ ወስኸኒ፣ ጥበብ ወስኸኒ፣ ምስትውዓል ሃበኒ። እግዚኣብሔር ኣምላኽና ኣዚና ነመስግነካ ኣለና። ክብሪ እውን ንህበካ ኣለና። ስለ ቃልካ ተመስገን፣ ስለ ዝነበረና ግዜ ነመስግነካ ኣለና። ካብዚ ቃል እዚ ተማሂርና እግዚኣብሔር ጥበብ ወሲኽና፣ ምስትውዓል ወሲኽና፣ እግዚኣብሔር ኣምላኽ ልቦና ወሲኽና፣ እግዚኣብሔር ኣብ ምኽርኻ እንዳወዓልና፣ ሓሳብካ እንዳሰማዕና፣ እግዚኣብሔር ነቶም ኣብ ጸበባን ኣብ መከራን ዘለዉ ሰባት ምጽንናዕ ኮነ ምድጋፍ ኮነ ምሕጋዝ ኮነ ክከኣለና ምእንቲ ሓይሊ ክተብዝሓልና፣ ጥበብ ክትበና፣ እንደገና ኣብ ቃልካ ክተስተምህረና፣ ነቲ ዝተማሃርናዮ ኣብ ልብና ክሓድር ክጠቕመና ይጽሊ ኣለኹ። ስለ ዝነበረና ግዜ ነመስግነካ ኣለና። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም ኣሜን። ጎይታ ይባርኽኩም፣ ተባረኹ። ኩላትኩም ኣብ ርሑቕ ኮንኩም ነዚ መደብ ክትከታተልዎ ዝጸናሕኩም እግዚኣብሔር ይባርኽኩም። ነቲ መደብ ናብ ብዙሓት ሰባት ሼር ግበርዎ፣ ብዙሓት ምእንቲ ክጥቀሙ ማለት እዩ። ኣምላኽ ይመስገን። ካልእ ከዓኒ ኣብ ዘለኹሞ ናይ እግዚኣብሔር ሰላም እንዳተመነኹ፣ እዚኣ ከዓኒ ኣይትረስዕዋ ኢኹም። ኣብ ዘለናዮ ሌታስ ንጠንቀቕ። ምጥንቃቕ ሰናይ እዩ። ኣምላኽ ይመስገን። ኣሜን። ምጥንቃቕ እንታይ ይገብረካ ይብለና መጽሓፍ ቅዱስ? ካብ መከራ ይባልሃካ እዩ። ስለዚ ፕሊዝ ንጠንቀቕ። ኩሉ እቲ መንግስቲ ዘውፅኦ ሕጊ ንከተል። እግዚኣብሔር ይባርኩም። ኣብ ዘለኹም ናይ እግዚኣብሔር ሰላም ይብዝሓልኩም። እግዚኣብሔር ሓላዊኹም ኣይድቅስን እዩ፣ ኣይታኸስን እዩ። ብስም ኣምላኽ ብሩኻት ኢኹም። ተባረኹ። ሰናይ መዓልቲ። Dude, what's up? Elihu, my boy. You love him, huh? I love Elihu. Please. Meaning ኣለዎ። እወ፣ ኣብዚ ግዜ ከይክደኒ ኢለ ናብ ኮሚታት ክኸይድ ኣይደለኹም። ሳሚ።